እስከ ተመሊስና ኣለና። ኣሰላሙ ዓለይኩም ወረሕመቱላሂ ወበረካቱ። ላብሳት ኮይኑ ጠጠው ኢሉ። እንታይ ከም ዝኾነ ሎማዓንቲ ኩሉ ቴክኖሎጂ። እስከ ዝሰርሕ ኣሎ እንድሕር ኣለኹም ኮንኩም እስከ ድምፂ ፅቡቕ ኣሎ? እስከ ድምፂ ንዓይ ትሰምዐኒ ኣለኺ? በቲ ፌስቡክ ይረኣየኪ ኣሎ? ድምፂ ፅቡቕ ኣሎ? ፅቡቕ ኣሎ ድምፂ? እስከ ፅንሒ ሓደ ሓደ ይበሉና። ኣባይ ፅቡቕ ኣሎ። ኣብቲ ፌስቡክ ፅቡቕ ኣሎ ባኺ? በቃ ሃላ ፅቡቕ ስማዕ እንድሕር ኣሎ ባኺ። ኦኬ፣ ፅቡቕ ኣሎ ማለት እዩ። እወ፣ ቀፅሊ በሊ። ናትኪ እውን ቁሩፅ ቁሩፅ ይብል ኣሎ ድምፂ፣ ግን ደሓን ቀፅሊ። እወ። እና ዝብለኪ እዚኣ ኢላ እዚኣ እወ፣ ተጋሩ እዮም ዝዓበዩ። ዓዲ ሂቦም፣ ዓዲ ዝነግሑ ተዝኾኑ ኤርትራ ኮይኖም 30 ዓመት ቆልዑ ንኹም የለን ኢሳያስ። ሜስ ዓዶም ዘይሓዙ። እንድዒ። ሜስ ዓዶም ዘይሓዙ። መለስ እኮ ሂብዎም። መለስ ዓዶም ክህቦም ከሎ እኮ መለስ ፈሪሙ እኮ ሂብዎም። ፈሪሙ ሂብዎም ግን ብርእሲ ክንባላልዑ ደልዮም። ክንጠባላልዑ ደልዮም። ክንጠላልዑ ስለ ዝደለዩ ዶ ኣይኮነን። ስለዚ ዘይጣሞ ዓይንኹም ቋሕ ኢልኩም ዝረእኹሞ ንትግራዋይ ዓዲ ፃኢፉ 10 ኢዶም ዝፈረሙ እዩ ግን ውፅእ ኢልዎ። ዘይፈረሙ ውፅእ ይበሎም። እወ። ንሕና ኤርትራ ኢና ንደሊ ኢልና ብ10 ምርጫ ገይሮም መሪፆም እዮም ማለት እዩ። ምርጫ ገይሮም ሲ መሪፆም፣ ወይ ክትፀንሑ ዝደለኹም ፅንሑ ወይ መሪፆም እወ። በቃ መሪፆም እንዲዮም እዞም ሰብ እዚኦም። እወ። እዚ መሪፆም ከብቅዑ ኣትዩ ዲኹም ትደልዩ ዲኹም ምስ ኢትዮጵያ ትቕፅሉ ኣይትደልዩ ዲኹም ምስ ኢትዮጵያ ትቕፅሉ ተባሂሎም ተባሂሎም፣ እወ። እዞም ሰብ እዚኦም ኣይንደልን ኢና ንሕና ትግራይ ኢትዮጵያ ኢሎም ዶ ወፂኦም? ሕጂ ደኣ ኢትዮጵያ እንታይ ኮይና ኩሕሊ ኮይናቶም ነቲ ሕጂ እንታይ ኮይና ፀቢቓትሎም ነቲ ሕጂ እንታይ ኮይና ሕልፊ ኮይና ሕጂ ሳሪ ምክንያቱ ኢትዮጵያ ሕጂ ደኣ ፅብቕቲ ኮይናትሎም ፍርስርስ ምስ በለት መዓንጣ ምስ ወፀት እቲ ድምፂ ናትኪ መዓንጣ ምስ ወፀት ኢትዮጵያ ፅብቕቲ ኮይና ሕጂ። ካልኣይ ዶ ክድውለልኪ ፅቡቕ ኣይኮነን ይብሉ ኣለዉ። እስከ ፅንሒ ዓፅየ ክድውለልኪ እያ ካልኣይ። ሎማዓንቲ ቴክኖሎጂ ኣይተሰማማዓናን። እንታይ ከም ዝኾነ እስኪ ኢሞ ዶ ይህልዋ ኸውን? ኢሞ ዝሓሸ መስለኒ፣ ብኢሞ ደውሊ ክብላ። መሰንጀር ፅቡቕ ኣይኮነን ዘሎ። ሄሎ። ኢሞ ኣለኪ ዶ ንኢ ሓቢብቲ? ሄሎ። ኢሞ ኣለኪ? ኣለኒ። እሞ ብኢሞ ትደወልኪ ሓይሽ። እዚ ድምፂ ናይ መሰንጀር ድምፂ ፅቡቕ ይሰምዓኪ ኣሎ፣ ቪድዮ ስለ ተዓፀወ። እስከ ዕፀውዮ እቲ ቪድዮ፣ እስከ ትዕፀውዮ እቲ ቪድዮ፣ ብኡ ዶ ኸውን ኢልኪ ኢኺ? እወ። ዓፀዮ ቪድዮ፣ ብድምፂ እየ ዘውግዐኪ ዘለኹ። እወ፣ ሕጂ ሓይሽ። ኦኬ፣ ሓይሽ ሕጂ መስለኒ። ሕጂ ይስምዐኪ ፅቡቕ ኣሎ ወይስ ኻላስ እቲ ቪድዮ እዩ? ደሓን ግደፍዮ እቲ ቪድዮ። እወ። ይትረፈና ስእልና ንምፃ። እወ። እና ዝብለኪ ሲ እዞም ሰብ እዚኦም ብ10 ኢዶም ዓድና ንደሊ ኢና ኢሎም ፈሪሞም ከብቅዑ ዝፈረመ ደኣ እሞ ዓዲ ይኸድ እምበር ዓዲ እማ ትመፂ ዲኻ ሻዕልል? ያ። ወማዕዛ ዝከወለሎም ሰበብ ኣስባብ ኣለዎ እምበር ስቕ ኢሉ ኣይኮነን ውፂእዎ። ስቕ ኢሉ ኣይኮነን ውፂእዎ። ዓድናን ብቅርሽናን ብገንዘብ ብመሬትናን እንጭራዕ ክብሉ ምስ ተባህለ እኮ እዩ ውፂእዎም። ስቕ ኢሉ ይበሎም መለስ። ያ። ጎቡ ሰላም ጎቡ ስርዓት ስለ ዝሓዘ ዓዲ ክይድ ኢሉ ንቡር ድማ ዓድኻ ምኻታ ሽግር ዘለዎ እዩ። ዋላ ሓንቲ። ንሕና ሕጂ ኸዓ ድሕራዊ ናይ ዓድና ንኮ ንወፅእ እኮ ኢና ንብል ዘለና። ውፅእ ኢና ንብል። ያ። ችግር ዘለዎ እንታይ ዘይንቡር ይገርዎ ዓዶም ክይዱ ተበሎምሲ እንታይ ዘይንቡር ይገሩ ዓደማቶም መፂኦም ዝነብራማት ኣጓኒ ዓደማቶም መፂኦም ፅባሕ እንዳማቶም ብረስቲ እንዳማቶም ንብረት እንዳማቶም ፈሪካ እንዳማቶም ዘፍርሱ ደኣቶም ንቡር ዘይብሎም ወታደር ተባሂሉ ናይ ወታደር ስርዓት ዘይብሉ መንግስቲ ተባሂሉ ናይ መንግስቲ ስርዓት ዘይብሉ ህዝቢ ተባሂሉ ህዝቢ ስርዓት ዘይብሉ ንሳቶም ደኣ እምበር ንሕና እንታይ ገርና ውፁ እንተበልና ዓድና ኣብ ዓድኻ ባህ ዘለካ መብት ሒዙ ሰብ ውፃእ ትብል ውፃእ ትብል ሒዙ ውፁልና ኢና ንብል ዘለና እዩ ከውፁልና ኢና ንብል ዘለና ኣይተድልዩናን ኣራዊት ኢኹም በነይ ኣድሜን ኣይኮንኩምን ኮይና ንብል ዘለና ካልእ እንታይ ንብል ዘለና ሒዙ ያ። ደሓር ከኒ እቲ ትግራዋይ ዝወፀ ክንደይ ግፍዒ ዝረኸበ እኮ ኣይዝረበሉን እዩ። ንሕና ሱቕ ኢልና ኩሉ ግዜ ኣፍና ስለ ዝሓዝና። ንሕና እሞ ዝብለኪ ንሕና ሲ ውፅእ ደኣ ኢና ኢልናዮም እምበር ንሕና ኣንስቶም ዶ ኢሎም ንብረቶም ዶ ሰሪቕናሎም? ንብረቶም እኮ ብንብረቶም ሸይጦም እኮ ንብረቶም እኮ። ወረገይ እቶም ካብ ንሕና ካብ ዓድና መፂኦም ንብረትናን ህዝብናን ዝቐትሉ ዝሓርዱ፣ ሰራዊት ሒዞም መፂኦም ምንዓምራ ዝሓርዱ ኣየንኦም እዮም? እቲ እስልምና ትብሎ ዘላ እዚኣ ኣበይ ዘሎ እስልምና? እቲ እስልምና ዘይብሎም መናሳት ሕተቶም። ወይ እቶም እንዳዲኣ እንዳወላሉ ከይዳ ትሕተቶም። ወሎ እንድያ፣ ወሎ እንድያ እኔቶ። ንኸይድ ትሕተታ ነዲኣ ኣባሓጎኣ። ንገሮም ንሓጂ ዑመር ኣባሓጎኣ እንታይ ይገብሩ ኣለዉ? እስልምና ዝፈልጡ ኮይኖም ኣፍ ልቦም ሒዞም እስላማይ ይቀተል ዝበሉ። ከይድ ትሕተቶም። ንሕና እማ መረበትና ካብ ሕምብርቲ ትግራይ ዝወፀ እስልምናና ዝፈልጡ መምህረ የድልየና። ወላ ኤርትራዊ ወላ ኣምሓራይ ካባና ተለቂሑ ዝወሰዶ ርስትና እስልምናና ክርስትናና። ክርስትናና ካባና ዝወሰድዎ፣ እስልምና ካባና ዝወሰድዎ። ቅድሚ ሰብና ዘስለምና ዝኸስተና ንሕና። ፈልጥ ሃይማኖት ወሳ ተለቂሓ ወሲዳስ ዲን ትፈልጢ ዲኺ ንስኺ ግን ንሕና ፈልጦ ንሕና ቅድሚኣ። ኣኽሱም ተሰርሐ ተሰርሐ እንታይ ይምልከተና ንዓ? ንዓና ይምልከተና ምስ ኣሕዋትና። ህሊና ነንርእስና ንሕና ተሓሳሲብና ድላይና ንገብር። ኣይምልከታ። ድሕሪ ዝምልከታ ትኹን ላሊበላ ካብ መስጊድ ተሰሪሑ ኣሎ ድዩ? ትዛረቦም ተምሓሩ እንቶም እንዳኳታኸት። ላሊበላ ዘየልዕልዎ፣ ናይ ላሊበላ ዘየልዕልዎ ብጀካ ናይ ኣኽሱም ላሊበላ ከይዳ ትንገሮም። ከም ማስቲካ ዝሓይኽዎ ሰብ ጥራይ። ላሊበላ መስጊድ ተሰሪሑ ኣሎ። እሞ ትኸይድ ድማ ትበሎ። ትኸይድ እንቶም ኣምሓሩ ኮታታ ዝበሎም ላሊበላ ዘይተሰርሐ ኢላ። ንሕና እማ መደብ መስጊድ ኣብ ሽረ ሸሞንተ መስጊድ ኣሎ። ጠይቑ። ኣብ ዝኾነ ናይ ትግራዋይ ዓዲ ተባህለ መቐለ ይኹን፣ ዓድዋ ይኹን፣ ኣኽሱም ይኹን፣ ዘለዎ ሰብ መስጊድ፣ ኣንሳ ደኣ ወይ ደኣ መስጊድ ኣብ ዓዳ መስጊድ ዘይትፈልጥ፣ ኣብ ስደታ መስጊድ ዘይትፈልጥ ንሳ ኮይና ይንፈልጥ። ንሕና ግን ንፈልጦ ኢና። መምህር እንደሊ ኣይምልከታና ኣይኮነን። ምልከታ እንተኮይኑ ናይ እስላማይ ፍርሒ ረቢ ተልይዋ ኮይኑ፣ ኮይኖም እቶም ሽዩኻት ክትበሮም እስላም ዘይኮና ኢና። ከምዚ ንግበር፣ ሰዲደልኪ ኣለኹ ቁፅረይ እሞ ሴቭ ግበርያ ብኢሞ ክትድውልለይ፣ ንክስዒትለይ ኣብ መንጎ ካልእ ክእቱ እየ። ለኣኑ ኣፀቢቑ ክፀሪ ደልየ፣ እቲ ድምፅኺ ይቆራረፅ ኣሎ። ሕረ ሓቢበት፣ ያላ፣ ሰዲደልኪ ኣለኹ ሴቭ ጌርኪ ብኣ ብኢሞ ደውልለይ። طيب، يلا، السلام عليكم። ሕረ። ሓፍትና ዘምዘም ኣላ፣ ካብ ቤተሰባ ሕጂ ዝሰምዐት ኩነታት ናይ እንታይ ከም ዘሎ። እስኪ እንሻኣላህ ናታ ድምፂ፣ ናታ እውን ድምፂ ፅቡቕ ክኸውን ተስፋ ንገብር። ሕጂ ዝሰምዐቶ ክትነግረና እያ። ንሕና ነቲ ናህና ህዝቢ መታን ኢንፎርሜሽን ክኾኑ እምበር ነቲ የለን ዝብል ኣይግድሰናን የለን እንዳበለ ይፅናሕ። ግን ሓቂ ከም ምዃኑ ግን ነቲ ናህና ህዝቢ ብካልእ ሰብ ከይታለል መታን ንክፈልጥ ስለ ዝደለና እዩ። ሰላም ዓለይኩም ዘምዘም። وعليكم السلام ورحمة الله وبركاته أستاذة. كيف الحال؟ ከመይ ኣለኺ? الحمد لله والشكر لله. ኣልሓምዱሊላህ። ዓው በሊ ኢኺ እሞኒ፣ ጠብዓን ዘምዘም ኣብ ናሃታ ፔጅ እውን ኣውሪዳ ኣላ። እቲ ኩነታት ከመይ ከም ሕማቕ ከም ዘሎ ተዛሪበ እያ፣ ግን ኣፀቢቐ ኢንፎርሜሽን ክትነግረና ኣፀቢቓ ሎማዓንቲ ስለ ዝደለኽዋ እየ እሞ፣ እቲ ሓደ ሓደ ግፍዒ ሓደ ሓደ ዘይኮነስ ብዙሕ እዩ ጠብዓን እቲ ግፍዒ ዝወርድ ዘሎ። ላኪን እቲ ክትዛረብዮ ትኽእሊ ግፍዕታት ዝሰማዕኽዮ ክተካፍልና፣ ዘምዘም፣ ባረከላ ፊኪ። وإياك، وإياك. السلام عليكم ورحمة الله وبركاته. يا جماعة الله، ኣነ በዛ ነፍሰይ ኣብ ሱዳን ተወሊደ ዝዓበኹ፣ ምስ ኩሉ ሕብረተሰብ ዝዓበኹ፣ ምንም ዋላ ናይ ብዛዕባ ፖለቲካ እውን እዚ ዝኣክል ኣፍልጦ ዘለኒ ሰብ ኣይኮንኩን። ግን ብምንታይ ኩሉ ግዜ ዝዛረብ ዋላ ኣብቲ ፔጀይ ማለት እዩ፣ ናይ ሰብኣዊ ናይ ሰብ ግፍዒ ዝበፅሖ ቅድሚ ሕጂ ብዛዕባ ሱዳን ተዛሪበ ኣለኹ። ብዛዕባ ኩሉ ነገር ዋላ ናይ ዓድና እውን በዚ ኦሮሞ ዝኾነ ብዝኾነ ይኹን ማለት እዩ። ሕጂ ከዓ በዚ ንዓና ዝወረደና ኣብ ትግራይ ማለት እዩ ብጣዕሚ ይስምዓኒ ነይሩ። ግን ሓቅነት ኣለዎ ድዩ ዝብል ነገር ነይርኒ ብውሽጠይ። ክንደየናይ ሓቅነት ክንድዚ ነገር ክበፅሕ እዩ ኢለ ኣይተፀበኽዎን። እዚ ዝኣክል ግፍዒ ክኸውን ኣይክእልን እዩ። ዋላ ሰብ ከማን ተሰዲዱለይ ዝኾነ ነገር ከይረኣኽዎ እየ ዝዓፅዎ፣ እንካ ከይትሰዱለይ እየ ዝብል። ምኽንያቱ ብጭራሽ ተቐዳማይ ቤተሰበይ ናብ መቐለ መፂኦም ማለት እዩ። ካብ ኣክሱም እዮም ቤተሰበይ ማለት እዩ። ንመቐለ መፂኦም ዝበልዕዎ ዝሰትይዎ ስኢኖም፣ ምስኡ ብተወሳኺ ከዓ ናትና ድሃይ ናቶም ድሃይ ስለዘይብልና ናትና ድሃዮም ክነግሩና ኢሎም እዮም መፂኦም ማለት እዩ። ቀዳማይ መዓልቲ ያው ናይ ምድዋል ብሓፈሽኡ ከመይ ኣለኹም፣ እንኳዕ ብሰላም ኮንኩም ኢልና ቦታት ወዲእናዮ ማለት እዩ። ካልኣይ መዓልቲ ግን ፅቡቅ ገይረ ከዕልሎም ስለ ዝደሊ ኢለ ሓቲተዮም ብዙሕ ነገር ብዘይ ክብእቲ ኩሉ ነገር ዝነገሩኒ። ወላሂ ልዓዚም ኣብቲ ደገ ዘለኹም ሰባት ከማይ ዝነበርኩም ክትኣምንሉ ዝኸብደኩም ዝነበረ ካብዚ ዝሰማዕክዎ ንላዕሊ ካብቲ ዝርእዮ ዝነበርኩ ሶሻል ሚድያ ንላዕሊ ዝነበረ ነገር እዩ። ካብኡ ንላዕሊ ክብለኩም ከለኹ ክገልፀልኩም ከለኹ ቆልዓ ጓል 12 ዓመት ጓል ጎረቤትና ናይ ቀትሪ ተደፊራ ናይ ምሸት መፂኦም ደማ እኳ ከይዘፈፈት ኮላ ካልኣይ ግዜ መፂኦም ኣብ ቅድሚ እዚኣ ዝደፈርዋ ሰብ እያ። ጓል 12 ዓመት። ኣዲኣ ኣብ ኤርትራ ቀደም ትሰርሕ ዝነበረ ካብኡ ጓል 12 ዓመት። ሽዱሽተ ቆልዑ ኣርባዕተ ኣዋልድ እየን ዘለዋኣ። ክልተ ደቃ ቀቲሎምላ ኣወዳት እዮም መንእሰያት። ገዛና ከይተረፈ እውን ኣትዮም እዮም ግን ኣደይ ዓበዩ ኣትዮም ገልቢጦም ትደልዮም ወሲዶም ጥራዮም ከይዶም። ኣነ በዛ ነብሰይ ስለ ዘይኣምን ዝነበርኩ ናይ ኤርትራ ናይ ወታደር ናይ ኤርትራ ዘይኣተው ክኾኑ ይኽእሉ እዮም ኢልካ ክኸውን ክእል እዩ ድብል ሰበት ካብቶም ሰባት ዝነበሩ ኣነ ነይረ። ዘይረኣና ይንዛረብ ነይረ። ናይ ብሓቂ ተረጋጊፅ ሙሉእ ብሙሉእ ኣሸንኳያ ቅድም እስካዕ ሕጂ ሎማዓንቲ ኣብኡ ከም ዘለዉ ጠጠው ኢሎም። እከይ ተግባር ከም እንታይ እዩ ነይሩ? ነቲ ሰብ እንድሕር ደይ ፈቲኻዮ ደይ ደሊኻዮ እውን ውግእ ኣሎ እንድዩ ንወዲ ሰብ ትቐትሎ እንዲኻ። ኣቀታትላ ግን ይፈላለ እዩ። በተለይ ነቶም ሰባት ኣብቲ ገድሊ ዝነበሩ ድዮም ኣብቲ ቤተሰቦም ኣብ ከምዚታት ዝተሳተፉ ድዮም ካብ ታሕቲ ንላዕሊ እዮም ዝቆርፅዎም። ካብ እግሮም እንዳተሳቀዩ ኣይ እንዳበሉ ንላዕሊ። እዚ እንታይ ይበሃል? ከመይ ገይሮም እዚኦም ሰባት ክኾኑ ይኽእሉ? እንታይ ይመስሉ እዞም ሰባት? እስከ ቁሩብ እስከ ዲስክራይብ ግበርለይ ኢለ እያ። እንታይ ይመስሉ እዞም ሰባት? ሰብ እዮም? ምክንያቱ ዋላ ክኣምን ስለ ዘይከኣልኩ ከመይ ገይሮም ሰብ ይኾኑ ከምዚ ዝገብሩ እንዳበልኩ ማለት እዩ። ሰባት ኮይኖም እንታይ ዓይነት ቋንቋ ከም ዝዛረቡ፣ ዓረብ ይዛረቡ፣ ትግረ ይዛረቡ፣ ትግርኛ ዝዛረቡ ኣለዎም፣ ሶማል ከይተረፉ ዝዛረቡ ኣለዎም። ኦፍኮርስ ዘይረኣናዮ ስለ ዝኾነ ከመይ ጌርና ንኣምን ክትብሉ ትኽእሉ ኢኹም። ያ ጀማዕተላ ኣብ ነብስኻ ከይበፅሐ ክትርድኦ ክትፈልጦን ክትኣምኖን ከቢድ። ኣባኹም ሓንቲ ነይረ ኣነ። ሕጂ ግን ሙሉእ ብሙሉእ ተረጋጊፁለይ ሓቂ ከም ምዃኑ እናሃለ ከም ዝኸውን ዘሎ። ሰብ ብኢዱ ምቑራፅ ብእግሩ ምቑራፅ ምጅማር እዚ ዘርኢ ናይ ሰብ ምብልሻው ጠበሳ ምትራፍ እንታይ ይዓብስ? ኣቦኻ ኣቦ ሓግኻ ከምዚ ገይሩ ቀቲሉና ብሓሰብ ኣብ ገለ እንታይ ኣምፅኦ? እዚ ናይ ቀደም ኣበይ ብኡ ኣበይ ትፈልጦ? እዚ ሰብ እዚ በሪ እዩ፣ ቆልዓ እንታይ እዩ? ከመይ ጌርኩም ነብስኹም ይገብረልኩም? ደቂ ኣንስትዮ ደቂ 12 ክደፍሩ ከመይ ገይሮም? ናይ ሰብ ዘይብሉ ወላ ሓንቲ። ኣነ ደይ ካብ ዓድየት እያ መወለዳ ማለት እዩ። ከመይ ኣለዉ እቶም ቤተሰብ ኣብ ዓድየት ዘለዉ ዓዲ ኢለ እያ። ብዛዕባ ዓድየት ኣይትዛረቢ፣ ተወዲኦም እዮም የለውን። ካብ ኩሉ ብኣክሱም ዘሎ ሃገረሰብ ኣከባቢ ዓድየት እዮም ብምሉኦም ተቐቲሎም። ንምንታይ እንተበልካ ሕጂ እዚኦም እንታይ ትብል? ኣብ ሃገረሰብ ዝቕመጡ ምንም ዘይፈልጡ መሳኪን ጫማ እኳ ተኸዲኖም ዘይፈልጡ እንታይ ይበሃል እዚ? ሰብ ወዲ ሰብ ኮይኑ ብዛዕባ ዓዱ ክዛረብ ከሎ ብዛዕባ ናቱ ዝበፅሖ ነገር ክዛረብ ከሎ ንምንታይ ዘርእኛ ዝበሃል? ክኸውንስ ኣይክእልን እዩ። ኣነ በዛ ነፍሰይ እዚኣ ከምዛ ዝበልኩኹም ዝፈልጦ ነገር የብለይን ብዛዕባ ፖለቲካ ወላ ብዘርእን ብገለን ኣይኣምነሉን እየ። ሰብኣዊ ነገር እየ ዝኣምን። ልክዕ እዩ፣ ብዝኾነ ቦታ ብብዙሕ ቦታታት ይፍጠር ኣሎ ኣብ ኢትዮጵያ። ሕጂ ኣይኮነን ተፈጢሩ። እዚ ሰብ እዚ ካብ ዝነግስ እስካዕ እዛ ሎም መዓልቲ ንሪኦ ኣለና። ቀዳምነት ካባይ ንላዕሊ ኣፍ ልቡ ከፊቱ ደስ ዝበሎ ብዛዕባ ንሱ ምምፅኡ ሰብ የለን። ግን ኣቕጫጭኡ እንታይ ሽሙ ምስ ገበረ ብዙሕ ነገራት ደይወሓጠልካ ኣሸንኳያ ንሱ ሲ ኣሸንኳያ ንሕናስ ኤርትራውያን ዘይተሓገሱሉ ግዜ ኣለዎም። ኪዱ ንኤስያስ ሕተትሉ። ኤስያስ እኮ ናይ ሰላማዊ ሰብ እዩ፣ ኩሉ ዓለም ዝፈልጦ እዩ። ንመን እዩ ክሕሱ፣ ንመን እዩ ክሕቅን? ሓቂ ዘይብሉ ነገር። እስካዕ ሎም መዓንቲ ኸ ዋላ ሓደ ወታደር ኤርትራዊ ዝኣተወ የለን፣ ዝተሰደደ ቆልዓ የለን። እዚ እንታይ እዩ? ንባዕሉ ሓሶት እዩ። ኩቱር ሓሶት ምስ ሓሶት ምስ ተወሰኸ እዩ ኣብዛ መሬት ኣበይ ከም ምዃኑ ዘይፍለጥ ዘሎ። ምክንያቱ ካሊእ ክንታይ ኢሉ ክሕሱ? ምክንያቱ ኦልሬዲ ኩሉ ነገር ሕጂ ሎሚ ዝተሓብአ ፅባሕ ክወፅእ እዩ። ሕጂ ኣነ በዛ ፖይንት ክብል ዝደሊ ነዚኦም ኩላትኩም ኤርትራውያን እዚ ነገር እዚ ሓቂ እዩ። ሓቂ ይኮነን ኢልኩም ኣይትውሰድዎ። ሰብ ወፂኡ ተተዛረበ፣ ሰብ ወፂኡ ናቱ እምነት እውን ናቱ ዝረኣዮ እውን ዝሰምዖ ነገር እንተተዛረበ ሓቂ ክኸውን ይክእል እዩ ኣይትበሉ። ምስ ሃይማኖት ምስ ዓዲ ኣይኮነን እቲ ፀገም ዘሎ። እቲ ፀገም ዘሎ ሰብኣዊ፣ እዚ ሰብ ኩሉ ዝወፅእ ዘሎ ብሰብኣውነት። ንምንታይ ልክዕ ኩሉ ተፈጠረ ከም ናይ ትግራይ ግን የለን፣ የለን ኣይተፈጠረን። ንምንታይ ቤኒሻንጉል በሉ ኦሮሞ በሉ ገለ በሉ በብርእሱ እዩ ሰብ ዝማወት ዘሎ፣ በብባዕሉ በብናቱ። ንገርለይ ንገርለይ ባበጃኺ ንገርለይ። ወሪድና። ፅቡቅ ጌርኪ ንገርለይ። እሱ ንባዕሉ ኣብይ ኣሕመድ ሰሚዕክ እንታይ ኢሉ እዩ? ኣብይ ኣሕመድ ኢሉ ኣብ ትግራይ ጥራይ እዩ ሽግር ዘይብሎም ነንሕድሕዶም፣ ኣብ ትግራይ ጥራይ እዮም ምስ ኩሉ ሰብ ተሰማሚዖም። ባዕሉ ተመሊሳ ትስማዓዮ እዛ ሽምጣ ገቲራ ትብል ዘላ ዘርእኛታት። ኣብይ ኣሕመድ እንታይ ኢሉ? ኣብ ትግራይ ጥራይ ዋላ ሓንቲ ሽግር ዘየለ ኢሉ ተዛሪቡ እዩ። ሓንቲ ሽግር ምስ ኩሉ ተሰማሚዖም ዝኸዱ፣ ምስ ኩሉ ዝነብሩ፣ ምንም ፀገም ዘይብሎም ነንሕድሕዶም ኢሉ ተዛሪቡ። ባዕሉ ሓሳዊ መንግስቲ እኳ ሓደ ሓደ ግዜ ሓቂ እሱ ብኡ እንድዩ ተላዒሉ ደኣ። ንምንታይ ድዩ? ንምንታይ ሲ ትግራይ ሰላም ትረክብ? ንምንታይ ሲ ህዝቢ ትግራይ ምስ ሰብ ተሰማሚዑ ዝኸይድ ኢሉ እኳ እዩ። ንበዓል ህወሓት ኣባል ከጥፍእ ኢሉ ሓሳዊ እዩ። ካብ መጀመርታ ኣሳሰን እቲ ፅልኢ፣ እቲ ሕቕዲ፣ እቲ ሓሰድ፣ እቲ ከራህያ ኣብ ኣብይ ኣሕመድ ጥራይ ዘይኮነ ኣብ ኢሳያስ፣ ኣብ ህዝቢ ኢሳያስ እዚኦም ስለ ዘለዎም እዮም ንሪኦም ኣለና። እዞም ዝመልኡልና ዘለዉ፣ ዝዛረቡ ዘለዉ፣ ብቴሌፎን ደው ኢሎም ዝብሉ ዘለዉ ሓደ ዓይነት እዩ፣ ሓደ ዓይነት እዩ። ወጮ ዝተገልበጥካዮ ወጮ ኢሎም። እዞም ከምኡ ኢሎም ዝዛረቡ፣ እዞም ከምኡ ኢሎም እንዳመልኡ ዝዛረቡ እዚኦም ሕልና ዘይብሎም እዩ። መጀመርያ ቀዳማይ ዝተዛረበ ወዲ ተባዕታይ ብትግርኛ ብጣዕሚ ጌጋ እዩ። እዚን ከምኡን ቤተሰቡን እዮም ከምኡ ዝውድኡና ዘለዉ። ኤግዛክት። ኣነ ንዑ ኢለ ክስማዕ ደልዮ፣ ንዑ ኢለ ክስማዕ ደልዮ። ሕጂ ኣነ በዛ ነብሰይ ሕጂ ኤርትራውያን ሕማቓት እዮም ቀተልቲ እዮም በሃሊት ኣይኮንኩን። ኣነ እቲ ሰራዊት ናይ ኤርትራ እዩ ንዓና ዝቐትለና ዘሎ። ፈቲኹም ኣይፈተኹም እዚኣ እያ ዘላ ዝተረጋገፀት ነገር እያ። ሕጂ ንሱ ሓደ ካብኦም እዩ፣ ሓደ ካብቶም ፅልኢ ዘለዎ ነቲ ናትና ነቲ ትግራይ ከምቲ ዝበሎ ከምቲ ዝገለፆ ካብ ደጋሚኡ ገዳ ተባሃሉ ደጋሚኡ ገድድ እንዲ ኦልሬዲ ገሊፅዎ እዩ። እቲ ከምኡ ዝበለ ፍጥረት ዝበሃል ፍጥረት ዘይኮነ እዚ ከምኡ ኢሉ ዝዛረብ ዘሎ ንሱ ከምኡ ዝበሉ ሰባት እዮም ከይዶም ሽም ናይ ዓዲ ዝፅርፉ ዘለዉ ሰብ መሲሎም መፂኦም ኣራዊት ኮይኖም ሰብ ዝቐትሉን ዘሕስሙን ዘለዉ። ተረዲእኪ? ንሳ ከዓኒ ናይቲ ናይ ቀደም ቅንድብ ዓይነይ ገለመለ ዝበለ ናይ ኢሳያስ ቆፂርና ዶ ንውድኦ ኢና? እሱ ዝበሎስ ሓንቲ ክንደይ ገይርዎ? ትዛረብ ዘላ ክንደይ ኢትዮጵያዊስ ካብ ኤርትራ ንንታሽሙስ መፂ እንጂ እሱ ይኮነን ግን እሱ ናይ ቀደም እዩ። ቀደም ኣይድምሰስን እዩ ማለት ከዓ ጌጋ እዩ። ምክንያቱ ንሕና ሕጂ እሱ ጥራይ ዘይኮነ ዘምዘም ክነግረኪ ንምንታይ ዘይተቃለስዎም ዘይኮነ ነቲ ህዝቢ ንምንታይ ይትንክፍዎ? ዕላማኦም እንታይ ኣይኮነን። ንሕና ናይ ህዝቢ ትግራይ ተጨፍጭፉ ዝወፀ ካብ ኤርትራ እግርኻ ሓመድ ሓፂብካዮ ክትከይድ ኣለካ ዝተባሃለ ክንደይ ክንደይ ጉዳጉድ ኣሎ እዩ። ክንደይ ብምስማር ተቐጥቂጦም፣ ክንደይ ተቐቲሎም፣ ክንደይ ተቢሎም። ግን ህዝቢ ትግራይ ግን ወላ እቲ ውድብ ፅልኢ ተልዕሉልና ዕፀዎ፣ ዳሓን ሽግር የለን፣ ዘይዓድኹም ኢኹም ተመሊስኩም እዮም ተባሂሎም ተጋሩ። ኣፎም ኣይከፈቶምን፣ ወላ ሓደ ዝሰምዖም ኣይረኸቡን፣ ወላ ሽግሮም ወፂኦም ከማን ዝሰምዖም ኣይረኸቡን። ንሕና ግን 27 ዓመት ፕሮፓጋንዳ ብዛዕባና ሕማቕ እንዳተዛረብኩም ፀኒሕኩም። እንታይ ደኣ ክገብሩ ደኣ እዞም ሓደሽቲ ትውልዲ ደኣ? እንታይ ሰሚዖም ደኣ እሞ ፅቡቅ ክሰርሑ? እንታይ ምስ ሰምዑ ደኣ? እዚኦም ጸላእትና እዮም፣ እዚኦም ክፉኣት እዮም፣ እዚኦም ከምዚኦም። እዚ ትሰምዕዎ ዘለኹም ቆልዓ ዝዛረብ ዘሎ ሓቂ ኣይኮነን። ላኪን እዚ ሓደ ካብቶም ከምቶም ወታደራት ዓይነት ቆልዓ እዩ እዚ። እዚ ንዓይ ተዝረኸበኒ እውን እኮ ሕጂ ምቐተለኒ ነይሩ። ከምኡ ዝበለ ኣተሓሳስባ ዘለዎ እዩ እዚ። እዚ ሕማቕ ኣተሓሳስባ ጠበሳ ኣብ ሓንጎሉ ዘሎ እዚ ዝተምሃሮ ዝተነገሮ ሰብ እዩ እዚ። ዝረኣዮ እውን ኣይኮነን፣ ዝተነገሮ ሰብ እዩ እምበር ዝረኣዮ ነገር የብሉን። ሕጂ ከዓኒ እቲ ዝፍፀም ዘሎ ሕጂ ኣብ ትግራይ እሱ እዩ ተደጋጊሙ ዝመፀና ዘሎ። ትማሊ ዝኾነ ነገር ተገይሩ ነይሩ ቅድሚ ሕጂ፣ ንሶም ከምኡ ተገይሩ ነይሩ ተባሂሎም ሕጂ ነዚኦም ንፁሃን ኣቆልዑ ንፁሃን ሰባት ዝቐትሉ ዘለዉ፣ ፅባሕ ከዓኒ ነታ ወላዲት ነቲ ውላድ እውን ተራፊ ዝኸውን ዘሎ ጠበሳ ይገድፍሉ ኣለዉ። ደጋጊምና እቲ ሕማቕ እተይ ስራሕ ንሰርሕ ኣለና እምበር ንቕድሚት ንኸይድ የለናን። ክንከይድ እውን ብፍጹም ኣነ ክነግረኪ ዘምዘም፣ ብፍጹም ከምዚ ናህና ዝግበር ዘሎ ብፍጹም ኣይወረዶምን። ክነግረኪ ኣይወረዶምን፣ ኣይወረዶምን። ኣርባዕተ ወዳት ካብ ሓደ ገዛ ኣብ ኣኽሱም ገዛ ሰይሮም ክኣትዉ ከለዉ ኣበይ ኣሎ ሰብኣይ ኣበይ ኣሎ ቆልዓ ኢልካ ምጥያቕ እንታይ ማለት እዩ እዚ? ንመን ድዮም ክቐትሉ እውን ክሕዙ ዝኣተዉ? ንሶም እኮ ነቶም ንፁሃት ኣቆልዑ ድዮም መፂኦም ኣትዮም እኮ። ንመናእሰይ፣ ንኣንስቲ፣ ንኣረግቶት፣ ኩሉ ጀኖሳይድ ንምንታይ ድዩ ተባሂሉ? በቃ ክነጥፍኦም፣ ከምዚ ዝወዲ ዝበሎ እኮ እዩ፣ ክንድምስሶም ኣለና። እዛ ዕላማ እዚኣ ከዓ ሓቂ ከም ምዃና ኣብ ደገ እውን ኣላ፣ ኣብ ውሽጢ እውን ኣላ። ሓንቲ ዝፈላለየ ነገር የብሉን። ጌጋ ጌጋ እና ነቲ ህዝቢ ኣንሕና ሕጂ ነቲ ድምፂ ነቲ ህዝቢ ንኸውን ንብል ዘለና እንታይ ኢና? ሓቅነት ከም ዘለዎስ እመኑሉ። ሓቂ እዩ፣ ሓቂ እዩ። ብዝኾነ ቦታ ኺድኩም ሓቂ እዩ። ኣሸንኳይ ኣብ ናይ ኤርትራ ጥራይ ኣብ ሶማል እውን ሓቅነት ከም ዘለዎ ይረጋገፅ ኣሎ። እቶም ሶማላውያን እውን ኣብኡ ከም ዘለዉ፣ ሰዋሒሊ ሶማሊ እንዳተዛረቡ ኣብኡ ከም ዘለዉ። ኣንቲ ቀብሪ ናይቶም ዝሞቱ ኤርትራውያን ክነግረኪ፣ ኣቃብሩና ኢሎም፣ ንዑ ሓግዙና ኢሎም፣ እዞም ኩሎም ሬሳታት ምስ ኣልዐሉ፣ ጀናኢድ ምስ ኣልዐሉ፣ መጠረሽቱ ንዓሰርተ ክንደይ ቀቲሎም፣ ሓደ ጥራይ ሃዲሙ ካብኣቶም ወፂኡ ተዛሪቡ እዩ ክነግረኪ። ሰበይቲ ስርሕለይ ኢሉ ክብልዋ ቀንዮም፣ እዚ ኩሉ ክትሰርሓሎም ቀንያ፣ መፂኦም ወያነ ምስ ተባሃሉ ቀቲሎማ ከይዶም። ናይ ኣራዊት እምበር ናይ ሰብ ስራሕ ኣይኮነን እኮ። ኣብ ጦርነት እውን እኮ ሕጊ ኣሎ እዩ። እዚ እኮ ጀራኢም ልሓርብ እዩ ዝበሃል። ናይ ሓርብ ጀራኢም እዚ እጅራም እዩ። ወላ ብእስልምና ኣይፍቀድን፣ ወላ ብማንም ሕጊ፣ ወላ ብማንም ሃይማኖት ኣይፍቀድን እዩ። ከምዚ ዓይነት ንሰበይቲ፣ ንወታደር ዘይኮነ፣ ንቆልዓ፣ ንቆልዑት ከይተዓብዩ እንዳበልካ ኣብ ግንባሮም፣ ንስኻትኩም ፅባሕ ንግሆ ወያነ ከይትኾኑ እንዳተባሃለ እዩ ዝቕተል ዘሎ ህዝብና። እሞ ከዓኒ ሃዲሞም ዝረኣይዎም ቆልዑ እኳ ኢሎም ሃዲሞም ከምዚ ካብ ሓደ ቦታ ናብ ሓደ ቦታ ምንም ዘይሓተትዎም ኣብኡ ከሎ እዮም ሹት ዝገብርዎም ዝነበሩ። እንዳሃደሙ እዛ ትንፋሶም ከሕልፉ ክብሉ፣ እታ ትንፋሶም ከድሕኑ ክብሉ ካብቲ ናብቲ እናጠጠሩ ከለዉ ጣዕ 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 ኣቢሎም እዮም ዝቐትልዎም። እንታይ ዓይነት ሰብ እዮም እዚኦም? ከመይ ገይሮም እዮም ሰብ ዝኾኑ እዞም ሰብ እዚኦም? ከመይ ገይሮም? እና ንምንታይ ኢና ንሕና ኩላትና ድምፂ ጌርና ነቲ ሰብ ነቲ እከይ ስራሕ ከነጋልፆ? ድምፂ ንምንታይ ዘይንኾኖ ነቲ ለዋህ ሰብ፣ ነቲ ምስኪን፣ ነቲ ህዝቢ እየ ዝብለኩም ዘለኹ ኣነ። ነቲ ምስኪን ህዝቢ ንምንታይ ኢና ድምፂ ዘይንኾኖ? ንምንታይ ኢና እሰይ ደኣ ንብሎም? ከመይ ጌርና ኢና እሰይ ንብሎም? ሰብ እኮ እዮም። ሰብ ዘይተቆፀርና፣ ሰብ ትግራዋይ ስለ ዝኾነ ሰብ ኣይተቆፀረን። ኣብ ሃይማኖት የለናን እኮ። ቀዳምነት ሰብ እዩ። ሰብ ምስ ተፈጠረ እዩ ሃይማኖት ተፈጢሩ። ስለዚ ንምንታይ ኢና ንሕና ልብና ከፊትና ኣብ ክንዲ ከምዚ እያ ንዓዳ ጥራይ ንእከለያ ማለት ብሓፈሽኡ ንኩሉ ለማንም ኢትዮጵያዊ እዛ ውጭ ያለው በየትም ቦታ ሀገር በየትም ዓለም ያለው በሁሉ ክፍለ ሀገር ተሰባስቦ ለምንድን ነው እናንቱ አሁን አይደለም የተጀመረላችሁ፣ ቆይተዋል። ይሄ ነገር በጣም ቆይተዋል። ይሄ ነገር ስትጋደሉ ስትሉ በኦሮሚያ በዛ በዛ በዛ። ታዲያ ምንድን ነው የምትጠብቁ? ለምን ሁላችሁ ለትግራይ ድምፅ ብቻ ሁኑ አላልናችሁም እኮ፣ ለሁሉ በጭማሪ ደግሞ ለትግራይ። ለምን ትግራይ በጣም ተጎድተዋል። ሰው አለቀ፣ ምግብ የለ፣ ውሃ የለ፣ እየተደፈረ ሁለት ጊዜ ለ12 ዓመት ልጅ ስትደፈር ምን አይነት ነገር ነው ይሄ? እናቷ ቁጭ ብላ እሷን አይዞሽ እያለቻት መልሶ ተመልሶ በማታ መጥቶ እንደገና ልጅቷን ደፈራት። ምን ይባላል ይሄ? ኧረ በአላህ፣ ኧረ ሰው ለሰው ስትሉ ድምፅ ለሰው ሁኑ። በጃኹም ኢለኩም ኩላትኩም ኤርትራውያን፣ ኩላትኩም እዚ የሚገርመው ደግሞ የእሷ ምንድን ነው? ፐርሰንት ከም ዘለዎ ከረጋግፀልኩም ይኽእል እየ። ብውሽጢ ዘለኹም ከዓ ኩላትኩም ትፈልጡ ኢኹም። ኣብ ውሽጢ ከም ዝኣቱ ዘሎ እቲ ንብረት ከመይ ገይሩ ከም ዝኣቱ ዘሎ እቲ ሰብ ከመይ ገይሩ ኩሉ ትፈልጡ ኢኹም። ዘይትፈልጡ ኣይኮንኩምን። ፈልጢኦም ጸቢቖም። ክትኣምኑ ኣይከኣልኩም ትኾኑ። እዚ ግን እመኑሉ ሓቂ እዩ። ሰብ እዮም እዞም ሰብ እዚኦም። እቲ ናይ ቀደም ናይ ገለ ናይ ገለ ግደፍዎ። ምክንያቱ ተደጋገምናዮ ሂስትሪ ብሕማቕ ተግባር ከምኡ ጌርና ኢና ንቕፅል። ነዚ ኢና ከዓ ንቅድሚት ዘይንኸይድ፣ ኩሉ ግዜ ንድሕሪት ንኸውን። ያ። ጀዛኪላ ኸይር። ባረከላ ፊክ፣ ባረከላ ፊክ ዘምዘም፣ ጀዛኪላ ኸይር፣ ሹክራን። ባረከላ ፊክ። الله يرضى عليك، شكرا. السلام عليكم. عليكم السلام. ከምዚ ዝመስል እዛ ሽምጥኺ ገቲርኪ ትግራዋይ ትግራዋይ ትብሊ ዝበለት ንሳ እውን፣ ኣነ እኳ ኤርትራዊት እየ፣ ኣልሓምዱሊላህ። ኣልሓምዱሊላህ፣ ኩሉ ሰብ በብናሃቱ ኣልሓምዱሊላህ። ኣነ እውን ትግራዊት ምዃነይ ኣልሓምዱሊላህ። ረቢ እኮ ነናትኩም ጽልኡ ይበለን እዩ። ንሕና በቲ ረቢ ዝሃበና መንነትና ንሓፍር ኣይኮና፣ ንኻልእ ሰብ ንጸላእ ኣይኮና። ንስኻትኩም ኢኹም ሽግር ዘለኩም፣ ዘለኣለም ናይ ኣይደንቲቲ ክራይሲስ ዘለኩም ንስኻትኩም እምበር፣ ሓወይ ትፈልጡ፣ ዘመደይ ትፈልጡ፣ መሓዛይ ትፈልጡ፣ ኩሉ ግዜ ብዘርኢ ምስ ተዛረብኩም ብጀካኹም መን ኣሎ ጓለይ ብጀካኹም ዘርኢ ዝዛረብ? ንሕና ካብ መዓዝ ዘርኢ ናይ ዘርኢ ተዛሪብና ንፈልጥ? ንሕና ኣብ ዝኾነ መስጊድ ምስ ሓውና፣ ምስ ኤርትራዊ ሓውና፣ ምስ ኢትዮጵያዊ ሓውና፣ ምስ ኣምሓራይ ሓውና፣ ምስ ገለ ሓውና፣ ምስ ገለ ሓውና፣ ንዓና ሓው እንዳበሉና እዮም ወፂዖምና ክነግረኪ። ሓው እንዳበሉና ኢና ተወፂዕና ንሕና። ህዝቢ ትግራይ ሓወይ ኢሉ ዝኣከቦ ዝእተዎ ርኢኺ፣ ሕጂ ሰላም ተባሂሉ መፂኦም ኣትዮም፣ እዚ ትግራዋይ ከመይ ገይሩ እዚ ፎቕ እዚ ሰሪሕዎ፣ እዚ ዕማራ እዚ ከመይ ገይሩ ሰሪሕዎ፣ ትግራይ ከመይ ገይራ ከምዚ ትፅብቕ ኢሎም ዓይኖም ደም ዝመለአ ሽዑ ዝኣተዉ እዮም ክነግረኪ። ንሳቶም ግን ኣሕዋትና ኢሎም ኣብ ዩኒቨርሲቲ ክመሃሩ ተፈቒዱሎም፣ ኣብ ትምህርቲ ክኣትዉ ተፈቒዱሎም፣ ትካል ክገብሩ ተፈቒዱሎም፣ እንታይ ዘይተፈቐደሎም? ኩሉ ግዜ ወያነ ሓደ ካብቲ ሕማቕ ስራሕ ዝገበርዎ ንኤርትራዊ ኩሉ ግዜ ቅድሚያ እንዳሃቡ፣ ሓታ ነቲ ትግራዋይ ከማነይ ከምቲ ኤርትራዊ ሰርቪስ ዝረኽቦ ኣይገበሩን ክነግረኪ። ወያነ ይብጻሕ እዮም። ወያነ ንዓና ተረዲእኪ ኩሉ ግዜ ካልኣይ ስለ ዝገበሩና እዮም ከምዚ ዝገብሩና ዘለዉ ኤርትራውያን። ሕጂ ወረቐት ወረቐት ብጫ ወረቐት ክነውፅእ ኢልና ከማነይ ቀድሚያ ንዓኣቶም እዮም ዝሃብዎም ክነግረኪ፣ ነፃ ምስ ኮኑ። ንስኻ ኣይትፈልጥን ኢኺ፣ ንሕና ግን ንፈልጥ ኢና። ኣንዳዕዲዖም ክኸዱ ከለዉ ካብ ስዊድን ንኣዲስ ኣበባ ክመላለሱ ከለዉ ኤርትራውያን ንዕኦም እዮም መጀመርታ ቅድሚያ ተዋሃቡ። ጸገም የብሉን ኢልና ደሓን ይወሃቡ። ካልኣይ ብጫ ወረቐት ክንዕሪ ኢልና ኪዱ ካብ ትግራይ ኣምፅኡ ተባሂልና ንሕና። ምክንያቱ ብዙሓት ኤርትራውያን ስለ ዝወሰዱ ንሕና ማልና ኤርትራውያን ስለ ዝወሰዱ ንሕና ኩሉ ግዜ ብኣቶም ክንልከም ኢና ኢልና ኣነ ንባዕለይ ብጣዕሚ እየ ተባሳጭየ ክነግረኪ። እምበኣርከስ ትግራዋይ ኩሉ ግዜ ተበደለ፣ ወላ ብካልኦት መንግስትታት ወላ ብናይ ባዕሉ መንግስቲ ወላ ብገለ ኩሉ ግዜ ምስ ተበደለ እዩ። ንስኻትኩም ግን ኩሉ ግዜ ልዕሊ ሰብ ስለ ትርእይዎ ትነብስኹም ንሕና ስለ ትብሉ ኩሉ ግዜ ናይ ካልእ ሰብ ሽግር ኣይርዳእኩም እዩ። ኣስለን ናይ ትግራዋይ ሽግር ሰሚዕኹም ወላ ተዛሪብኩም ወላ ሓቲትኩም ኣይትፈልጡን ኢኹም። ብጀካ ነብስኹም ኤጎ፣ ብጀካ ነብስኹም ካልእ ኣይትፈልጡን ኢኹም። ንሕና ግን ሕጂ ኣብዚ ሽግር እዚ በፂሑና ዘሎ ዳ ኢና ንዛረብ ዘለና እምበር፣ ኪዲ ሕተትና ጸቢቕኪ ፈላጢና ይፈልጠና። ምስዚ ኩሉ ኤርትራዊ ክጽገም ኣብ መስጊድ ኮድና ሙእተመራት ዘኪረዮ፣ ዝገርመኪሲ ብኣኺ ሰበብ ዘኪረዮ። እዚ ኩሉ ዓመታት ሙእተመራት ናይ ራቢጣ ኩሉ ዓመት ናይ ኤርትራ ጉዳይ ተላዒሉ ንበይኖም ሸኽ ይመጾም፣ ካብ ኤርትራውያን ሽዩኽ ይመጹ። ንሕና ኮፍ ኢልና ክንሰምዕ ንዕኦም መሳኪን ተወፂዖም ተባሂልና። እዚ ኩሉ ዓመታት ብዛዕባ ትግራይ ኣልዒልና ይንፈልጥ፣ ዋላ ብዛዕባ ኢትዮጵያ ተዛሪብና ይንፈልጥ። ንስኻትኩም ግን ካሕዳማት፣ ካሕዳማት ህዝቢ ኢኹም። ኣብ ኤርትራ፣ ኣብ ኢትዮጵያ ድማ ካሕሳ ተዋሂብኩም፣ መረፅኩ ከም ዝበለቶ ወይ ምረፁ ተቐመጡ ወይ ኪዱ ተባሂልኩም፣ እዕቲዛር ገይሩልኩም፣ መለስ ይቅርታ ከማን ኢሉኩም። ኣንቱም ይቅርታ ዘይትፈልጡ ህዝቢ ይቅርታ ኢሉ ሓቲቱኩም እዩ ከማን። ማዒኑ ጌጋ ኣይገበረን። ምክንያቱ ኣብቲ ሽዑ እዋን ሕጂ ክትሓስቦ ከለካ ተመሊስካ ኣነ ጌጋ እዩ ዝብሎ ነይረ ናይ መለስ ቅድሚ ሕጂ። ንምንታይ ኤርትራውያን ካብ ኢትዮጵያ ኣውፅእዎም ኢለ ባዕለይ ሽምጠይ ዓጢቐ ከም ዝብልዮ ዘለኺ ሽምጠይ ተገቲረ ተጋግዮም ይብል ነይረ። ሶሻል ሜድያ ዳ ኣይነበረን እምበር ጌጋ ገይሮም ይብል ነይረ። ሕጂ ግን መለስ ትኽክል እዩ ገይሩ ነይሩ። ትኽክል ውሳነ ከም ዝገበረ ሕጂ እዩ ዝርድኣኒ። ንምንታይ ንስኻትኩም ኢትዮጵያ ክተፍርሱ እዩ ድልየትኩም ነይርኩም ኣብቲ እዋንቲ። ኢልኩም ኢልኩም ግን ሽዑ ዳ ኣይፍረስኩሞ እምበር ሕጂ ኢልኩም ኢልኩም ከዓ ተፍርስዎ ኣለኹም። ኢትዮጵያ ኣፍርስዋ ኣይግድሰናን እዩ ድሕሪ ሕጂ። ኢትዮጵያ ንዓና ኣይትምልከተናን እያ። ኣብኡ ኣቲኹም ወላ ሕምስምስ ኣብልዋ። ምክንያቱ ንጉስኩም ወላ ሓላፊኹም ከፍርሳ ኢሉ ተመነዮ ይገብሮ ኣሎ ማለት እዩ። ንሕና ግን ንዓኻትኩም ህዝብና ተቐቢልኩም፣ መሬትና ተቐቢልኩም፣ እዚ ቆልዓ እዚ ዝዛረብ ዘሎ ትሰምዕዮ ኣለኺ፣ ክንደይ ዓመታት ተቐሚጡ እዩ ብትግራይ። ብትግራይ ገይሩ ሓሊፉ እዩ ናብ ኤሮጳ ወፂኡ ሰብ ኮይኑ ሕጂ። ኣብታ ሃገሩ ከም ካብ ድሙ ንታሕቲ ዝነብር ዝነበረ ኣብ ኤርትራ ወፂኡ ሰብ ኮይኑ ሕጂ ዝዛረብ ዘሎ ኣብ ልዕሊ ትግራዋይ መን ዘምሃሮ እዩ? ንስኻትኩም ኣብ ገገዛኹም ዘምሃርኩሞም ደቅኹም ዘምሃርኩሞም ደይኮነን። ንፈልጥ እኳ ኢና እቲ ናትኩም ዕንሱርያ፣ እቲ ናትኩም ራሲስትነት ምስ ደቅና መሓዙት ኮይነን ከማነይ የብፅሑ ከምኡ እዮም ዝብልዎም ነይሮም። ደቅና ይገርሞም ነይሩ። እንታይ እዮም ማማ እዚኣቶም ኤሪትሪይን ብጣዕሚ ራሲስት ንምንታይ እየን ይብላና ነይረን ደቅና። ደሓን ሽግር የብሉን፣ ኣሕልፋሎም፣ ስቕ ኢልክን ኪዳ ኢና ንብለን ነርና። ኣይትመልሳሎም ከማን ንብሎም ነርና። ሓደ ሓደ ግዜ ግን ክሕርቐካ ከሎ መልሳሎም፣ ንምንታይ ስቕ ትብላ ይብለን ነይረ ኣነ ብወገነይ። ስለዚ እዚ ራሲስትነት፣ እዚ ዘርእነት ከማኻትኩም፣ ባዕልኻትኩም ተተኸለ ኣብ ህይወትኩም የለን፣ ፍጹም የለን። ንሕና ከዓ ኣይንፈላልየኩም ኢና። ንስኹም ንባዕልኹም ሓንቲ ስኒት የብልኩም ነንሕድሕድኩም። ነንሕድሕድኩም ተሰማምዑ። እቲ ናትኩም ሕማም ናባና ክትሕልፉልና ደኣ ኢኹም ትፅዕሩ ዘለኹም። ሓንሳብ ብመስጊድ እየ፣ ሓንሳብ ብገለ እየ፣ ሓንሳብ ብጀበርቲ እየ፣ ሓንሳብ ብፈጠረ እየ ትብሉ ዘለኹም እምበር፣ ሕጂ ከዓ እንደገና ኣስላም፣ ጥባሕ ዝኾኑ ወላ ዓረብ ዝዛረቡ በኒ ዓምር ድዮም ብሌን ድዮም ኩሎም ዓይነት ዘለዉ ሰባት ልኢኩም ናብ ትግራይ። እቲ ሓሳብኩም እንታይ እዩ? ኣብ ትግራይ ከዓ ኣስላማይን ክርስትያን ኢሉ ክበኣስ፣ ላኪን ዕደ ኣይምሰለልኩምን። ትግራዋይ ኩሉ ተረዲእዎ ዝኸይድ ሰብ እዩ። ክርስትያን ይርድኦ እዩ፣ ኣስላማይ ይርድኦ እዩ። ንሃትኩም ተኸቲሉ ኣይከይድን እዩ። ዓላማ ናይዚ ሕማቕ ኢሳያስ ግን ከምኡ እዩ ሓሳቡ። ምክንያቱ ኣብ ኤርትራ ከምኡ እዩ ዝገብር ነይሩ፣ ከምኡ እዩ ዝገብር ነይሩ። ንሕዋትኩም እንዳተደፈረ ከማናይ ዘይትዛረቡ ህዝቢ ኢኹም። ንስኻትኩም ሲ እንታይ ዘይተገበረ ብህይወትኩም፣ እንታይ ዘይተባሃለ ብህይወትኩም፣ እዚ ኩሉ ኩሉ ነብሰይ ውፅኒ እንዳበልኩም ሲ፣ ሕጂ መፂኹም ንዓና ኣይትዛረቡ፣ ንዓና ሓሰውቲ ኢኹም፣ ንዓና ገለ ኢኹም። እንታይ ገደሰኩም? እንታይ ገደሰኩም? ላይቭ ናትኩም እኮ ኪዱ ስምዕዎ። ንሕና ብዛዕባ ናትኩም ክንዛረብ ኣይንደልን፣ ግን ሕጂ ስጋብ መንግስቲ ኤርትራ ኣትዩ ስጋብ ዝሃለዎ ብትግራይ ክንዛረብ ኢና። ክወፅእ ኣለዎ፣ ካብ መሬትና ክወፅእ ኣለዎ። ህዝብና የሳቅዮ እዩ ዘሎ፣ ክወፅእ ኣለዎ፣ ዓለም ክሰምዕ ኣለዎ። ንስኻትኩም ግን ዓይንኹምን እዝንኹምን ክትዓፅዉ ዘለኹም ንምንታይ? ክውዳእ ስለ ዝደለኹም እቲ ህዝቢ ትግራይ ኣግሂድኩምን ትብሉ ኣለኹም። ከምዚ ከምዚኣ፣ ከምዚ ከምዚኣ ሕማቕ ክዛረብ ኣይደልን። ከምዚ እሱ ከዓ ዝዛረብዎ ዘለዉ እዚኣቶም ኮመን እዩ። ኩልኹም ዳርጋ ኩሎም ኤርትራውያን ከምኡ ይተሓሳስበኹም። ኣብ ኣምሓሩ ከምኡ ከይዱ፣ ኣብ ካልኦት ከምኡ ከይዱ፣ በቃ ትግራይ ክትጠፍእ ኣለዋ ዝበሃል ኣይዲዮሎጂ ተፈጢሩ ኣሎ። እዚ ከዓ ሓሶት ኣይኮነን። ንሪኦን ንሰምዖን ኣለና። ብጋህዲ ንሰምዖ ንሪኦ ኣለና። ኣለዉ፣ ኣይነዓም፣ ኣለዉ ኤርትራውያን ጥዑያት ዝኾኑ ኣለዉ፣ ኣምሓሩ ጥዑያት ክህልዉ ይኽእሉ እዮም። እዚ ክንክሕድ ኣይንኽእልን። ግን ኣብቲ ማጆሪቲ እዩ ዝረኣይ፣ ኣብቲ ይጥፋእ ዝብል ዘሎ ህዝቢ እዩ ዝረኣይ። ስለዚ፣ እዚ ንዓና፣ ኦኬ፣ ክድውለልኪ እየ። ሕማቕ ትዛረቡ ተኾንኩም ኤርትራውያን ወላ ካልእ ዓላ ጡል ክዓፅዎ እየ ገፅኩም። ኣይፈልጥን እየ መን መን ዝድውል ዘሎ። ሃሎ፣ ሃሎ። ሃሎ። ሰላም፣ ሰላም። ሰላም፣ ከመይ ከ? ፅቡቅ፣ ኣልሓምዱሊላህ። ኦንላይን ርእየኪ። እወ፣ ተዛረብ፣ ከፊተ ዕድል ሂበካ ኣሎ። ኖ፣ እወ፣ እንታይ ክብለኪ ደልየ፣ መጀመርያ፣ ኣብ ትግራይ ናይ ሙስሊምና ይኹን ናይ ክርስትና፣ ፀገም የብልና። ብጣዕሚ ሕጉሳት ኢና። ያ። ያው፣ ምድግጋም ፅቡቅ ኣይኮነን እምበር፣ ንሕና ኣይኮናን ዝምስክሩና። ባሕሪ ተሻጊርካ የመን ምስክሩና እዮም። ያ። ዘመን እዮም፣ ዘመን ቢላል ሓበሺ እዮም። ትኽክል። ታሪኽና ዝፍልጡ። ካልኣይ፣ ኣነ ደልየ እኳ ነዞም ሕጂ ዘለዉ ጀነራላት እዩ፣ ብዙሕ ማለት ኣፍልጦ እውን ዘይኮነ ስለ ዝብለኒ፣ ንምንታይ ኩላህና ስምዒታዊ ኮይና ኢና፣ ደሚና ኢና፣ ሰኺና ኢና። ንምንታይ፣ ኣነስ ኣብዚ ኣክሱም በዚ ዓድየስ ዶጌ ዝበሃል ነይሩ፣ ሓደ ሓላፊ ነይሩ። ያ። እቶም መሓመድ ዒሻ ዘይኑ እዩ ዝበሃል፣ ምስኡ ነይረስ ወፅየ ናብኡ፣ ኣብቲ ገጠር ማለት እዩ። እወ። ኣብ ኣክሱምስ ውፅእ ኢልካ ማለት እዩ። ማዘሩ ማለት፣ ኣዴና እንታይ ትብለኒ፣ ያኒ ኣነ ካብ ድሬዳዋ እየ መፅየ። ያ። ካብ ናዝሬት ኣከባቢ ተጋዳላይ እዩ፣ ሰብ ባርገዲን ተጋዳላይ እዩ። ትፈልጦ፣ መሓመድ ዒሳ ዘይኑ ይበሃሉ። በዚ ሕጂ ሰዓት በተለይ ኣነ ብጣዕሚ እዩ ዝስምዐኒ። በዓል ደስታ ኣብቸ፣ እዞም ሕጂ ዘሰልጥኑ ዘለዉ፣ በተለይ ሕጂ ኣብዚ ሕጂ ሰዓት እዮም ዘሰልጥኑ ዘለዉ ሰባት፣ ኣብ ዓፋር ክልል፣ ኣብ ዓፋር ክልል ኮይኑ ብቾቶ ዝበሃል ኣሎ። ብጣዕሚ ዝፈልጦም ሰባት እዮም። በተለይ ነቦይ ስብሓት ዝሓዞ ሰብኣይ ጅግጅጋ እየ ዝፈልጦ። ሻምበል ነይሩ። ኣብዚ ናይ ኤርትራ ሻምበል ነይሩ። ጅግጅጋ ዝፈልጦ እየ። ብዝኾነ እንታይ ክብለኪ ደልየ፣ ብጣዕሚ ዝተጨማለቐ ህይወት እዩ ዘሎ። ንሕና ሕጉሳት ኢና። ካብኡ ናይ ምስልምና ይኹን ናይ ክርስትና ሽግር የብልናን። ከም ዝብል ዘለኹ፣ ናብ ምስ ወፃኹ፣ ብጣዕሚ ይገርመኪ፣ ኣዴታትና ቦቲን ቦቲን ዘይኮነስ ፍሉጣት ኢና። ንሕና ኣብ መርዓ ይኹን ኣብ መርዓ ናይ ሙስሊም ማዕረ ኢና። ኧረ ሓደ እዩ ዝገርመካ። እሶም ክሓርዱ ከለዉ ናቶም ይሓርዱልና፣ ደቂ ክርስትያን ይሓርዳ፣ ናይ ኣስላም እውን ከምኡ። ክርስትያን መርዓ ክገብሩ ከለዉ ነስላም ተባሂሉ ባዕሎም ዝባርክዎ ኣለዉ። ተኸፋፊልካ እዩ። ኣብ ክሊኒክ ኣዕሩኻት ኣለና። ዋላ ይበራረኽ እምበር፣ ወዲ ክርስትያን ኮይነ ኣነ ካብ ሰለስተ ቆልዑ ኣብ ኒካ ዓርኩ ኣለዉ። ስለዚ ኣብ ዘይትጨነቕሉ ብጣዕሚ እየ ዝፈትወኪ፣ ብጣዕሚ እየ ዘኽብረኪ፣ ዘረባ ካብ ዝሕልከ የለን። ሓራይ ዝሓወይ የቐንየለይ። እንታይ ድመስለካ፣ እቲ ሰብሲ ሽግሩ ክኢሉ ከይከይድሲ፣ እንደገና ከዓ ነቲ ሰብ ሓገዝ መታን ከይበፅሖስ፣ ከምኡ ዓይነት ፕሮፓጋንዳ ወላ ሓንቲ ተረኸበን ኣብ ትግራይ የካፍኡ እዮም ዘለዉ። ኣብ ሶሻል ሜድያ ሰብ ህዝቢ ዘባእሱ እዮም ዘለዉ ኢሎም ክዛረቡ ከለዉሲ፣ እንታይ ዓይነት ኣተሓሳስባ ከም ዘለዎም፣ እንታይ ዓይነት ሰብኣውነት፣ እንታይ ዓይነት ሰባት እዮም ብሕልፊ ብደገ ዘለዉስ? እሳቶም እውን ኣረሜኔታት ኮይኖም ሓደ ዓይነት ሰብ ምዃኖም እኮ እዩ ንሶም ኣይኮኑን፣ ንሶም ኣይኮኑን፣ ንሶም ዘይኮኑ ዋና ግደፍ እቲ ናይ ደሓን ናይ ኤርትራ ንግደፎና። ይኸው መጀመርያ ምሳና ዝነበሩ ምስ በዓል መሓመድ ዕሻ ዘይኑ፣ ይሄ እኮ ሎማዓንቲ ዘሰልጥንዎ፣ ኣብ ሁርሶ ዘሰልጥኑ ሰባት እኮ ይርእዮም ኣለኹ። ኣብ ወልድያ ዝነበረ ኢለኛል ምናምን ዶ ገለ ዝበሃል እኒሄው። በቃ እቲ ግዜ ተቐይሩ እዩ፣ ተበላሽዩ። ኣብ ሓቂ ኣይኮነን ዘሎ። ሓሰን ኢብራሂም ምስ ኣነ ይፈልጦ እየ። ሌተናል ሓሰን ኢብራሂም ንፈልጦ ኢና። ኣብ ወልድያ እዩ፣ ወዲ ወልድያ እዩ። ደስታ ብቻ ዝብለኪ ዘለኹ፣ ክስታይ፣ ካብ ኩሉ እዮም፣ ካብ ኩሉ እዮም። እሱ ደኣ ካብ ኩሎም ናይ ብርሃና ባንዳታት ኣለዉ፣ ተዛሪብና እኳ ኢና ብዛዕባኦም። ግን እቲ ብሓፈሽኡ ዝበሃል ዘሎ ሲ ግን ነንዓርስኻ መከሓሓዲ መፅዩ። በቃ ከምኡ እዩ፣ ከምኡ እዩ ዘሎ። እማ ንሕና ኣይተረዳእና። ነንዓርስኻ መከሓሓዲ እምበር እንታይ እሞ፣ መሓመድ ዒሳ ዘይኑ ይፈልጦ እዩ፣ ይፋለጡ እዮም ኩሎም። እምነት ዘይኮነስ እንታይ ደኣ ብዘርእነት ወይ ድማ ብሲልካ ኣነ ከመይ ምዃኑ ኣይርደን። መወዳእቱ የፀብቐልና። ያ፣ እሱ እዩ፣ እሱ እዩ። እንታይ ደኣ ረቢ ከምቲ ዘምፅኦስ ባዕሉ ረቢ የልዕልና። የቐንየለይ። ጠይቕኒ ዝደሊ ሓሳብ ተሃሊኩም ጠይቕኒ። ኣርእስቲ እውን ብዙሕ ሓስኮን ነይሩ። እሺ፣ እሺ፣ ሓራይ ዝሓወይ። የቐንየለይ፣ የቐንየለይ። በቃ እሺ። እምበር ኣይትጨነቕ፣ ንሱ ብእምነት ኣይኮነን። ላ፣ ላ፣ ኣነ ከም ዘይኮነ እኳ ፈልጥ እየ፣ ግን ንሳቶም ደጋጊሞም በዚ ጉዳይ እዚ ስለ ዘልዕልዎ ዘለዉ፣ ንሕና ከምኡ ይኮናን። ደሓር ከዓ ንሕና ብዛዕባ ፖለቲካ ይኮናን ንዛረብ ዘለና። ንሕና ብዛዕባ ህዝብና ዝጭፍጨፍ ዘሎ፣ ደቂ ኣንስትዮና ዝድፈራ ዘለዋ፣ ደቅና ቆልዑት ዝውድኡ ዘለዉ፣ ብዛዕባኡ ኢና ንዛረብ ዘለና ኢና ክንብል ደሊና። እቲ ክርዳእ ዘይከኣለ ሰብ። ያ፣ እዚ ደኣ ሓቂ። ሓቂ እኮ እዩ። ንስራ ዝፈልጥዎ ነይሮም ደኣ፣ ምስኦም ነበሩ ብፆት እዮም ክሒዶሞም። ክሒዶሞም እኮ። ናይ ብሓቂ። ኣብ ኩርሲ ኮይኖም ዝምርቑ ዘለዉ፣ ሻምበላት ዝነበሩ እኮ ዘዕበይዎም በዓል መን ድዮም? ንፈልጦም ኢና እኮ ንግደፍ እዮም ኣብቲ ያ፣ እሱ እዩ እንታይ ደኣ። በዓል ሸራሒ ኣፎም መሊኦም ክዛረቡ ይግብኦም ነይሩ። ደሓር ኣትዮም እቶም፣ እቲ ወታደር ናይ ኤርትራስ የለን። ኣይኮነን። ጽባሕ ድማ ንሕና ንዕኦም ደው ክንብለሎም ኢና። ንዕኦም ዘይኮነስ ቀልዲ የለን። ኣብ መዓኮሮም ኣለዎ ኣይፈለጡን እምበር። ኣብቲ ዘሰልጥንዎ ዘለዉ ጅጅጋ ዶ፣ ሁርሶ ዶ፣ ብርሸለቆ፣ ኣነ ግርመኒ እዩ። የቁርጥ ቀን ልጆች ዝብሉስ ኣነ ግርም እዩ ዝብለኒ። የቁርጥ ቀን ልጆች መን ይቁርጠን? እንድዕ ወላሂ። ብጣዕሚ ኣነስ፣ እታ የቁርጥ ቀን ልጆች ዝብል ንፈልጣ ኢና። ሽካ እዚ ግዜ እዚ ናይ ኮፒ ግዜ ኮይኑ። ከምኡ ኮይኖም። ንሕና እውን እኮ ተባሂልና። ንሕና እውን እኮ ገንዘብ፣ ወያነ ገንዘብ ይኸፍሉና፣ ቢዝነስ ኢልና ንሰርሕ ኣለና። እንታይ እሞ ዘይትበሃል? እንታይ እየ ክብል ደልየ መስለካ? ንሕና ዝኸፍትና የብልና። ስዑዲ ይፈልጦ እየ፣ ስዑዲ ይፈልጦ እየ። ጅዳ ምናምን ስደት እየ ዓብየ። ኣብዚ ውሒ ካብ ዝገርመካ ኣነ ኣብ ጀርመን እየ ዘለኹ። እወ። ወያነ ኣነ ሓንቲ ሓፍተይስ ጠይቀያ። ግደፍ እዮ ንደሓን። ኣነስ ዋላ ኣብቲ ሚሊተሪ ዋላ ንንበር ተወሰነ ዓመት፣ ተወሰነ ዓመት ነይረ። ግን ትግራዋይ ብትግራዋይነቱስ እንታይ ትረኽቢ ኢለያ። ዋ፣ ተወሰነ እንታይ ክረኽቢ ኢላኒ። እንታይ ኢላካ? ኩላና ከምኡ ኢና። እንታይ ማለት በቃ ሓደ ሰብ ከምኡ እዮም። በቃ በተለይ መሃል ሃገር ዝበሃሉ ካብዚ ክልል ሰለስተ ማለት እዞም ኣምሓራ ወደብ፣ እዚ በቃ እዞም ማእኸል ሃገር ገለ ዝበሃሉ ብትግራውነትካስ ብጣዕሚ ፅጉም ምዃንካ እዩ ዝስምዖም። ኣነ ኣብ ዓፋር ኣብዚ በዓል ድቸ እቶ፣ ኣብዚ በዓል ሳመራ ገለ ሓደ ሰብኣይስ ረኺቡኒ። ንስዑዲ ክኸድ። ካብኡ ትግራዋይ ኢኻ ኢሉኒ። ዋ፣ ዋ። ከመይ ጌርካ ደኣ ዋ፣ በቃ ትግራዋይ ክበሃልስ ግርም ዝብለኪ ጓል። ትግራዋይ እየ ምባልካስ ገሪምዎ። ኦ፣ በቃ ኣለክ፣ በቃ ልክዕ ኣነ እንታይ ኣይበልዑ ይሰተዩ ወደና ሒዝ የልና እምበር፣ ልክዕ ኣባይ ፀሃየ ገይረ ዝሓሰብኻ። ወይ ስምቱን ገርም እዩ። ወይ ሓሰን ሽፋ ዶ ክብለኪ? ኣይ፣ ሽግር እዩ። ሽግር እዩ። እስኪ ረቢ የፀብቐልና። ተኣምር እዩ። በቃ ገለ እዩ ወሪድና። እንታይ ክንገብር? ወሪድና ኣሎ ኣምላክ ወረዳ፣ ግን ዓብዪ የፀብቐልና። ወረዳ እዩ ወሪዱ። ረቢ የፀብቐልና። እሱ እንታይ ደኣ ረቢ ይምለሰልና። እወ፣ ንሱ በቃ ብዝኾነ እሺ፣ ዘረባ ከብዝሕ ሓራይ። ይኽእል። ብጣዕሚ እየ ግን ዘኽብረኪ። ኦኬ፣ ዝሓወይ፣ ሽኩረን። ሕቡን እየ ብኣኺ። ከማኺ ዝበልዎ ድማ ዘርእና የብዝሓዮ። ኣሜን፣ ኣሜን፣ ዝሓወይ፣ ሽኩረን፣ ሽኩረን። ሰሰናይ። እሺ፣ ቻው፣ ቻው። ዮርዳ። ሰላም፣ ሰላም፣ ሰላም። ሰላም፣ ሓቢብቲ። ከመይ ውዒልኪ? ከመይ ውዒልኪ? ሰምዒ እግዚኣብሔር ጸኒሐ ይመስገን። ዘረባና? እወ፣ ኣብቲ ሒዝክዮ ዘለኺ ኣጀንዳ እየ ቁሩብ ክዛረብ ደልየ። እሺ። እቲ ሰሪቖም ኣይሰረቑን፣ ከምዚ ዶ ገለ ዶ ዝበሃል ነገር ፈሊጡ ዝደቀሰስ ቀስቂስካዮ ነይስምዕ ዝበሃል ነገር ኣሎ እምበር፣ ናይ ዓለም ዜናታት ናይ ቤልጅም ጋዜጠኛ ኣትዩ ኩሉ እቲ ዝተዘረፈ ንብረት ናይ ሽረ ሆስፒታል ጎዝ ቁስሊ መጥረቢ ከይተረፈ ዘሪፎም ከም ዝኸዱ፣ ኣዴታት ጡበን ተቖሪፀን ኢንፌክትድ ዝኾነ ጡብ እንዳጥወባ ከም ዝረኸብወን፣ ኣብ ልዕሊ ታንኪ ፍራችን ጀሪካንን ዓራትን፣ ፅዒና ወንበር፣ ጎማ ወንበር ናይ ሆቴል ከይተረፈ፣ እቲ ናይ 60 ቅርሺ ዝሽየጥ ወንበር ከይተረፈ ፅዒና ትኸይድ ታንኪ ናይ ኤርትራ ጥራሕ እያ ኣብ ዓለም ኢሎም ዓለማት መዝጊበንኦ ስለ ዝኾና፣ ምስኣቶም ወሪድና ሽሞም ምስ ዘይፅሕፉ ወሪድና ብዛዕባኦም ክንዘራረብ ግዜ የብልናን። ሕጂ ኣብ ካሊእ ኢና ዘለና፣ ንሕና ኣብ ካሊእ ስራሕ ኢና ዘለና። ምስኣቶም ወሪድካ ወሲድኩም ኣይወሰድኩም እንበሃለሉ ግዜና ኣይኮነን። ወሲዶም ኣይወሰዱን ዓለማት ፅሒፈንኦ ኣለዋ። ታሪክ ምዝባዕ ኣመሎም እዩ። እዞም ስርዓት ሻዕብያ እኮ ቀደም፣ ደርጊ ኣብ ሳሕል ከሸንፎ ምስ ደለየ፣ ከጥፍኦ ምስ ደለየ ንእንዳ ወያነ ሓጉዝና ኢሎም 600 ተዘይተጋጌ፣ 600 ዝኾኑ ሰራዊት ናይ ወያነ ክሕግዝዎም ናብ ሳሕል ምስ ከዱ፣ ንሕና ሓጊዝናዮም ወፂኦም ንከይዱ ትግራዋይ ገይረ፣ ገይሩ፣ ገይረ ይብል። ታሪክ ናይ ትግራዋይ እንታይ እዩ ፀገም? እቲ ዝሰርሖ ታሪክ ዝገብሮ እምበር ኣይፅሕፎን። ገይርና ንከይብሉ ንሶም ግን ከይገብሩ ገይርና ዝበሃል ትዕቢት ስለ ዘለዎ፣ ከምኡ ንከይብልዎም 600 ወታደራት ኣብ ሳሕል ቀቲሎምዎም እዮም። ሕጂ እንታይ ዝብሉና? ስረ ዕጢቕናኩም ስጋብ ኣራት ኪሎ በፂሕናኩም እዮም ዝብሉ። ኣበይ ኣሎ? ኣብ ኤርትራ፣ ኣብ ሳሕል ኣሎ ናይ ተጋሩ መቃብር። መቸም ስጋብ 6 ኪሎ እንድሕር ኣብፂሖሞም ኮይኖም ንእንዳ ወያነ እንዳተታኾስካ ኢኻ ትኸይድ። ናይ ተጋዳላይ፣ ናይ ሻዕብያ ወታደርሲ ኣበይ ናይ ቦታ ትግራይ ኣሎ መቃብሩ? ስለዚ ንሕና ብዲቫይስ ኢና ንንቀሳቐስ፣ ብማስረጂ ኢና ንንቀሳቐስ። ብድሕሪኡ እውን ህዝቢ ትግራይ ጠሚዩ 77 ዓመተ ምህረት ንሱዳን ክሰግር፣ ምክንያቱም ከምታ ሕጂ ዝገብርዋ ዘለዉ፣ በቲን በቲን እኽሉ ተዓፅዩ፣ እኽሉ ተዘሪፉ በምሓራ ብናይ ደርጊ ክቕተላ ከለዋ፣ ደቀን ከድሕና ኣዴታት ደቀን ሒዘን፣ ብሰነይ ገይረን ክሓልፋ ከለዋ፣ መገዲ ናይ ሰነይ ብሎክ ዓፅዮም ዝሓዝኦ እኽሊ ቆሎ ኣብ መሬት እንዳደርበዩ፣ ኣሪኹም ብልዑ እንዳበሉ ህዝቢ ትግራይ ብጥሜት ከም ዝሃልቅ ገይሮምዎ እዮም። እዚ ንሕና ከም ታሪክ ኢና ንስምዖ። እንዳፈለጥና ኢና ተመሊስና ንሓቕፎም ንቕበሎም። ብድሕሪ 88 ዓመተ ምህረት፣ 86 ዓመተ ምህረት ናፅነት ምስ ወፀ ተጋሩ ናይ ስነን ወርቂ ከይተረፈ ካብ ስነን ኣምሪቖም ሓንቲ ቦታና ኣለዋ። ኣምሪቖም ብቀይሕ መስቀል ተፃዒነን ንብረተንን ገዝአንን ተዘሪፉ ተባሪረን ተቐጥቂጠን ተሰምዕ። ሳልሳይ ወራር ከዓ ካልእ ኣጀንዳ ማለት እዩ። ሳልሳይ ወራር ከዓ ህዝቢ ትግራይ ከም ትግራዋይ ብምዃኑ ጥራሕ ብምስማር እንዳተቐጥቀጠ ካብ ኣስመራ ፅቡቅ ገይሮም ፈልጥዎ እዮም። ፈልጥዎ እዮም ፅቡቅ ገይሮም። ንፈልጦ ኢና ፈልጥዎ እዮም። ታሪክ ምዝባዕ ግን ናይ ኣምሓሩ ናታቶም ሕማም ስለ ዝኾነ ንሕና ምስኣቶም ወሪድና ክንዛረብ ኣይንደልን እምበር ድፋዕ ሰሪሑ ዓይደር ትምህርቲ ቤት ህፃውንቲ ቆልዑ ትምህርቲ ክልተ ግዜ ክረድኡ ምስ መፁ ደቂ ኣንስትዮ ረድኣ ምስ መፃ ደብዲቡ ህፃውንቲ ከም ቆፅሎ ኣርጊፍዎም ዝወቕዐ እኳ ክውቃዕ ስለ ዘለዎ ሕንኦም ፈድዮም ኣሕዋት ተጋኑ ተጋሩ ከዓ ሕንኦም ፈድዮም ንሳቶም ሰጒጎምዎም ንሕና ከዓ ሰጒግናዮም። ንሕና ግን ብስነ ስርዓት ብመኪና ተፃዒኖም እዮም ናብ ዓዶም ከይዶም። ሕጂ ከዓ ተመሊሶም መፂኦም ንብረቶም ኣብ ዘቕመጥዎ ይፀኒሕዎም። ኣብ ኤርትራ ግን ናይ ስነን ወርቂ ከይተረፈ ኣሙይቖም እዮም ሰዲዶምወን። ንኩሉ ብሰብ ተዘይተረኽበ ብፈጣሪ ረኽቦ ኣለና ይረኽብዎ ኣለዉ። ወላ ሓንቲ ዘራርብ የብልና ናይ ፈጣሪ ዓዲ። ሕጂ እዚ ሕጂ ዝኮን ዘሎ እዚ ናይ ሎሚ 21 ክፍለ ዘመን ኢና ዘለና። ምናልባት ከም ንሳቶም ድሒሮም ዘለዉ ኩሉ ዓለም ድሒሩ ዘሎ መሲልኩም ከይከውን። ሕጂ ሳይንስን ቴክኖሎጂን ብሳተላይት ዓለማት ይምዝግብዎ እየን ዘለዋ። ኣበይ ርኢኹምዎ? ኣበይ ነርኩም ዶ? ናይ ግሕታት እዚ ኣብ ኤርትራ ኢንተርኔት ስለ ዘየለ ኣብ ኩሉ ዓለም ኢንተርኔት ዘየለ መሲልዎም ከይከውን ደቂሶም ስለ ዘለዉ እምበር ዓለማት ብሳተላይት ኩሉ እንዳተቆፃፀራ እንታይ ይግበር ኣሎ እንታይ ይኸውን ኣሎ ኩሉ ምዝግቦ ኣለዋ። ዜናታት ይወፅእ ኣሎ፣ ዜና ዓለማት ይወፅእ ኣሎ ብእንግሊዝኛ ብዓረብኛ ብኩሉ ዓረባት እውን የውፅኡ ኣለዋ። በዓል ምስሪ የውፅኡ ኣለዋ እቲ ዜናታት ማለት እዩ። ስለዚ ምስዚኣቶም ወሪድካ ጌርና ኣይገበርኩም እንዳበልካ ምሽሞም ክስሕቡ ዘይክእሉ ሕብረተሰብ ወሪድካ ክትዛረብ ባዕልካ እውን ሚዛንካ ምውራድ ስለ ዝኾነ ግደፍ እዮም። ንሕና ሕጂ ኣብ ጉዳይ ሃገርና ከመይ ጌርና ንሰርሕ፣ ከመይ ጌርና ገንዘብና፣ ጉልበትና፣ ፍልጠትና ኣብ ዓድና ነቲ ተበደለ ህዝቢ ነልዕል። እቲ ካልእ ጅግንነት ከዓ እቶም ኣሕዋትና ኣብ ምድሪ ይሰርሕዎ ስለ ዘለዉ እግዚኣብሔር ይባርክ። ነቲ ኣስመራ ሕጂ ተጋዳላይሲ ተማሪኹ ጁንታ ሞይቱ ኢሎም ብዙሓት ኤርትራውያን ፖስት ብዛዕባ ጉዳይ ሃገሮም ኣፉ ክኸፍቱ መሰል ስኢኖም ብልዕሊኦም ጥይት እንዳተኮሱሎም ኣሕዋቶም ሃዲሞም ወፂኦም ኣብ ትግራይ ተዓቂቦም ኣብዚኣቶም ሰብ ዝኾኑ ሰባት እዞም በላዕቲ ፃሕሎም በላዕቲ መንፀፎም ተመሊሶም ጁንታ ሞይቱ ኢሎም ከዓ ምስኦም ኮይኖም ይዛረቡ ኣለዉ ማለት እዩ። መላሽ ሲ ዕውራት ስለ ዝኾኑ እዮም ንሳቶም እምበር ዓይነ ስውር እዩ። ቆራፅ ብምንታይ ኢዱ ተሰኪሙ ብረት ብምንታይ ክትኩስ ኢሉ በረኻ ወፊሩ ኢሎም ንባዕሎም ክሓቱ ግብኦም ነይሩ ቅድሚ ኣፎም መኽፋቶም። ሾርት ሚሞሪ ስለ ዝኾኑ ግን ጁንታ ተታሒዙ ጁንታ ተቐቲሉ ገዛ ጀጋኑ ተጋሩ ካብ ሜዳ ሓዊ ሓዊ ዝጨኑ ኣምሓሩን ናይ ሻዕብያ ሰራዊትን ዝቐተሉ ቀቲሎም እዞም ኢዶም ዝሃቡ ከዓ ማሪኾም ብቪድዮታት ይሰድዎ ኣለዉ። ናቶም ግን እዋ ብስኡ ጥሮታ ዝወፁ ናይ ኢህኣዴግ ዝነበሩ ናይ ቀደም ነዛ ጭቃ ኢትዮጵያ ትበሃል ዓዲ ካብ ነበራ ቶጎሮን ማዳን ኣውፂኦም ነፃ ገይሮም ናፅነት ዝሃቡ ዋላ ነታ ኤርትራ ትበሃል ዓዲ ዋላ ናፅነቶም ይጠቐምሉ ነፃ ገይሮም ናፅነቶም ዝሃብዎም ሰባት ዓበይቲ ኣረጓጉቲ ደቂ 70 ደቂ 90 ማሪኾም ኣብ ጥሜትን ኣብ ችግርን ኣበሳቢሶም ጁንታ ተታሒዞ ጉድጓድ ነይሩ እንዳበሉ ናይ ኣብይ መጫፈርቲ ስለ ዝኾኑ እዚኦም ምስዚኦም ወሪድካ ምዝራብ ማለት ሚዛንካ ምውራድ ማለት እዩ። ምስዚኦም ትሕት ኢልካ ከምዚ እዩ ከምዚ ኢልካ ምዝርራብ ማለት ንዓቶም ክብሪ ምሃብ ስለ ዝኾነ ብዛዕባ እዚ ክንዘራርብ ግዜ የብልና። ሕጂ ኣብ ጉዳይ ሃገርና ከመይ ጌርና ንሰርሕ ዝብል ኢና ክንሰርሕ ዘለና እምበር እዚኣቶም 77 ህዝቢ ትግራይ ክጠፍእ ዝፈረድዎ ሕብረተሰብ እዮም። 83 ዓመተ ምህረት ነፃ ዘውፅእዎም ሰባት ኣብ ጉድጓድ ዝቐበሩ እዮም። 83 ዓመተ ምህረት ህዝቢ ትግራይ ኣበሳቢሶም ዝለኣኹ እዮም ቅድሚ ኩነታት። ሳልሳይ ወራር እውን ኣበሳቢሶም ዝሰደዱ እዮም። እዚኣቶም ኣብዚ ዘመናት እዚ ከምዚ ዝገበሩ ተመሊሶም ክኣትዉ ከለዉ ኣሕዋቶም ብጥይት ክቐትልዎም ከለዉ ህዝቢ ትግራይ ግን ሰተት ኢሎም ናብ ዓዶም ዝኣትዉ እንጀራ ኣብሊዖም እዮም ተቐቢሎምዎም። እዚ ንሳቶም ተኪሒዶምዎ ፈጣሪ ስለ ዘሎ ንፈጣሪ ኢና ንህቦ ንሕና። ፈጣሪ ዛን ዘይባሉ ኣምላኽ ኣሎ። ኣብ ቆም ቆም ይርኣዩ። እዚ ዝበላዕካ ኣይርስዕን፣ ረቢ ይርስዕን እዩ። ንሕና ተረሳዕናዮ ረቢ እውን ኣይርስዕን እዩ። እዋ ረቢ ይርስዕን እዩ። ፈጣሪ ኣሎ፣ ንዕኡ ምሃብ እዩ። እግዚኣብሔር ኣሎ፣ ፍርዲ ዘየዛብ፣ ሚዛን ዘየዳሉ፣ ከምቲ ዘይኮነ ንኩሉ ብማዕረ ዝርኢ ኣሎ ከሎ ንሕና እቲ ፅቡቅ ምግባርና ረኣዮም ማሪኾም ዝሰደድዎም እዮም ተመሊሶም በዓል ባጫ ደበሌ ሕጂ ሞይቶም ዘለዉ ትግራይ። ወላቶም ናይ ሻዕብያ እውን ማሪኾም ዝሰደድዎም እዮም ተመሊሶም ሕጂ ሞይቶም ዘለዉ። ተታሒዞም ዘለዉ ንካልኣይን ሳልሳይ ግዜ ማሪኻ ማሪኹ ከማን እኽሊ ኣብሊዑ እዩ ዝሰድድ ትግራዋይ። እዚ ከዓ ኣምላኽ ካብ እግዚኣብሔር ሓይሊ ስለ ዝሃቦም እኮ እምበር ህዝቢ ትግራይ ውሑድ እዩ። ብጥሜት መገዲ ዓፅዮም ብኣርባዕተ ብሓሙሽተ መንግስቲ ተሓጊዞም እዚ ኩላ ሽሾ ሰራዊት እኮ ስጋብ ሕጂ ዘፅንሖም ፍሉይ ሓፂን ስለ ዝለበሱ ዘይኮነ ኣምላኽ ብስኻርም ስለ ዝገብሮም ስለ ዝሽፍኑ። ህዝቢ ትግራይ ኩሉ ግዜ ብልቡ ክፍኣት ስለ ዘይብሉ ብልቡ ሕማቕ ስለ ዘይገብር ኢቭን ዝተማረኸ እኽሊ ኣብሊዑ ማይ ኣስትዩ ንዓዶም ስለ ዝሰድድ ከም 10,000 እኮ ሰዲድዎም እዩ ንዓዶም። ንሱዳን ዝደልዩ ንሱዳን፣ ነምሓራ ዝደልዩ ነምሓራ ሰዲድዎም። እዚ ኩላይ እግዚኣብሔር ንዓና ይሽፍነና ኣሎ። እግዚኣብሔር ሓይሊ ይኾነና ኣሎ። እግዚኣብሔር ይመስገን ከምኡ ገይሩ ዝፈጠረና። እታ ኣልሓምዱሊላህ ኤርትራዊ ስለ ዝኾንኩ ዝበለትኪ ንሕና እውን ኣልሓምዱሊላህ ተጋሩ ዝኾነ ኣልሓምዱሊላህ የዋሃት ገይሩ ዝፈጠረና፣ ኣልሓምዱሊላህ ጀጋኑ ገይሩ ዝፈጠረና፣ ኣልሓምዱሊላህ ኣምላኽ ሰራሕቲ ገይሩ ዝፈጠረና ኣምላኽ እግዚኣብሔር ይመስገን። ከዓ ንሕና እዚ ደረትና ነፊሕና ብኩርዓት ንዛረበሉ ኣብ ጉዳይ ሃገርና ኣብ ሓደ ነርና ንቃለስ ጀጋኑ ፈታዊና መዓር ፀላኢና ነይሩ ይቕረ ንዝበለልና ኩሉ ነገር ገዲፍና ከምኣቶም ከምዚ ጌርኩምና እንዳበልና ምንም ንብል ዘይኮንና ንሕና ዝሓለፈ ተጣዒሱ ይቕረ ንዝበለ ልቡ ንዝተሰበረ ልክዕ ከምቲ ጎይታና ኢየሱስ ክርስቶስ ይቕረ ንዝበለ ይቕረ ዝገብረሉ ምሕረት ዝገብረሉ ከምኡ ምሕረት ንህብ ሕብረተሰብ ገይሩ ዝፈጠረና። ሕጂ ንሕና እውን ኣልሓምዱሊላህ እሶም ሓሰውቲ ኣምሰሉታት ንዓና ካባይ ንላዕሊ ነስላማይ ትግራዋይ ዋላ ሓደ ዝፈትዎ የለን። ኣበደን ልዕለይ ነስላማይ ሓወይ ዝፈትዎ የለን። ልዕለይ ንመስጊድ ናይ ዓደይ ዝከላኸለሉ ሰብ የለን። ምክንያቱም ታሪክ ዓደይ ስለ ዝኾነ ልዕለይክን ቤተክርስትያን ዓዱ ዝማጎት እስላማይ የለን። ካብ ካልእ ትግራዋይ ብስረ ትግራዋይ ጥራሕ፣ ትግራይ ብስረ ትግራዋይ ጥራሕ እያ ትቐንዕ። ስለዚ ትግራይ ትስዕር። ኣጆኺ ኣጆና። እዞም ፈተውቲ ኳሓልቲ መሲሎም መንቆርቲ ኣይምልከተኩምን። ኣብ ጉዳይ ሃገርና ንስኺ ልዕሊ ማንም ጀግና፣ ጉዳይ ሃገርኪ ዝሕመኪ፣ ንዓድኪ ጠጠው ዝበልኪ ኩርዕቲ ትግራወይቲ ዓደይቲ ንበርልና። ፀላኢ ዓይንኺ ይደፈን። ኣይርከብኺ ደቅኺ። ኣጆኺ ኣጆኺ። ዮርዳ ክነግረኪ እቲ ይሉንታ ናይ ትግራዋይ ሲ ክነግረኪ ሓደ እንታይ ነጊሩኒ መስለኪ? ኣዲኡ ኣብ ኣሕዋቱ ኩሉ ኣስሊሞም እዮም። ኣቦኡን ኣዲኡን እዮም ኣየስለሙን፣ ተጋሩ እዮም። ሕጂ ሉኪ ንትግራይ ምስ ከደ እታ ኣዲኡ እንታይ ትብሎ? ኣብቲ ገዛ ሲ ከይሰግድ መታን ሲ እንታይ ኢላቶ? ኣብቲ ሩባ ከድካ ሲ ኣብኡ ውድእ ጌርካ ኣብኡ ስገድ፣ ምክንያቱ ነቶም ገዛ ሲ ከይስምዖም ምሻለኪ፣ ነቶም ቤተሰባ ሲ ኣስሊሙ ኢሎም ሲ ሕማቅ ከይስምዖም ሲ ኪድ። ረይ ማዕሮ ከምዚ እዩ ህዝብና ዝሓስብ። እሳ እኮ ተቐቢላቶ እኮ እያ፣ ወዳ ኣስላማይ ኮይኑ ኢላ ተቐቢላቶ እያ፣ ፀገም የብላን። ግን ነቶም ቤተሰብ ሲ ገለ ሕማቅ ከይስምዖም ሲ ኪድ ርሕቕ ኢልካ ኣብቲ ቦታ ከድካ ስገድ ኢላቶም። ያዕኒ ስጋብ ክንደየና እዩ ናህና ህዝቢ ተረዲእኪ ስክፍታን ይሉንታን ከም ዘለዎ ዝሓስብ ንካልእ ስምዒት ዘኸብር ምዃኑ እዩ ዘርእየኪ እምበር ገዛኣ እዩ፣ ኣብ ገዛኣ እዩ። ተደልዮም ደስ ይበሎም፣ ተደልዮም ባዕሎም ይፈልጡ፣ ውላዳ ንዓ ይቐርባ፣ ተረዲእኽኒ? ግን ማዕሮ ከም ዝገብር እዩ። እንሳ ክርስትያን እያ ብሃይማኖታ ተሪፋ፣ ንሱ ስለ ዘስለመ እምበኣር እቶም ቤተሰብና ሲ ምናልባት ከይስምዖም ኢላቶ። ሕጂ ንሕና ከምኡ ኢና ዓቢና፣ ከምኡ ኢና ለሚድና። በቃ ብጣዕሚ ኢኻ ንሰብ ትስከፍ። ሕማቅ ቃል ከይወፀካ ብጣዕሚ 100,000 ግዜ ትሓስበሉ። እወ። ብዙሕ ሰብ ኣሎ፣ ብዙሓት መሓዙትና ኣለዉ ብፍቅሪ እስላም ተመራዕዮም ዝነብሩ። ትግራዋይ ናይ ናፅነት ምስ ጎይታ ኢየሱስ ክርስቶስ ናይ ናፅነት ኣምላኽ እዩ። ኣብዚ ኣለትኩም ድሕሪ ኣብዚ ኣላትኩም ውዒት ኣብ ደስ ዝበለኩም ኢድኩም ኣእትዉ ይብል ኣይኩም እዩ። መለስ ግዜ እኮ ኣብ ዝደለኹምዎ እምነት እምነት ግዶ ብናፅነት ደስ ዝበሎ ኮይኑ ክነብር ኣለዎ እኮ ትግራዋይ ዝውፆ። ሕጂ እኮ እዞም ፎጣ ለባሽ ባንዴራ እኮ ሓንቲ ፀገም የብሎምን። ሓንቲ ኣምሓርኛ ክትዝረብ ኣለዋ፣ ሓንቲ ባንዴራ ክትህሉ ኣለዋ፣ ኣምሓርኛ ክትዛረቡ ኣለኩም። ንሕና ንሕና ዝብል ሕማም ሒዞም እኮ እዮም እኮ ስለ ዝተበገሱ እምበር ጉድ ረኺብና። ቀዲምዎም ወይ ሃሲምዎም እኮ ኣይኮነን። እዚኣቶም ግን ንሕና ተጋሩ ሰብ ኣብ ደስ ዝበሎ ይእመን፣ ኣብ ደስ ዝበሎ ይእቶ፣ ደስ ዝበሎ ይኹን፣ ሰላማዊ ይኹን፣ ንሰብ ኣየንካእ፣ ጉዳይ ሃገሩ ኣለዎ። ካብ ቀደም ዝነበሩ መራሕትና ካብ ዮሃንስ ጀሚርኪ እስጋብ ዞም ሕጂ ዘለዉ ወለዶ ኣይነበረናን ሰብ ብናትና ርእሲ ኺድ ዝብል። ዳብሱ ኣይና ንሕና ኩሉ ብናፅነት ደስ ዝበሎ ይእመን፣ ጉዳይ ሃገርና እስላምና ክርስትያንና ኣብ ሓደ ኢና። ብዙሓት መሓዝቲ ኣለዋ እስላም ተመርዕየን ዝነብራ፣ ብዙሓት ኣለዉ ምስ ክርስትያን ተመርዕዮም ዝነብሩ። እታ ተፈላለየና ሓንቲ ናብ መስጊድ ክኸዱ ከለዉ ንሕና ክርስትያን ምኻድና ጥራሕ እያ። ስለዚ እዚ ንሕና ናይ ሃይማኖት ፀገም የብልናን፣ ናይ ሃይማኖት ኣፈላላይ የብልናን፣ ንሕና ዝብል ሕማም የብልናን። ንሕና ኣነ ከምዚ፣ ኣነ ከምዚ ኣይንብልን። ብሓፈሻ ተጋሩ ኢና ንዛረብ። ንሕና፣ ንሕና፣ ንሕና ልዕል ልዕል ዝብል ወረ ሕጂ ኣብ ሽግር ኢና ተዛሪብና ዮርዳ። ንሕና ሲ ኣብዚ ዓዲ ኣነ ሲ 35 ዓመት ብጀካ ኤርትራዊት ኢሎም ከይጽውዑኒ ኩሉ ግዜ ከምኡ ስለ ዝብሉኒ ኣይትጸውዑኒ። ኣነ ኤርትራዊት ኣይኮንኩን፣ ትግራወይቲ እየ። ወላ ሓደ ሰብ ከይብለኒ ኢለ ዝካታዕ ተዘይኮይነ ካልእ ብዛዕባ ትግራይ ብዛዕባ ኢትዮጵያ ወፂና ክንዛረብ ሰሚዖምና ኣይፈልጡን እዮም። ክነግረኪ ኣብ ናሃቶም ሽግር ጥራይ ኢና ንርከብ ነርና። ሕጂ እንታይ መስለኪ ጎደና ስቕ በሉ፣ ስቕ፣ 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 ስቕ እንድሕር ትብል ኮንካ ኩሉ ግዜ ክትዛረብ ከም ትኽእል ክፈልጡ ኣለዎም ኩሉ ሰብ። ሕጂ እኮ ኩሉ ሚድያ ይኹን ገለ ይኹን እኮ፣ ኖርማሊ ብሓደ ግዜ ኣብ ውሽጢ ወርሒ፣ ክንደየናይ ዝኣክል ጉዳት ሕብረተሰብ ናይ ዓለም ተሪፈ ተኾንኪ ኣብቲ ናይ እቲኦም ፍሉጣት ኣብ ትዊተር ትሪኢ ተኾንኪ ውሑዳት ሕብረተሰብ ግን ኣብ ዓለም ተፅዕኖ ፈጠርቲ ኢሎም ኣውፂኦም ኣለዉ። እዚ መስለኪ ሓድነትና እዩ፣ እቲ ልብና ኣብ ሓደ ስለ ዘሎ። ኤግዛክት፣ እወ፣ ኩሉ ሰብ ኢና ከዓ ንዕወት። ኩሉ ግዜ፣ ቀደም ሓሙሽተ ብረትን ሓሙሽተ ሰብን ሒዞም ክወፁ ከለዉ ስንቂ ካብ ፀላኢ፣ ብረት ካብ ፀላኢ እዮም ዝወስዱ ነይሮም፣ እወ፣ ኩሉ ግዜ። እወ፣ ሕጂ ከዓ ንሕና ከዓ ልክዕ ከምኡ ናይ ኣቦታትና ዝወረስናዮ እዚ ንሕና ንሕና ዝብል ሕማም የብልናን፣ ከተኣታትውልና ኣይንደልን። ኣይንደልን፣ ምክንያቱ ስለ ዘይጠቐምዖ ኣድለየና ሕማሞም ኣብ ገዝኦም ሓዙልና። ንሕና ዘድልየና እታ ቀደምና እታ ናይ ትግራውነትና መሬትና ትግራይና ቋንቋና ትግርኛና እሳ ንዓና ተዋፀና። ነዞም ድሑራት ዝኾኑ መሃይማት ኣይትስምዑ እዮም። ፈተውቲ መሲሎም ክሓሎም ስነ መንቆሮ ዓረብኛ ስለ ዝኸኣላ፣ ሃይማኖት እስልምና ዝፈለጣ ዝመስለን ሓደ ሓደ በታ ጓል ዝሰደደትልኪ ቮይስ እወ፣ ዝገርመኪ ኣነ እኮ ንዓ ፐርሰናሊ ተሓሲበ ክምልሰላ ኣይኮንኩን፣ ግን ብዝተደጋገመ ብዙሕ ምስ ሰማዕኹ እዚ እዩ እቲ ጽልኢ ድማ፣ እቲ ኣብ ትግራይ ዝግበር ዘሎ ጽልኢ ድማ ኤግዛክት ኣብዞም ክልተ ሰባት ዝረኣይ ጽልኢ እዩ ዘሎ ዝግበር ዘሎ። ስለዚ ኣብ ደገ ሓደ ኢሱ እዩ፣ ኣብ ውሽጢ እውን ከምኡ ሓደ እዮም ዝገብሩ ዘለዉ። ስለዚ ኣብቲ ሕብረተሰብ ብጣዕሚ ዝዘውተረ፣ በቃ ትግራዋይ ንሕና ተጠፊኡስ ንዓና ክጥዕመና እዩ ዝብል ኣተሓሳስባ ስለ ዘሎ እዩ ከም ዝብል ዘሎ እምበር፣ እቲ ደገ ዘሎ ኾኒ ኣንቱም ኣሕዋት ግደፉ እንዶ ትጋገዩ ኣለኹም ኣለዉ ዘይብሉ የለውን ማለት ኣይኮኑን። ኣነ ዝፈልጦም ብውልቀ ሰባት ደዊሎም ንቤተሰቦም ከይትኸዱ፣ ወላ ወታደራት ተኾይኖም ኣብቲ ህዝቢ ከይትወቅዑ ዝብሉ ኣለዉ። ሓደ ሓደ ግን ብጣዕሚ ውሑዳት እዮም ንሳቶም። ምስቲ ዝበዝሕ ዘሎ ክትሰምዕ ክትርኢ ከለኻን ኣይቁጸርን እዩ። ስለዚ እቲ ኣብ ሶሻል ሜድያ ወፂኡ ዝቃወም ዘሎ እውን እቲ ውሑድ ሰባት እዮም፣ ንፈልጦም ኢና፣ እቶም ውሑዳት ሰባት እዮም። ከምዚ ዝበለታ ካብ ዓጋመ ንኣድሓነሲ ስምዒ እንዶ እንታይ ኢላታ መስለኪ? ንኣድሓነሲ ካብ ዓጋመ ንላዕሊ ክትከውን ደልያ ኢላታ። ስቲል እስኺ ኢኺ ትፃረፊ ዘለኺ ዓጋመ ኢልኪ፣ እስኺ ኢኺ ተታሕቲ ዘለኺ እምበር፣ ንሕና ስጋብ ሕጂ እዚ ኩሉ ሰሚዕና እውን ሕማቕ ኣይተዛረብናን። ንሕና፣ ላዕና ካልእ ይትረፍሲ እቲ ላዕና እምበረይ፣ እሳ ለዓኒት ኮይና፣ እሳ ወሳኒት ኮይና ኣነ ገንዘብ ከም ዝበልዕ ውሽጠይ ልበይ ኣትያ ሪኣቶሲ ኣነ ንምንታይ እየ ከም ዝሰርሕ ዘለኹ ፈሊጣቶ ረቢ ኮይና፣ ሕጃብ ተኸሽፉላ ከምዞም፣ ሕጃብ ተኸሽፉና እዚኦም፣ ትንቢት ዝገብሩ ንኣብይ ኣሕመድ፣ ነቢ መፂኡና ሙሴ ኮይኑ ገለመለ ዝበሉ፣ እዚኣ ድማ ከምኡ ዓይነት ዝረኣያ ይመስለኒ ኣለዋ ኮይኑ፣ ኣነስ እንታይነተይ ውሽጡስ ቅልዕልዕልዕ ኣቢላ ሪኣቶ፣ በቃ ረቢ ኮይና፣ ማሻኣላህ። ከምዚ ዓይነት። እዚ እስላማይ፣ ኣነ ሓወይ እስላማይ፣ ኣሕዋት እስላም፣ ኣብ ከምዚ እስላም ኣብ ጎንኻ ጠጠው ዘይብል ኣስላማይ ሓውካ ሓወይ እዩ ክትብሎ እውን ኣይትኽእልን ኢኻ፣ ወላ ወድነኻ ይኹን። ምክንያቱ ኣብዚ ጸገም እዚ፣ ኣብዚ ሽግር እዚ ብጎንና ዘይኮነ ሰብ፣ ሰብ እዩ ክንቆጽሮ ኣይንኽእልን ኢና። ኣነ ኸዓ ኣብቲ ዝተረኸብክዎ እየ ዝዛረብ እምበር፣ ኣብ ዘይተረኸብክዎ፣ ኣብ ዘይነበርኩ፣ ናይ ቀደም ዘይተዛረብኪ፣ ንመለስ ዘይመለስኩሉ፣ ገለ ዘይብላ፣ I don't care፣ ኣይነበርኩን። ኣነ ኣብቲ እዋንቲ ኣብ ምንታይ ነይረ? ኣብ ካልኣይ ነይረ ማለት እዩ። ረቢ ኣብቲ ዝተዝደልየኒ፣ ኣብዚ ዝደለየኒ ሰዓት ግን ኣብዚ ኣትየ። ሕጂ ኸዓ ስጋብ መጠረሽታ ክኸውን እየ ብጎኒ ህዝበይ። መን ንዓኺ ሕጂ ሲ መን እዩ? ንሳቶም እንታይ ለሚዶም መስለኪ? እንታይ ኣሎ መስለኪ? ንሳቶም ከምዚኦም፣ ባባጋይ ምሸሎ በል ዝበልካዮ ንስኻ ዝተዛረብካዮ ዝድግም ከምኡ ስለ ዝለመዱ፣ ንስኺ ኸዓ ኖ፣ ኖ፣ ኣብ ትግራይ ከምኡ ኣይስራሕን። ሓደ ነገር ንስኺ ብዝኣመንኩሉ፣ ብዝኣመነሉ ዝኾነ ይኹን ትግራዋይ ብዝኣመነሉ ርእሱ ብዝኣዘዞ እዩ። በቃ፣ ኣይእዘዝን እዩ። ወረገ፣ ምእዛዝ ኣይፈቱን እዩ ኣስለን። ማንም ክእዝዘና ኣይንፈቱን ኢና ንሕና። እዚአን መን እዩ ንዓኺ ኣብ ጉዳይ ሃገረን፣ ብልዕሊአን ጥይት እንዳተወንጨፈለን ሓፍነን ወፂአን ኣብዚ ኮይነን ብዛዕባኺ ቀረን ዝኽፈት ዝዛረባ ብዛዕባ ትግራይ ክኸውን ከሎ ብዛዕባ ዓደን ዝኾን ዘሎ ብ22 ዝዕፀዋ እዚአን ሲ ብዛዕባኺ ክዛረባ መሰል ከማን የብለን። ምክንያቱ ሚዛነን ይፈልጣ። ሰብ መጀመርያ ኣብ ጉዳይ ሃገሩ ይዛረብ፣ ብዛዕባ ችግሩ ይዛረብ፣ ብድሕሪኡ ብዛዕባ ሰብ ክዛረብ ይኽእል። ያ፣ እቲ ፍርዲ እሞ ረእዮ እንዶኒ፣ ስምዒ እንዶ። ስለ ዝዓበያ እቲ ሕቕ ብዛዕባኺ ከዓ ንዓኺ ዝዛረባኺ ዘለዋ። ስለዚ እዚአን ኣይትሃብየን ግዜ። ኖ፣ እዚ እንታይ ድመስለኪ? ኣወለን እቲ ትግራዋይ ክሰምዖ ኣለዎ እዚ ጉዳይ እዚ። ብዙሓት ሰባት ብዙሓት ካልእ ርእይቶ ስለ ዘለዎም ስለ ዝፈልጥ ግዴታ። ኩሉ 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 ንቑሕ እዩ። ኣረ ንሕና ሎማዓንቲ ቪድዮ ወያነ ኢና ንሕና ወያነ ኢና እንዳበሉ ክደርፉ እቶም ምሩኻት ብቕድሚት እናመርሑ ኩሉ ዋላ እቲ ኣድጊ ናይ ዓድና እቲ ኣድጊ እቲ እኽሊ ዝፀዓን ማይ ዝፀዓን ኣድጊ እሱ ከማን ምሁር እዩ። ኣብ መቐለ እቲ ኣድጊ ርኢኽያ ዲኺ ደርፊ ናይ ወያነ ተፃዒና ኣይሰማዕኹን። ኣይረኣኹዋን። ዋላ እቲ ኣድጊ ኣድጊ ናይ ዓድና እውን ታሪክ እዮም ዝሰርሑ። ካብ ወያነ ደሳለኝ ዝበሃል ኣድጊ ኣሎ። ኣብ ሓወልቲ ኣብ ሓወልቲ ኣለወ ርእየ እንዲ ኣሎ ኣብ ሓወልቲ ኣለወ። ከም ለማዓንቲ ናቱ ስእሊ እየ ከምፅእ ሓሲበ ነይረ ከማን። መቃልስቶም። ደሳለኝ። እዚ ከማን ረእዩ ናይ ሎሚ ኣድጊ ከማን ስፒክ ወያነ ኢና ንሕና እንዳበለ ሙሉእ ከተማ ክዘር ከሎ ተኹሲ ብተኹሲ ገይሮም ወፈሪዖም መፂኦምና ኢሎም ረእዩ። ኣይኮነን ሰብና ንዕኦም ክነምህር ንሕና ግዜ ክሓልፈና ኣይኮነን። ኣይኮነን ሰብና ኣይኮነን ምሁራት ትግራዋይ ምንም ኣይትሸከፍ። እዚኦም ደኺሞም ቀደም ሒዞም ደኺሞም ቀደም ቅድሚ ኣብይ ኣሕመድ ምምፅኡ ኣብ መስጊድ ክምበሎ ከም ኣይሰምዖምን። ሰብ ትግራይ ዘሎ እስላማይ ንቑሕ እዩ። ሰብ ትግራይ ዘሎ ክርስትያን ምንም ዝሰምዖ መስሚዒ ጡጥ ምንም የለን። ንምንታይ መስለኪ ፀላኢ ኩሉ ግዜ በጊዕ እንታይ እዩ ተኹላ ተኸዲኑ ናይ ተኹላስ ናይ በጊዕ ቆርበት ተኸዲኑ ዝኣቱ። ብሃይማኖት ፈቲኖም ብገለ ፈቲኖም ብኩሉ ፈቲኖም ይኮኑ ኣለዉ። ሰብ ቀቲሎም ሰዲዶም ግርግር ነልዕል መሲልዎም የለን። ንኩሉ ምስ ተስኣኖም ኣንበጣ ሰዲዶም ወሪሮም እቲ ዓዲ። ኣንበጣ ሕጂስ ባዕላቶም እዮም ገይሮሞ ኢሎም። ዝገርመኪ እቲ ኣንበጣስ ብማኪና ገይሮም ባዕሎም። ባዕሎም እዩ ሰዲዱ። ኣነ ፈልጥ ነይረ። ኣነ ሰኪሐ ወላሂ ሰኪሐ። ሕጂ እውን ጋና የምርቱ ኣለዉ ኢሎም። ጋና ሓድሽ የምርቱ ኣለዉ። ትግራዋይ ብዓድን ብውሽጥን እንደገና ብድሕሪኡ ከዓ እንታይ ገይሮም ባንኪ ገንዘብ ክቕይሮ ስለ ዝኽእሉ ኩሉ እትውዎ ኢልዎም። እቲ ገንዘብ ኩሉ ሰብ ምስ ኣእተወ ባንኪ ቤት ናይ ትግራዋይ ዓፅይዎ። ዓፅይዎ ወነ። ብድሕሪኡ ብሻዕብያን ብኣምሓሩን ብሶማልን ኣውሪርዋ እታ ዓዲ። ስጋብ ሕጂ እዚ ኩላይ ፋይት ዝገብር ዘሎ ትግራዋይ ፈጣሪ ስለ ዘለዎ እምበር ዝገብሮ ናይ ኢሳያስ ምኽሪ ሓደ ስጋብ 10 ናቱ ምኽሪ እንድየን እተን ሰይጣናዊ ምኽሪ ግን ኣይኮነሎም። ምክንያቱ ፈጣሪ ኣለዎ ነቲ ዓዲ ነቲ ህዝቢ። እቲ ህዝቢ ከዓ ልቡ ሓደ እዩ። ኣብ ሓደ ዝሰመረ ሕብረተሰብ ከዓ ብምንም ክተሸንፎ ኣይትኽእልን። ልክዕ ክፉኡ ከም ዝተነኽኦ ንህቢ እዩ ኩሉ ብዓድን ብበረኻን ኩሉ ሰብ ተላዒሉ። ዳትስ ዋይ ከዓ ስጋብ ሕጂ ዝዕወቱ ዘለዉ ኣሕዋትና። ሕጂ ዳርጋ ሽዱሽተ ከተማታት ነፃ ገይሮም እውን ተወሰና እየን ተሪፈናና ዘለዋ። ፍቓድ ካብ የካቲት 11 ታሪክ ክሰርሑ እዮም ዝብል ትፅቢት ኣለና። ኤኒወይስ ረቢ ሓግዘና ዮርዳይ። መራሕቲ መራሕቶም ጀነራላት ክሞቱ ከለዉ በዚ ኣጋጣሚ እግረኛ ሰራዊት ጠቕላላ ምስ ተደምሰሱ ምዃኑ ክፈልጡ ኣለዎ። ነዞም ሓደ ሓደ ደናቁር ጀነራል ዝክተል መጀመርያ ጀነራላት ኩሉ ግዜ ብድሕሪት ኮይኖም እዮም ዘዋግኡ። እቶም እግረኛ ሰራዊታት 3,000-4,000 ደምሲሶም እዮም ነቶም ጀነራላት ዝድምስስዎም ዘለዉ። ስለዚ ቁፅሪ ስዋኣት ሰራዊት ኣብዚ ክግምቱ በዚ ኣጋጣሚ ክነግሮም ይደሊ። እምበር ብትግራዎት ኣይትሰከፊ። ምንም 11 ጀነራላት ብኮሮና ብሕማም ሞይቶም ተባሂሎም ተዘሪብሎም። ዝገርም። ነዞም እንታይ ይበሃል ከዓ ነዞም ሓደ ሓደ ባንዳታት ከዓ እዚ ሕጂ ካብ ቀደም ሒዙ ባንዳ ኣሎ እዩ። ዓዲ ባንዳ ኣሎ። ካብ ቀደም ሒዞም ባንዳታት ኣለዉ። እቶም ባንዳታት ኩል ግዜ እንዳተሰሩ እንዳተሸነፉ እዮም ዝኸዱ። እንዳተሸነፉ እዮም ዝኸዱ። እዚ ካብ ቀደም ዝነበረ ስለዝኾነ ምንም ዘሰክፍ ነገር የለን። ኣጆኺ ኣጆና፣ ምንም ብልቢ ትግራዋይ ምንም ኣይትጠራጠሪ። ያ ዮርዳ የቐንየለይ ሓቢብቲ። ሓንቲ ትግራይና እያ ዘላ። ሃይማኖትና ከዓ ግጋዛ እዩ ዘሎ። ብዳሓር በዓላትና ብሓደ ነኽብረሉ፣ ጉዳይ ሃገርና የካቲትና ድዩ ሰላምና ድዩ ብሓንሳእ ኮይና ነጠዓዕመሉ ዓድና ሰላም ክትኸውን ቀሪባ ዘላ ክትውለድ ዓድና። እዞም ቡሕቡሕ ዝብሉ ዘለዉ ዓዶም በቲኖም ዓድና ክብትኑ፣ ፍቕሮም በቲኖም ፍቕርና ክብትኑ ዝነውሑ ዘለዉ ብደገ ቡሕቡሕ እናበሉ ክነብርዋ እዮም እምበር ተእትዎም የለን። ተኳል የለን። ተኳል የለን። በቃ ይኣክል፣ ወድሕሪ ሕጂ ይኣክል፣ በጃኺ ኢለኪ ረቢ ሰላም የምፅኣልና። ድሕሪ ሕጂ ከማን ብዛዕባ ወልዒ ኣጀንዳ ክትዛረብሎም ይብልክን። ምክንያቱም እሱ ማለት ክብረትኪ ዝዓከብኪ፣ ክብረት ዘለኪ ከም ኣልማዝ፣ ንዓና ከም ኣልማዝ ክብርቲ ኢኺ። ማርያምን ብልበይ ክብርቲ ከም ኣልማዝ ኢኺ። እና ላ፣ ላ፣ ንምንታይ መስለኪ? ወዲ ነፋጥ ሽሙ ዘይፅሕፍ፣ ተርጉሙለይ እናበለ ዕድመ ልክዑ ዝነብር፣ ኣብ ኣውሮፓ ዝበስበሳ በካቢት ዘይናኺ፣ ኣልሓምዱሊላህ፣ ኣላህ እንዳበላ ወሪደን ተውርዳ ከይኮናን፣ ግደፊ ነዚኣተን ንጎኒ ግደፊ፣ ንስኸ ንቕድሚት ኣብ ጉዳይ ኣይ፣ ከም ተፋለጥና ክፈልጡ ፅቡቕ እዩ። ኣነ መን ምዃነይ፣ ንሳቶም እውን መን ምዃኖም ስለ ተፋለጥና ብጣዕሚ ፅቡቕ እዩ። ደኺሞም እዮም። እወ። ደኺሞም እዮም። ወላሂ። ደኺሞም እዮም። ኣትዮም እዮም፣ ሰልፊ ተሰሊፎም እዮም። ብዙሕ ነገር ገይሮም እዮም። ኣይኮነሎምን። ሕጂ እውን ኣይኮነሎም። ዘለዓለምን ኣይኮነሎምን። ንሕና ሓደ ኢና። ያ። ፔሬድ። ብጣዕሚ ኢና ንፈትወኪ፣ ኦኬ፣ ብጣዕሚ ኢና ወርዳይ፣ ንፈትወኪ። የቐንየለይ ሓቢብቲ። ደቅኺ ሓራይ። ብፍቕሪ ንፈትወኪ፣ ኣዴና ማዕርና ንበረልና። እሺ፣ ማዕረይ። ብኣኽን ሕጉሳት ኣዋዕሮና። ያ። ደሓን ሕደሪ። ደሓን ሕደሪ ሓቢብቲ፣ ደሓን ሕደሪ። ደሓን ሕደሪ። ዮርዳ እንኳዕ ተወለድኪ እየ ዝብላ ኩሉ ግዜ፣ ብጣዕሚ ደስ ትብል ቆልዓ እያ። ካብተን መናእሰይ ደቅና። እስከ፣ ፈትሕያ ክድውለልኪ እሞ መጠረሽታ፣ ምክንያቱ ነዊሑ ሰዓታት ብዙሕ ሕጂ ክንእቱ ይንኽእል ኢና። በቃ ሰዓትን ገለን ኮይኑ ኣነ እውን ስራሕ ንግሆ ስለ ዝኾንኩ መጠረሽታ ፈትሕያ ከእትወኪ እየ። ድሕር ኣለኹ ኮንኪ ዘይደቂስኪ። ሰላም ዓለይኩም። ወዓለይኩም ሰላም፣ ወዓለይኩም ሰላም ወራሕመቱላህ። እስከ ደምድምልና እስኺ ፈትሕያ፣ ንዓኺ መጠረሽታ ክብክ፣ ምክንያቱ ሰዓት ኣኺሉና። ትፈደሊ። እወ። ተኸታቲልክና ዶ? መርሓባ። ሰሚዕክና? እወ፣ ተኸታቲለዮ። እቲ መጀመርያ ዝዛረበ ዝነበረት ወዲ፣ ያ። ደድሕሪኡ ድማ እታ ሰበይቲ ትዛረበ ዝነበረት ብጣዕሚ ዘሕፍር ኣዘራርባ እዮም ተዛሪቦም። ያ። ብጣዕሚ ተገሪመ እዩ። ብጣዕሚ ከምዚ ክሳብ እዚ ሕጂ እዋን ዘለናዮ ከምዚ ዓይነት ዘረባ ብጣዕሚ ናይ ድሑራት፣ ናይ ብጣዕሚ ዝተናዕቀ ሰብ እዩ። ከምኡ ስልኢት ልቡ ዝመልአ ሰብ ሲ ከምዚ ዓይነት ሰብ እዩ። ካብቲ ኣፎም፣ ካብቲ ዘራርቦም እዩ ዝፍለጥ። ያ። ብጣዕሚ ይገርመኒ። ንሳቶም ስለ ዝበልዎ ንስኺ ከምኡ ምዃንኪ፣ ንስኺ ከምኡ ኣይኮንክን ማለት እዩ። እና ኣጆኺ ክብለኪ እየ ንዓኺ ደዊለልኪ። ባረከላ ፊኪ። ኣነ እንታይ ድዩ መስለኪ፣ እዚ ሓድሽ ነገር ንዓይ ኣይኮነን፣ ግን ኣነ ዝደልዮ ዘለኹ ሕጂ እቲ ህዝቢ ብሕልፊ ትግራዋይ፣ በቃ እዚ ናሃቱ ኬዝ፣ ናሃቱ ኬዝ እዩ፣ ናቱ ቀድያ እዩ። ኣስላማይ ይኹን ክርስትያን ይኹን ዓቢ ይኹን ንእሽቶ ይኹን ሰብኣይ ሰበይቲ መንእሰይ ኩሉ ክለዓለሉ ኣለዎ። በቃ እቲ ኣብ ውሽጢ ሰብ እንታይ ከም ዘሎ ሲ እቲ ሳይኮሎጂ ክፈልጦ ኣለዎ። በቃ ንሕና ከምኣ ኢልና ክንነብር ኣይንኽእል ኢና እንዳተኸዳዕና፣ ከምኣ ኢልና ክንነብር ኣሕዋትና እንዳበልና ክኸውን ኣይግባእን። ኣነ ሕጂ ከምዚ ዘሎ ተዝፈልጥ ነይረ፣ እሳቶም ሲ ንኩሉ ብምሉእ ትግራዋይ ሲ ትሬኒንግ ክገብር ነይርዎ፣ ሚሊታር ክመሃር ነይርዎ፣ ደቂ ኣንስትዮ ክመሃራ ነይርወን፣ ምክንያቱ ከይድፈራ። ወላ ብረት ክሕዛ ይግባኣ ነይረን፣ ብዙሕ ነገር ክግበር ነይርዎ፣ ተረዲእኪ? ሓወይ ሓወይ እንዳበልካ ከምዚ ሓውካ መፂኡ ዝደፍረካ እንድሕር ኮይኑ ተዓጢቅካ ክትፀንሕ ኣለካ። ከምዚ ከጥቅዓካ ከሎ እዚ ጠቂዖም ዘለዉ ተረዲእኪ? ብገርሆም ስለ ዝፀንሑ፣ ኣሕዋትና ስለ ዝበሉ፣ ናህና ስለ ዝበልዎም እዮም እምበር ተረዲእኪ? ጸላኢ ተልካ እኮ ተዘጋጂኻ ክትጸንሕ። ኣብ እስራኤል ዘለዉ ተረዲእኪ? እስራኤላውያን ኩላቶም ወታደር ተማሂሮም እዮም። ኣንስቶም ሰብኡቶም ወላ ገሊኦም ኩሎም ይመሃሩ እዮም። ንምንታይ? ኩሉ ግዜ ጸላኢ ኣለና ኢሎም ስለ ዝኣምኑ ማለት እዮም። ኩሉ ግዜ ጸላኢ ኣለና ስለ ዝኣምኑ። ንሕና ግን ኖርማሊ ኣሕዋት ኣለና ኢና ንብል። ኩሉ ግዜ ኣሕዋትና፣ ኣሕዋትና። ንሕና ቃቢል ወሃቢል እኮ ረብል ዓለሚን ነጊሩና እዩ። ንምንታይ ደም ተቐቲልዎ? ሓደ ሓው ንሓደ ሓው ዝቐተሎ እኮ ብቕንኢ፣ ብሓሰድ። ንምንታይ ረቢ ናሃትካ ተቐቢሉ ናተይ ዘይተቐበሎ ኢሉ እኳ እዩ ቀቲልዎ ሓው። እሱ እቲ ሓው ክቐትሎ ከሎ እቲ ሓደ ግን ኣነ ደሓን ሓወይ ኢኻ፣ ኣነ ስኻ በዲልካ ኣይብድልን እየ እንዳበለ እኳ እዩ ቀቲልዎ ማለት እዩ። ብጣዕሚ ዝገርም እዩ። ብጣዕሚ ኣነ ከምዚ ዓይነት ሰብ ከም ዘለዉ፣ ከምዚ ዓይነት ሰባት ከም ዘለዉ ሕጂ እየ ዝፈልጦም ዘለኹ ማለት እዩ። ሰባት እዚኦም ብጣዕሚ ዘሕዝኑ እዮም። ባይ ዘ ወይ ሕማቕ፣ ሕማቕ ኣባይ፣ ሕማቕ ባህሪ ከመይ ገይሮም እዮም ከምዚ ዓብዮም፣ ከመይ እዮም፣ እንታይ ዓይነት ትምህርቲ እዮም ተማሂሮም፣ ከመይ ገይሮም እዮም ዓብዮሞም? ንሰብ ስቕ ኢልካ ካብ መሬት ተላዒልካ ጸርፊ፣ ጽልኢት እዩ። ሰላም ይብለና። ነፍሲ ውሽጦምሲ ሕርር እዮም ዝብሉ ዘለዉ ይመስለኒ ብኣና። እንታይ እሞ ሕጂ ንሕና ብኣቶም ኮና ንኮን ንንቀሳቀስ ዘለና ወይ ንዛረብ ዘለና ስለ ዓድና። ንዓድኹም ንምንታይ ትዛረቡ? ስለ ዓድኹም ሲ ንምንታይ ትዛረቡ እኮ እዩ ዘሎ ዘሎ ሕጂ። ስለ ዓድኹም ሲ ኣይትዛረቡ፣ ስኢልኩም ጥፍኡ፣ ድማ ክነግረኪ ፈትሕያ፣ ኣብ ኩሉ እዩ። ክንደየን ዝድውላለይ። ኣዕርኽቶም ንምንታይ ትዛረቡ ኣይትዛረቡ ይብልዎም። ገሊኦም ዝፈልጥዎም ንምንታይ ስቕ ኢልካ እኳ እዩ ወላ ሓንቲ ስቕ ኢልኩም ዱዓ ዘይትገብሩ፣ ኣድላይ እኳ ኣይኮነን፣ ስቕ ዘይትብሉ ኢኹም። ዋ፣ እወ፣ ዱዓ ትገብር ረብል ዓለሚን ከዓ ዓይንን ቀልብን ሂቡ ተንቀሳቐስካ ይብለካ። ምስቲ ዱዓ ናይ ግድን ሰብ ከዓ ኬዙ ከፍልጥ ኣለዎ፣ ጌግኡ ጌጋ ዝግበር ዘሎ ክዛረብ ኣለዎ እምበር ሱቕ በሉ ሱቕ በሉ ድፈንዎ ድፈንዎ ደሓነይ ተዛሪብኩም ተብፅሕዎ ይብልኩም ከኣልዎ ኢልካ ዘረባ እዚ ግን እዚ ናህና ክፍኣት ዝደሊ ሰብ ጥራይ ከምኡ ዝብለና እምበረይ ናህና ፅቡቕ ዝደሊ ሰብ ክኸውን ኣይክእልን እዩ። መጀመርያ ካሕፍሮም ነይሩ። ንሳቶም ኣብ ዓዲ ሰብ ከይዶም ሰብ ክቐትሉ፣ ኣንስቲ ክዕምፁ፣ እዚ ኩሉ ነገር ዝገብሮ ዘሎ ብጣዕሚ ንሳቶም ሰባት ተዝኾኑ፣ ደቂ ሰባት ጨዋታት ተዝኾኑ ንሕፈሮም ነይሩ። ምስ ሓጊዞም ተደጋጊፎም ድማ ስቕ በሉ ንስኹም እውን ነጥፍኣኩም፣ በቃ ካብ መሬት ክትጠፍኡ ኣለኩም። ብግልፂ እኮ እዩ ተዛሪቡ። እወ፣ እወ፣ ሓቢረ እወ። እዝኒ ሒዘዮ። ኢላ ከምኡ እዮም፣ ከምኡ እዮም። ኣተሓሳስቦም ከምኡ እዮም። እሱ ጥራይ ኣይኮነን። እዚ ሳምፕል እዩ። ኣነ ከምፆ ዝደለኹ ሳምፕል ስለ ዝኾነ እዩ። የለን፣ የለን ኢሎም ከዓ ካልኦት ከዓ ዝካትዑኻ ኣሎ ይተበልካዮም የለን ዝበሉካ ባዕልኻ ኢኻ ትፈልጦ። ኣነ ራሲስትነት ዘሎ ኣባይ ዝወርድ ኣነ ጥራይ እየ ዝፈልጦ እምበር ኣይኮነን ክብለኒ ሰብ ኣይክእልን እዩ። እንዴ፣ ይብሉ እኮ እዩ። ሕጂ እኮ ብግልፂ ተዛሪቡ፣ ክትጠፍኡ ኣለኩም ካብ መሬት፣ በቃ ክትጠፍኡ ኣለኩም። እዚ ሲ ንሕና ተጋሩ ክንፈልጦ ኣለና። ክንዲ ምንታይ ሕማቕ ነገር ከም ዝምነዩልና፣ ክንዲ ምንታይ ክንጠፍእ ከም ዝደልዩና ሲ ክንፈልጦ ኣለና። ኣነ ድማ ብጣዕሚ እየ ዘመስግነኪ ኡስታዝ ሰዓድ። ወላሂ ዱዓ ከይግበርኩልኪ ኣይሓድርን ኩሉ መዓልቲ። ብጣዕሚ ተንቅሕዮ ኣለኺ ነዞም ተጋሩ፣ ስፔሻሊ እዞም ተጋሩ እዚኦም ብጣዕሚ ዋላ ሓንቲ በዛዕባ እዚ ብዙሕ ስለ ዘይብሉ፣ ካባይ ጀምር ኣብ ክንደይ ክንደይ ዝፈልጠን ሰባት ብኣኺ ከምዚ ትገብርዮ ዘለኺ ሕጂ ቪድዮ ነቂሕና ፈሊጥና፣ ጸላኢና ፈሊጥና፣ ፈታዊና እውን ፈሊጥና። ሕጂ ኣብ መስጊድ ኣክሱም፣ ኣክሱም፣ መስጊድ ኣክሱም ይብሉኺ ድማ ክጥፍ ይብሉኺ። መሸቀጢ። ነንርእስና ተጻሊእና ተረዲእና እኮ ሕጂ ደኣ። ሓስቢ ኣላህ ኒዕመል ወኪል። ያ፣ እዚኣ ድማ እዛ ተራገመት፣ እዛ ተራገመት፣ ኣላህ ይልዓንኪ ዝበለት ድማ ናብ ርእሳ እያ ተላዕነ ረብል ዓለሚን። ጸገም ከምዚ የብሉን። ዓይነት ዝብል ሰብ ናብ ርእሱ እዩ ተላዕነ። ኣነ ድማ ይብላ ናብ ርእስኺ ይመለስ። ያ፣ ያ። ከምታ ዘይተንከፍክያ፣ ዘይሓዝክያ ንዓኣ፣ ንዓኺ ስፔሻሊ እያ ደዊላ ዝበለትኪ ናብታ ትመለስ። ኣላሁመ ኣሚን ይብል። ኣነ ወሪድና ኣይፈልጣ ይጥይቃ። ዝገርመኪ ኣነ ብዛዕባ ሃገረይ ብዛዕባ ህዝበይ ተዛሪበ ንዓ ዝምልከታ ነገር ኣይኮነን። ኣስላመይቲ ስለ ዝኾነት ንዓይሳ ኣስላመይቲ ኮይና ክትውንነኒ ኣይትውንነንን እያ። ኣነ ንዓ ይውንናን እየ፣ እሳ ኣይትውንነንን እያ። ኩሉ ዋሕድ ሑር። ብዛዕባ ዓድና እንኮ ብዛዕባ ዓዶም ዲና ንዛረብ ዘለና። ኣብ ዓዶም ከድና ኢና ንገብር ዘለና እዚ ኩሉ። ንሳቶም መፅኦም ኣይትዛረቡ ዲኹም ከብሉና፣ ንሳቶም እኮ እዮም መፅኦም ኣብቲ ዓድና ነቲ ሰብ ህዝብና ዘጥፍኡና ዘለዉ። ኣብዚ ኮይኖም ድማ ለይትን ቀትሪ ብሚድያኹም ይቃለሱና። በቃ ሱቕ በሉ፣ ሱቕ በሉ፣ ነጥፍኣኩም፣ ስቕ ኢልና፣ ስቕ ኢልኩም ጥፍኡ ይበሃል ድዩ ዘረባ እዚ? ያኒ እንታይ ዓይነት ሰባት ከም ዝኾኑ ወላ ማለት ከምዚ ዓይነት ስምዒት ዘለዎ ሕብረተሰብ ርእየ ኣይፈልጥን ብህይወተይ። ብጣዕሚ ታሪኸኛ፣ ብጣዕሚ። ብጣዕሚ ከምኡ እዩ ዘሎ። ንሕና እውን እዚ ንክንፈልጥ፣ ምክንያቱ እንታይ መስለኪ፣ ምፍላጥ ፈሊጥካ ፅልኢ ምግባር ማለት ዘይኮነ፣ ፈሊጥካ ፀላኢኻ ትፈልጥ። ምክንያቱ ፀላኢኻ ተፈሊጥካ ኢኻ ትከላኸል። ኣሚንካ ልብኻ ኣይትህብን፣ ኣሚንካ ኣይትቀራረብን። ከምቲ ረቢ ዝበሎ ሰላም ዓለይኩም ወዓለይኩም ሰላም ኣይክልክለናን እዩ። ላኪን ከምቲ ቅድሚ ሕጂ ዝነበርናዮ ንሕና ናህና ሓውና ኢልና ውሽጥናን ወሻጥናን እንዳቀረብናዮ ክኸውን ኣይክእልን እዩ። ክኸውን ፍጹም ኣይክእልን እዩ ብሰዓት እዚ። ምክንያቱ ኣይኸውንን። ነገርና ጸኒሕና ኣብዚ ዝገብሩና ዘለዉ። ንሕና እኮ ክፍኣት ተዝህልወና ሓደ ሰብ ይናፍኣና ነይሩ ስጋብ ሕጂ። ንሕና ግን ልብና ኣጽሪና ሕውነት፣ ሰላም፣ ፍቕሪ፣ ሓድነት ከምኡ ስለ ንኣምን ዋላ ምስ ህዝቢ ኢትዮጵያ ይኹን ዋላ ምስ ኤርትራ ይኹን ዋላ ሓንቲ ሽግር የብልና ንሕና። ህግደፍ ስለተፀረፈላ ተረዲእኪ፣ ኣነ ህግደፍ ስለፀረፍክዎም ኣሕሚምዋ ተረዲእኪ። ንሳ ግን ወያነ እዚ እፍሊ ሰካራም እፍሊ ገለ ትብሎም ዘላ ክንዲ ናቶም ርብዒ ክንዲ ፍርቂ ርብዒ ናቶም ክንዲ ናይ በዓል ስዩም መስፍን ትምህርቲ ዕልሚስ የብላን ከማነ። ኣነ ከዓ እስታዛ ደምስስዮ ትብለኒ ዘላ። ኣነ እኮ እስታዛ ክኸውን እኮ 4 ዓመት ናይ ሸሪዓ ተማሂረ፣ ናይ ቆልዑት ናይ ፔዳጎጊ ተማሂረ፣ ሱቕ ኢለ ዘምፃኽዎ ኣይኮነን። ግን ኣነ ከዓ እስታዛ ኢለ ከዓ ኣነ ዝኮርዕ ሰብ ኣይኮንኩን። ኣነ በቲ ዘለኒ ንእሽተይ ፍልጠት ምስ ሰበይ ከካፍሎ ዳ ኢለ እየ እምበረይ፣ ንዓይ ዝመፀኒ ገንዘብ ካብ ወያነ የብለይ፣ ካብ ማንም ዝመፀኒ ገንዘብ የብለይ፣ ሰሪሐ ዝበልዕ ወሊላሂ ልሓምድ። ኣነ ንሳን ግን የውም ልቅያማ ክንራኸብ ኢና። የውም ልቅያማ ኣብ ኢድ ረቢ ኣነ ንሳን ሓቂ ናሃተይ ዓፉ ዘይብለሉ ነገር እዩ። እዚ ከዓ ሕጂ ይብፃሐያ፣ ኣነ ንስኽን የውም ልቅያማ ኢና ንራኸብ። ሽዑ መን እዩ ሓቀኛ መን እዩ ዘይሓቀኛ ትፈልጢ ኢኺ። ናይ ረቢ ልዓለሚን ሽም እንዳልዓለት እንዳሓሰወት ልባ ፅልኢት መሊኡ እቲ ልባ ትፀለሎ። ከምዚ ዓይነት ዘረባ ኣፋ እንዳወፀ ብሽም ረቢ ልዓለሚን ድማ ረቢ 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 ትብል ድማ 10 ግዜ። ኣነ እኮ ምሕፋር ተሪፉ እዩ። በቃ ኣነ ይገርመኒ እዩ፣ ስብሓንላ። እንታይ ድመስለኪ፣ ንሕና ኩሉ ግዜ ኣብቲ ሕብረተሰባት ሸኻት መሲሎም ይቕሽሹና፣ ገለ መሊሶም ይቕሽሹና። ሰብ ወዲ ሰብ ፍዕለን ዲን ዝበሃል እኮ እቲ ዲን ነብስኻ እዩ። እቲ ሙዓመላ ምስ ሰብ እዩ። እቲ ውሽጥኻ ብጀካ ረቢ ካልእ ዝፈልጦ የለን። ሓደ ሰብ ከይዱ ይሰግድ ኣብ መስጊድ፣ ክሰግድ ከሎ ንረቢ ድዩ ዝሰግድ ዘሎ፣ ንሰብ ተረኣየን ድዩ ዝሰግድ ዘሎ፣ ወላ ጽቡቕ ሰጊዱ ክበሃል ብጀካ ረቢ ዝፈልጦ የለን። ውሽጥና ብጀካ ረቢ ካልእ ዝፈልጦ የለን። ንሕና ግን በቲ ላዕሊ ይሰግድ እዩ ኣስላማይ ንብል ማለት እዩ። ሕጂ እቲ ሙዓመላ ግን እቲ ኣኽላቅ ግን ንሓደ ሰብ ከይተኣዝዮ፣ ሕማቅ ከይስምዖ፣ ቁርኣን ኣቐሚጡልና እዩ ኩሉ። ንሕና ከዓ ንማንም ከምኡ ኢልና ኣዚና ኣይንፈልጥን። ኣነ ብወገነይ ብዘርእነት ማንም ኣይፈልጠንን እዩ፣ ማንም ኣይፈልጠንን እዩ ከምኡ ዓይነት። ምክንያቱ ኣነ ካብ ማንም ንላዕሊ ሰብ ኣኽቢረ ዝኸይድ እየ። ላኪን ኣብቲ ዘይከውን ገደባት ክበፅሕ ከሎ ግን ኣነ ከዓ ስቶፕ በሉ በሃሊት እየ። ኣይፈቅድን እየ፣ ማንም ገደቡ ክሓልፍ ኣይፈቅደሉን እየ። ላ ብመንነተይ ወላ ብሃይማኖተይ ወላ ብዝኾነ ብፕራይቨት ናይ ህይወተይ ይኹን ዘይግድሶ ኣይግድሶን እዩ። ብሓፂሩ እዚ እቲ እንታይ ሽሙ፣ ኣነ ከዓ ላ ንዓይ ስምዑኒ ኣይበልኩኹም፣ ወላ ናተይ ዕልሚ ውሰዱ ኣይበልኩኹም፣ ኣይገድድኩኹም። ክሰምዕ ዝደለየ ይሰማዕ፣ ክሰምዕ ዘይደለየ ኣይስማዕ። እዚ እኳ ኹጥበት ጅምዓ ኣይኮነን፣ ናተይ ኹጥበት ጅምዓ ኣይኮነን። ፌስቡክ እዩ፣ ትውላዓ ተጥፍኣ። ኹጥበት ጅምዓ ኣብ መስጊድ ተኾንካ ግን ግዴታ ክትሰምዖ ኣለካ፣ ኣማራጭ የብልካ። ናተይ ግን ኣማራጭ ኣለዎ። እዚኣ ፌስቡክ ትመፅእ ሰዓት ቸክ ተዓፅዋ፣ ካልእ ሸክ ተምፅእ። ዘይከዱ፣ ኣነ እኮ ናብቲ ንሃቶም ዘይከዱ፣ ናብቲ ንሃቶም ዘይከዱ እንታይ ኣብ ዘለጢፎም ኣብቲ ንሃትና? ንሕና ናይ ርእስና ንዛረብ፣ ናይ ሽግርና ናይ ዓድና ንዛረብ ዘለና። ንሃቶም ብዛዕባ ንስኩም ኣይኮና ንዛረብ። ንሳቶም ግን ስርሖም፣ ገዝኦም፣ ዓዶም ምናምኖም ኩሉ ረሲዖም ኣብ ትግራይ ልቦም በቃ ምሸትን መዓልቲን በቃ ኣብ ትግራይ፣ ኣብ ትግራይ፣ ኣብ ትግራይ፣ ትግራይ ክዛረቡ፣ ሙስሊም ይኩን ክርስትያን ይኩን። ከመይ ጌራ ትግራይ ማዕቢላ፣ ከመይ ጌራ ትግራይ ጸቢቓ፣ ከመይ ጌራ ኣንስቲ ትግራይ ጸቢቐን፣ እዚ ኩሉ፣ እዚ ኩሉ፣ እዚ ኩሉ ኣሸንዳ ኣነ ካልእ የብሉን ብጀካ ሓሳዳን ቅንእን፣ ካልእ ወላ ሓንቲ የብሉን ክነግረኪ፣ ብጀካ ሓሳዳን ቅንእን። ሓንቲ ካብኣቶም ክነግረኪ፣ ወላ ሓሙኽሽቲ ዘይኮኑ እኮ ኢላ፣ ሓሙኽሽቲ ዘይኮኑ ሰደዱለይ፣ ይሰዱለይ ድማ ሓሙኽሽቲ። ይገርም እዩ ወላ ልዓዚም ናይዚኦም ህዝቢ እዚኦም ዝገርም እዩ። ረቢ የኽእለና እዩ ዘብል፣ ረቢ የኽእለና እዩ ዘብል። ብጣዕሚ ኣነ ለባም ሰብ ተዝህልዎም። እዚ ናይ ኣይደንቲቲ ክራይሲስ ዘለዎም እዮም እዚኣቶም፣ ሽግር ኣለዎም ምስቲ ናቶም፣ ምስቲ ነብሶም፣ ምስቲ ኣይደንቲቲ ናቶም፣ ምስቲ ባዕሎም ነብሶም ሽግር ስለ ዘለዎም። ላ ንዓና ኣይጠዓመና ምስኦም ወላ እሳቶም ኣይጠዓሞም። ይልክመካ በለ መፅሓፍ ተላኻኺምና። ኣላሁ ሙስተዓን፣ ረቢ ብኣኼራ ይፀብቐልና። ፅዒርና ደኺምና ዓድና ንሰርሕ ኣለና። ንሳቶም ዶ እንድሕር ፅዒሮም እኮ ክሰርሕዋ እዮም እታ ዓዶም። ግዜ የብሎም ነታ ዓዶም ገለፅ ኢሎም ኣይርእዋ። ኣብ ትግራይ እዮም ዝሓስቡ፣ ዝሓድሩ፣ ዝሓልሙ፣ በቃ ትግራይ ትግራይ ክብሉ። እዋ እንታይ እትዎም ሕጂ እዚ ናትና ንገብሮ ኣብ ዓድና ንገብሮ ነገራት ንሳቶም እንታይ እዩ ዝምልከቶም? ኣነ ኣብ ዘለና ሕጂ ኣብዚ ንስኺ ትገብርዮ ዘለኺ ሾው ፕሮግራም ንግግር ትገብርዮ ዘለኺ ንዓቶም እንታይ እዩ ዝምልከቶም? ንሳቶም ንሕና እኮ ኣብዚ ወፂና ንዛረብ ዘለና። ፈትሕያ፣ ቅድሚ ሕጂ ክነግረኪ፣ ጴንጠ ይቀተሉ ተባሂሎም ተቃዊመ። ቅድሚ ሕጂ ዝገርመኪ 3 ሰዓት ንሃቶም ሸኽ ዝበልዎ 3 ሰዓት ብዛዕባይ ኣለዉ እቲ ቪድዮ። 3 ሰዓት ክንደይ ሕማቕ እንተፅቡቕን ተዛሪቡ እዩ። ክንደይ ክንደይ ዘይበሃል፣ ካፍር ገይሩኒ፣ ሙናፍቅ ገይሩኒ፣ ጴንጠ ኢሉኒ፣ እንታይ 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 እሞ ዘይበለኒ። ሓደ ካብኣቶም ወፂኡ ዝተቃወሞን ጌጋ እዩ ዝበለ ሰብ ከማን ኣይነበረን ዝገርመኪ። ያዕኒ ኣስላመይቲ ሓፍትኻ ኢሎም ተዝሪኡኻ ተዝኾኑ እዞም ህዝቢ እዚኦም ከምኡ ኣይምገበሩን ነይሮም። ግን ኣነ ምስኡ በርዱ ዮመል ቅያማ ኢና ንራኸብ። ኣነ ምስኡ ከማነ ዮመል ቅያማ ኢና ንራኸብ። ብዛዕባ ዕርደይ ተዛሪቡ፣ ብዛዕባ ደቀይ ተዛሪቡ፣ ብዛዕባ እንታይ እሞ ዘይተዛረበ። ሓደ ወፂኡ ግን ትጋገለኻ ዝበሎ የለን። ጅግና ኢሎሞ። ፅቡቕ ኣሎ። ዮመል ቅያማ፣ ዮመል ሒሳብ ዝበሃል ኣሎ። ዮመል ሒሳብ ኣሎ። ዮመል ሒሳብ ዝበሃል ኣሎ። ሓደ ሰብ ዝስከኣካ ስለ ንስኻ ዘይሓስብ ሰብ እንታይ እቲካ ኢኻ ስለ ንሱ ክትጨናነቕ 10 ግዜ፣ በቃ ብኡ ክትፃረፍ? ኣብዚ ኮመንት ተትርእዮ ብጣዕሚ እዩ ኣነስ ኣየርክቦን ከንብበሉ ከማን። ፈትሓ ሓፍቲ፣ ኣየርክቦን ወላ ዘየርክቦ ከንብበሉ። ንሳ ናባና ድዮም ተለጢፎም? ኣብቲ ናሃትና ሚድያ ይኹን ኣብቲ ዓድና ኣብቲ ይውድኡና፣ ኣብዚ ኣፍና ክዓፅውና። እንታይ እዩ ሕማም እዚ ወሪዱና? ገለ ክገብሩ ኣለዎም ብሓቂ፣ ወላ ክሓስብሉ ኣለዎም። በቃ እንታይ ኢና ሽግርና፣ እንታይ እዩ ኢሎም። ሓደ ሓደ ሰባት ጥዑያት ኣለዉ፣ ግን ኣፃብዒትካ ዝቁፀሩ፣ ከም በዓል ኣዱ ብሌና፣ ከም በዓል ቴድሮስ ዘሩ፣ እዚኣቶም ብጣዕሚ ጥዑያት ሰባት፣ ጉዐይ ከማን ዝበሃል ብጣዕሚ ጥዑያት ሰባት ኣለዉ እዮም። ሓደ ሓደ ሰባት ኣፃብዒትካ ዘይቁፀሩ ሰባት ውሑዳት እዮም። ዝበዝሕ ግን እቲ ልቦም በቃ ጽልኢት። ዋው፣ ዋው። ኣነ ሓዚነ ኣለኹ። ማለት ኣሕዚኖምኒ፣ ብሓደ ወገን ኣሕዚኖምኒ። ያ። ረቢ ሂዳያ ይሃቦም። ህዝብና ዘጥፍኡልና ዘለዉ በዚ ጽልኢ እዚ ኣብ ውሽጦም ዓሚቖሞ ጸኒሖም ብደገን ብውሽጥን እሱ እዩ ህዝብና ዘጥፍኦ ስለ ዘሎ እምበር፣ ንዓና ኣብዚ ኮይኖም እንታይ ክገብሩና ኢልክዮም፣ ግን ነቲ ምስኪን ህዝቢ፣ ነቲ በሊዑ ጋና ዘይጸገበ፣ ነቲ ክንደይ ነገር ሓገዝ ዘድልዮ ዝነበረ ፋብሪክኡ ቃጺሎም፣ ገዝኡ ቃጺሎም፣ ማዕጾ ብዓይኖም ዝረኣዮም ተረዲእኪ፣ ማዕጾ ከይተረፈ ኣልዒሎም ዝወስዱ ሰባት እዚኣቶም፣ ያኒ ኣይርደእካን እዩ። ደሓር ከኣ ስኢልካ ምጅሃር እምበረይ። ያሬት ከማን እወ እቲ ጌጋ ኣሎ እዩ፣ እወ ትኽክል እዩ፣ ጌጋ እዩ ኢሉ ዝኣምነልካ እኮ ጽቡቕ እዩ። ኖ፣ ፍጹም ንሕና ከምኡ ዓይነት ንገብር ሰብ ኣይኮንካ ኢልካ ፈጨጭ ማለት። ዋ፣ ሰብሲ ያ። ስብሓነከ ያ ኣላህ። ብጣዕሚ ዝገርም ነገር እዩ፣ ዘሕዝን እዩ። ነቲ ርኡይስ ኣይኮነን ክብሉ ከለዉ፣ መቸም ይወፁ ኣለዉ። ሕጂ ሓደ ሓደ ወፂኦም ይዛረቡ ኣለዉ እንዲዮም፣ ሓቂ እዩ ይብሉ ኣለዉ። ዋላ ካብ ናቶም ይኹኑ ዋላ ገለ፣ ኣልሓምዱሊላህ፣ ረቢ ሓቂ የውፃዮ እሞ ሓፊሮም ሱቅ ክብሉ ከምቲ ኣመሎም። ኣነ ኣብዚ ፌስቡክ ካብ ዝወፅእ ዝረኣኽዎ ኩሉ ግዜ ኣንፃር ዝኾኑ ሰባት መጠረሽትኡ ሓፊሮም እዮም ሱቅ ዝብሉ። ምንም ይቕሬታ ከማን ኣይፈልጡን እዮም፣ ኣስፊን ከማን ኣይፈልጥዎን እዮም። ፈትሕያ፣ ዓላ ኩሉ ሓል ንስኻትክን እውን ንቕሓ፣ ንስኻትክን እውን ሰብክን ኣንቃሓ። ብዙሕ ግፍዒ እዩ ዝግበር ዘሎ ፈትሕያ። ደቂ ኣንስትዮ ተወደባ። ሕጂ ዘለክን ሓይሊ ንህዝብኽንን ንሃገርክንን ኣወፍያ። በጃኽን፣ በጃኽን ኩልኻትክን፣ ኩልኻትክን ክተንቅሓ ኣለክን። ኩላ ኣክቲቭ ክትከውን ኣለዋ። ንድሕሪት ኣይትበላ፣ በቲ ትኽእልኦ። ኩሉ ዋሕዳ በቲ ትኽእልኦ። ኣነ ብጣዕሚ፣ ብጣዕሚ ይመክር ከመይ ንኸውን ከም ዘለና ብጣዕሚ እዩ ዝዛረብ። ሓንቲ ጓል ኣንስተይቲ 20 ወዲ ተባዕታይ ክደፍራ እንከሎ ሕሰብ እዩ። ኣነ ንሱ ጥራይ ክዝከር ከለኹ ኣነ ልበይ ከመይ ከም ዝኸውን ክነግረኪ ኣይክእልን እየ። 20 ደቂ ተባዕትዮ ክደፍርዋ። ኣላህ ይንተቅም ምንሁም። ቤተሰብ ክትሓስብ ኣለዋ። እዚ ግን ንዓቶም እንታይ እዩ ዝብሉኺ? ክትጠፍኡ ኣለኩም፣ በቃ ክትጠፍኡስ ኣለኩም። እንታይ እዩ ንሕና ምጥፋእ ንዓቶም፣ ግን ከማይ እየ ዘሎ፣ ኦፍ ኮርስ፣ ሓንቲ ነገር ይተርፋ። ኣረ ንርእሶም ይግበረሎም፣ ንርእሶም ይግበረሎም። ንሕናስ ኣይንጠፍእና ብሓይሊ ረቢ። ክጠፍእ ዝበለካ ንባዕሉ ይግበረሉ፣ ንባዕሉ ይግበረሉ። ረቢ ባዕሉ ከይደሁም ፊ ናሕሪሂም። ንባዕላቶም ረቢ ይምለሰሎም። اللهم اجعل كيدهم في نحرهم. ከይደሁም ፊ ናሕሪሂም፣ ወላሂ። ኦኬ ሓቢብቲ፣ ባረከላ ፊኪ። ደውለለይ ዝበለኒ ረሲዐ ኣለኹ። ሓንቲ ኡኽቲ ከድውለላ። ባረከላ ፊኪ ፎዚያ፣ ሓረ ሓቢብቲ። ያላ፣ ኣሰላሙ ዓለይኩም። ሹክራን ሓቢብቲ። ማዓ ሰላማ። ኦኬ፣ መጠረሽታ ዕድል ክበክን ኣኸዋት ረሲዐክን ሰማሓኒ፣ ከይትርስዕና እንዳበልክና ንርኢኽን። እቲ ኔት ስለተበለ እስከ ተመሊስክን። ኣስፍ፣ ኣስፍ፣ ወደዊልክን ብዙሕ ግዜ። እዚ እሞ ድምፂ ጽቡቕ እዩ። ሰላም ዓለይኩም። ኣይተሓዛለይ ደንጌርክን። وعليكم السلام ورحمة الله وبركاته. ኣለኽን ዶ? ኣብ ላይቭ ኣለና። صباح الخير حبيبتي أنا. ኣላህ ይሰልምክ። ተኸታቲልክና ዶ? ኣብ ላይቭ ኢና ዘለና። ዕድል ንዓኻትክን እዩ ሕጂ። ትፈደሉ። ከይደን እየን። ከይደን። ኦኬ፣ እሞ ስኺ በቃ ናይ ኩለን ጌርኪ ተዛረቢ። طيب፣ ኣነ ሓደ ሕቶ ክሓትት ዝደሊ፣ እቲኦም ወታደር ናይ ሻዕብያ ተገዲዶም እዮም ኢሎም ክዛረቡ ንሰምዕ ኢና። ያ። እወ። ወታደር ናይ ሻዕብያ ተገዲዶም እዮም። ኣብ ሳዋ ከምኡ ገይሩ ኣምሂርዎም ኢሳያስ ይብሉ። ያ። ሕራይ? እወ። ኢሳያስ ካብ ብንእሽቶኦም ኣትሒዙ ድዩ ይዕብይዎም ኢሳያስ? ኣብ ኢዱ ዓብዮም እቲኦም ሳዋ ከይዶም ዝመሃሩ፣ ብንእሽቶኦም ኣብኡ ከይዶም ዓብዮም ስድርኦም ደይኮኑ ይዕብዮሞም ስዑድ? ያ። ከምቲ ግቡእ ስድሮም እዮም የዕብይዎም። መን ደኣ? ኣይዋ። ኣነ ሕጂ ደቀይ ክዕብዮም ከለኹ፣ ኣነ ኣብ ገዛ ባዕለይ እየ ዝዕብዮም። ረዲኡኪ? ስራሕያ ናይ ሰብ ገይረ ከዕብዮም ከለኹ ድማ ካብ ብንእሽኦም ተኾስኺሶም ዝዓበዩ እዮም እዚኦም እምበር ኢሳያስ ጥራይ ኣይኮነን ከምኡ ገይሩ ይዕብይዎም። ላኪን ካብ ብንኣሽትኦም ከምኡ ስለ ዝነበረ እዩ። ሕራይ እቲ ቤተሰብ ከምኡ ገይሩ ስለ ዘዕበዮም ኢሳያስ ድማ ወሲኹ ኣሎ። ኣነ ሕጂ ደቀይ ኣብ ገዛ ፅቡቅ ገይረ ክዕብዮም ከለኹ በቲ ረቢ ዝኣዘዘኒ ገይረ ነቲኦም ቆልዑት ከይዶም መንግስቶም ብካልእ ነገር ገይሩ ክነግሮም ከሎ ንዓይ መፅኦም ኣይሓቱን እንድዮም። ግዴታ ይሓቱኻ። ኣይዋ ንምንታይ ንስኺ ከምዚ ጌርኪ ትዕብይና ኣለኺ? ላኪን ንሕና ንመሃሮ ኣብቲ ናይ ታዕሊም ውትድርና ከምዚ ከምዚ ኢና ንመሃር ኢሎም መፅኦም ክሓቱኒ ኣይክእሉን ኣብ ገዛይ ንዓይ? ናይ ግድን ቆልዓ ከምኡ እዩ። ወለዱ መፅኡ ነዲኡ መፅኡ ኩሉ ግዜ ይዛረብ እዩ፣ ሓትት እዩ ከምቲ ኩላና ደቅና ዝሓቱና ዝነበሩ። እወ ኣነ ላኪን እንድሕር ትኽክል ኮይነ ኣነ ናተይ ተርብያ ላ እዚ ከምዚ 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 ኢለ ክነግሮ ኣለኒ። ሓቀይ ድየ? ትኽክል። ኣነ ሓንቲ ሕቶ ክሓትት ዝደሊ ሕጂ ከማን ተረዲእኪ ደሓን እቲ ኣብ ዓዲ ዘሎ ኤርትራዊ ያኒ ስብሓንላህ እንታይ እሞ ክብለኪ እየ ያኒ ምስ ዘለዎ ይኣኽሎ። ክንደይ ዓመት ተጨኪኑ ክንደይ ዓመት ተጨፍጭፉ ክንደይ ዓመት ንዕኡ ኣይኮነን ዝምልከቶ እዚ ዘረባ እዚ ሕጂ። ኣይ እቲ ደገ ዘሎ ንምንታይ ዘይወፁ ጠይቅ ከምዚ ይግበር ኣሎ ከምዚ ግፍዒ ይወፅእ ኣሎ ኣብ ህዝቢ ትግራይ ከምዚ ይኾኑ ኣለዉ እሞ ንሕና ሓደ ነገር ክንገብር ኢሉ ንምንታይ ዘይወፅእ እቲ ህዝቢ ሆ ዘይብል ንምንታይ? ዋ ከመይ ገይሩ ሆ ኢሉ ክወፅእ ስዕዲ? ንሕና ተጠፊእናሎም እንዲዮም ንሳቶም ክጥዕሞም ዝፅበዩ ዘለዉ። ወይለከ ጉድ። እሞ ስምዒ ዶ ያኒ ኣለዉ እዮም ጥዑያት ተረዲእኪ ላቶም ንሶም 10 ካብ 100 ኣይኮኑን እዮም። እቲ ዝበዝሕ ሰብ ሕጂ ተራህያ ያኒ ንምንታይ ንሕና ናብ ሻዕብያ ጥራይ ናብ ኢሳያስ ጥራይ ነልግበሉ? ኣረ ኣይኮነን። ከምኡ እዮም ዓብዮም ኣብ ውሽጢ ስድረኦም። እዚ ቂምታ እዚ ሕጂ ናይ ሕጂ ይኮነን እዩ ተረዲእኪ? ላላ ኣይኮነን ኣይኮነን። ናይ ሕጂ ይኮነን እዩ። ለኣኑ ኣነ ፅቡቅ ገይረ ከዕብዮም ከለኹ ኣብ ውሽጢ ገዛይ መንግስቲ ኣብ ደገ ሕማቅ ገይሩ ክነግሮም ከሎ ንዓይ መፂኦም ይሓቱኒ እዮም ከመደ። ሓቀይ ድየ? ትኽክል صحيح። ኣነ እንታይ እሞ ክብል ካብዚ ንላዕሊ እቲ ህዝቢ ዝጭፍጨፍ ዘሎ ንስኺ ድማ ንሃገርኪ ተሲኢኺ ነቲ ህዝቢ ዝጭፍጨፍ ዘሎ ስድራና እንድዮም ግዲ ስድራና ደይኮኑ እዮም ዝጭፍጨፉ እንታይ ፈሊጠ እንታይ ፈሊጠ ስድራና ደይኮኑ ዘለዉ። ሚዛን ዘይብሉ ህዝቢ በቃ ንዕኦም ሓላል ንዓና ሓራም። ስቆልካ ትፍረጅ። ኣዎ ከምኡ እዩ ከምኡ እዩ እቲ ሓሳብ ከምኡ እዩ። እዎ እቲ ሓሳብ ከምኡ እዩ። ኣነ ምዝራበይ ፖለቲከኛ ስለ ዝገበረኒ በቃ ሱቅ ክብል ነይሩኒ። ማንም ክዛረበ ብዛዕባ ምንም ክዛረብ የብለይን። ብሕልፊ ከዓ ብዛዕባ እቲ ውድብ ብዛዕባ እቲ መንግስቲ ናይ ትግራይ መንግስቲ ስለ ዝኾነ ፈትዩ ፀሊኡ ሰብ እሳቶም እዮም ደሞም ዘፍስሱ ዘለዉ ነቲ ሃገር። ንሳቶም እዮም ህዝቢ ትግራይ ከይድፈር ዝቃለሱ ዘለዉ ማንም ኣይኮነን። ስለዚ እሳቶም ከዓ ክብሪ ይግብኦም እምበር ብሕማቅ ዝለዓሉ ሰባት ኣይኮኑን እዮም። ኣነ ብወገነይ ብሕማቅ ክለዓሉ ደስ ኣይብለንን። እሞ ስምዕና ክነግረኪ እዚኦም ሲ እዚ ኢሳያስ ዝበሃል ሰብኣይ ወታደራት ብምልኦም ንኤሪትራ ይእትዩ ኣደ ኤርትራውያን ሓርዳሎም ክቕልብኦም ይውዕላ ነይረን ከይፈተዋ እንዳበኸያ ተረዲእኪ? ኣይዋ ደቆም ድማ እተን ኣብ ሳዋ ዝኸዳ ኣነ ዝሰማዕክዎ ብእዝነይ ማለት እዩ ተረዲእኪ? እቶም ወታደራት እንታይ ከም ዝገብርወን ፅቡቅ ገይሮም ይፈልጡ እዮም። ፈልጥዎ ንፈልጥ ይደፍርዎን ወ ይድፈራ እንድየን ንሳተንስ ንዑ ተቃውሞ ስለ ዘይብሎም እዮም ንሳቶም ሱቅ ኢሎም ዘለዉ። ፈልጥ ኢና ንሕና እውን ከም ዝድፈራ። ኣብ በርናምጅ ወፂኡ ዝተዛረበ ጓል ሓፍቲ እንታይ ከም ዝኾነት ወፂኡ ተዛሪቡ እዩ። እዚ ሙሉእ ዓለም ሰሚዕዎ እዩ። ሰሚዖማ እዮም ንሳቶም ከማን። እዚኣ ካብተን ሓንቲ እያ፣ ካብተን ሚእታት ሓንቲ እያ እዚኣ። ተረዲኡኪ? እቶም ካልኦት ከዓ ከምኣ እየ። ድሕር ምስ ወታደራት ወፂአን ዝስለፋ ኮይኑ እዚአን ተረዲእኪ ንደቆም ዘይተዳፍዑሲ ንዓና ክዳፍዑና እዮም፣ ፅቡቅ ክገብሩና እዮም ኢልካ ኣይትሓስብን ኢኻ። ተረዲእኪ? ንሕና ሕጂ እንታይ ኢና ንደሊ? እቲ ምሳና ዘሎ፣ ምሳና ዝሓዝን ዘሎ፣ ምሳና ዝበክይ ዘሎ ወፂኡ ሆ ይበል። ኣብ ወፃኢ ዘሎ፣ ኣብ ወፃኢ ዝቕመጥ ዘሎ ወፂኡ ሆ ይበል። ህዝቢ ትግራይ ይግፋዕ ኣሎ፣ ህዝቢ ትግራይ ከምዚ ይኸውን ኣሎ፣ እዚ ነገር እዚ ጠጠው ክብል ኣለዎ ኢሎም ድምፆም ይሃቡ። ንሕና እኮ ሓንቲ ይበልናዮም ኢና። ንሕና ፈታዊና ፀላኢና ክንፈልጥ ማለት እዩ። ተረዲእኪ? እቶም ወፂኦም ዝዛረቡ ዘለዉ ኣብ ሚድያ ተወሰኑ ሰባት እዮም። እወ፣ ብጣዕሚ ውሱናት እዮም ንሳቶም ደኣ። ኣይዋ፣ ተወሰኑ ሰባት እዮም። ተረዲእኪ? ንምንታይ እቲ ህዝቢ ዘይወፅእ? ንምንታይ መስጅድ ኣክሱም ዘይትሰርሑ፣ መስጅድ እንታይ ሽሙ ዘይትሰርሑ ኢሎም ይፃረፉ ይውዕሉ ኣለዉ። ኣበይ ኣለዉ ዳ ሕጂ ዘይዛረቡ? መስጅድ ነጃሺ ምስ ተወቅዐ፣ ምስ ተወረረ፣ ኣበይ ኣለዉ? ድሕር ናይ መሳጅድ ዝግደስሉ ኮይኖም ኣበይ ኣለዉ ወፂኦም ዘይዛረቡ? ወፂኡ ተዛረበ ሰብ ኣሎ? የለን። የለን። የለን፣ የለን። ዋላ እቶም ወፂኦም ዝዛረቡ ዘለዉ ከማን ዝገርመኪ፣ ዩቱበርስ ወፂኦም ዝዛረቡ ዘለዉ እቶም በዓል እሳቶም ከማን ኩሎም ክርስትያን እዮም። ዝገርመኪ ክርስትያን ኤርትራውያን እዮም። ኣብ እስላም ወፂኡ ብዛዕባ እስላማይ ትግራዋይ ዋላ ብዛዕባ ህዝቢ ትግራይ ተዛረበ ዝወፂኡ ዘስምዐና ተቃውሞ ኣይረኣናን ስጋብ ሕጂ። እዚ ከዓ ፅቡቅ ትዕዝብቲ እዩ ንዓና። ክፃረፉ ዝውዕሉ ዘለዉ ድማ እቲ ያኒ ቂማ ዘይብሉ ሰብ ኣብ ነብሱ ኣብቲ ሕጂ ክንደይ ኣለዉ ኣብ ዝፅሕፉ ዘለዉ ፀርፍታት ረዲእቲ ንሳቶም ድማ ላዝም ክተውፅኦም ኣለኪ፣ ብሎክ ክትገብርዮም። ከምዚኦም ኣየድልዩናን። ከምኡ ኢላ ፅሒፋና ኣይረኣየንን ዘሎ ኣብዚ ንዓይ ፀርፊ ይረኣየንን ዘሎ ከውፅኦም እየ ዳሕራይ። ደሓን ግደፍዮም ይፃረፉ ሕጂ ዳሕራይ ከውፅኦም። ንሕና ንሪኦም ኣለና። ደውልና ከማን ኢለን ዝጠለባ ከለዋ ሕማቕ እንዳሰደዳሲ ደውሊ ንክፃረፋ እንድሕር ኮይነን ኣብቲ ዘላቶ ትትረፍ። ኣይህበንን እየ ዕድል ኣይህበንን እየ። ስምዒ፣ ብዙሕ ዘገድሰኪ የብሉን። ናይ ኣወለን ንሳቶም ላላ ኣይ ሱዳን እዚ እንታይ ድመስለኪ ኣለኺ ዶ? ዓፍወን እወ እቲ እንድሕር ዝሪኦ ኮይነ ሕጂ እወ ኦኬ ፅንሒ ያ ትስምዕ ኣለኺ ሕጂ ኦኬ ምስ ወዳእኺ እየ ክሪኦ ዝኽእል ቴሌፎን ስለ ዝተተሓዘ ብቴሌፎን ስለ ዝኾነ ኣብሽሪ ወዲእ ደሓነይ ፀገም የብሉን ክሪኦ እየ ዳሕራይ ከልግሶ እየ። ኣይዋ ኣውፅዮም። ድሓሪ ድማ እንድሕር ዘይዓጅቦም ኮይኑ እዚ በርናምጅ እዚ ንምንታይ ዝኣትዉ? ንምንታይ ዝከታተሉኺ? ንምንታይ ዝርእዩኺ? ኣስለን ንምንታይ? ኣነ ዓርፍ እንታይ ፈይጠልክኒ ኢኺ? ንምንታይ ዘይትደልዮ ሰብ እንድሕር ኮንካ እኮ ምሽ ክትሰምዓሉ ክትሪኦ ምሽ ክትሪኦ ክትሰምዓሉ ከማን ኣይትደልይን ኢኻ። እወ ንሕና ከምኡ ኢና እወ። ረዲእኪ? ንሳቶም ግን ክፅይቑ ክኣትዉ። ኣይዋ ከረማ ዘለዎ ሰብ ናብ ዘይደልዮ ሰብ ኣይኸይድን እዩ። ከረማ እንድሕር ኣለዎም ኮይኑ ናብ ዘይደልዮ ሰብ ኣይኸይድን እዩ። እንታይ ኢሎም ዝኣትዉ ናብቲ በርናምጅ? እንታይ ኢሎም ዝከታተሉኺ? እንታይ ኢሎም ዝርእዩ? እንታይ ኢሎም ዝሰምዑ? ንምንታይ እዩ? ፅይቅና ንፅይቅና ወላ ሓንቲ ካልእ ደኣ ከምኡ እዩ። ዋላ ሓንቲ እዚኦም ገደዶም ብሕማቕ ተዛረበት ድማ እስልምና ኣይትፀይቕዮ ትብለኪ ዘላ እሳ ትፅይቕቲ እስልምና ትፅይቆ ዘላ ናይ እስላም ትፈልጥ ኮይና ከምኡ ኢላ ኣይትፃረፍን እያ። ናይ ተርጅዕ ለሃ ሰማይን መሬትን ተረድእቲ ሰማይን መሬትን የኣብያ ህዝቢ ብምሉኡ የኣቢ ኣውያታ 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 ኣውያ ናብ ነብሲ ኣትኸይድ ትፈልጥ እንድሕር ኮይና ናይ እስልምና ትፈልጥ እንድሕር ኮይና ናይ እስልምና ተመሊሳ ናብኣ እያ። ተረዲእኪ? እዚ ድማ ክትግደስሉ የብልክን። ብሓደ ክልተ ከምዚኣተን ንግዜ ከይኸጥፋ ኢሎም፣ ኣብ ውሽጣቶም ዝዛረቡ፣ ዝፃረፉ፣ ክንደይ እንታይ ሽሙ ዝዛረቡ፣ ብዙሕ እኳ ኣሎ እዩ። ብዙሕ ዝፃረፍ ሰብ መዓት ክነግረኪ መዓት ኣሎ እዩ። ኣነ መናእሰይ፣ ቆልዑት ኣብ ብትግራይ ዝነበሩ፣ ቤተሰቦም ምስ ትግራይ ዘለዎም፣ ክንደይ ዝዛረቡ ዝነበሩ፣ ይፈልጥ እየ። ተረዲእክኒ? ዋላ ሓንቲ፣ ከተማሂሮም ዋላ ናይ ዲን ዋላ ምንም ከይተጠቐሙ ካብቲ ሃገሮም ዝወፁ መዓት መናእሰይ ኣለዉ። መሳኪን ብጣዕሚ ካብቲ ዲን ክመሃሩ ዝደልዩ ሓንቲ ዘንቢ ዘይብሎም ፈልጥ እየ። መዓት ሸባብ ኣለዉ፣ ምሳይ ፅቡቅ ኮኔክሽን ዝነበሮም፣ ኣብዚ፣ ንዓይ ከተኸላኺሎም ከማነ እምበኣር ንስኻትኩም ዓጋመ ኢኹም ዝብልዎም መሳኪን ግደፉ ኢለ ክንደይ ሸባብ ዝተበልኮም ኣለዉ። ግን እቲ ኣረኣእያ ግን ባዕላቶም ብዝነገሩኒ ዝገርመኪ ከምኡ ኢልና ኢና ዓቢና ኢሎም። በቃ ኣብ ገዛሲ ከምኡ እናተባህልና ኢና ዓቢና። ብዛዕባ ትግራዋይ እንተተላዒሉ ሲ ኣነ ብዙሕ ሰብ ከምኡ ዝበለኒ ኣሎ። ባዕላቶም ዘዕተረፉ ከማነ ኣብ ገዛና እንታይ ከም ዝበሃል ነበረ፣ ኩላህና ከምኡ ኢና ዓቢና። ሱዓድ፣ ኡስታዛ ሱዓድ ሓቅኺ ኢኺ ዝበሉ መዓት ሰብ ኣለዉ ስዕዲ። ግን ኣነ ዝብል ዘለኹ ይቀየር። በቃ ሕጂ ይኣክል። መሊስካ ብሓድሽ ትውልዲ ኣይትሕልፎ፣ ጽልኢ ኣይነሕልፍ። ምኽንያቱ እዚ ምንዕዓቕ እዚ ምጽእዎ ዘሎ እዚ ከራህያ ቆልዑት ባዕላቶም ኣብ ገዝኦም ዘዕበይዎም እዮም። ከምኡ እንዳገበሩ ዓጋመ እንዳበሉ ዓጋመ ሰሚዕኽዮ እቲ ቆልዓ እንታይ ኢሉ? ዓጋመ ኩሉ ግዜ ረሳሕ፣ ዓጋመ ኩሉ ግዜ ኣይፈልጥን እዩ። ትግራዋይ ኣበይ ከም ዝበጽሐ ሪኦሞ እንድዮም ባዕላቶም። ፈትዩ ድማ ኣይኮነን ሰብ ዝደኪ፣ ሽግር ስለ ዘጋጥሞ፣ ጦርነት ስለ ዝኾነ፣ ስለ ዝጸቕጥዎ ዳ እምበረይ፣ እነህሎም ዶ ንባዕሎም ኣትዮም ድኽነት ኣትይዎም። ኤርትራ ንባዕሉ እነህ ጥሜት ኣትይዋ ርኢና ንሪኣ እንደለና። እንታይ ኮይኖም ደኣ እሳቶም ደኣ ከምዚ ይኾኑ ኣለዉ? ትግራይ ኣብ 30 ዓመት ዳርጋ ብውልቀ ሰባት ዝማዕበለት እኮ ኤርትራ እኮ፣ ናይ 50 ዓመት 60 ዓመት ንድሕሪት እያ ተመሊሳ ዘላ። ስለዚ ዘጃህር የብሉን እያ። ቅድሚ ሕጂ እያ ከምዚ ነይራ ኤርትራ ከምዚ ነርካ ዝበሃል ነገር የለን። ያዕኒ ደዋም ኣልሓሊ ምን ኣልሙሓሊ ደዋም ኣልሓሊ ይብሉ ክምስሉ ከለዉ ዓረብ። ኩሉ ግዜ ይቀያየር እዩ። ሃፍታም ዝነበረ ይደኪ፣ ድኻ ዝነበረ ይህፍትም፣ ደንቆሮ ዝነበረ ደንቆሮ ይተርፍ ከም ዝበለቶ ሰኣነ ደንቆሮ ትብሊ ኢኺ። ደንቆሮ ማለት ጃህል ማለት እዩ። ጃህል ዝነበረ፣ ምሁር ይኸውን፣ ምሁር ዝነበረ ናብ ደንቆሮ ይምለስ። ከምኡ እዩ። ኣነ ንማንም ተጻሪፈ ኣይፈልጥን። እዛ ሰብ እዚኣ ተጻሪፍ ክትብለኒ ኣነ ድንቁርና ከምዚ እዩ፣ ደንቆሮ ሰብ ከምዚ ይገብር ኢለ ተዛሪበ እምበር ደንቆሮ ኢኹም ኢለ ተዛሪበ ኣይፈልጥን እየ። ደንቆሮ ኢኹም ኢልኪ ንድንቁርና ድማ ጃህል ማለት እዩ። ኣብ እስልምና ከዓ ኣብ ቁርኣን ከማን ወኢዛ ኻጠበኩም ልጃሂሉና፣ ወኢዛ ኻጠበሁም ልጃሂሉና ቃሉ ሰላማ። ጆሃል ደናቁር ሰብ ክዛረቡኻ ከለዉ ሰላም ኢልካ ኢኻ ትሓልፎም። ኣብዚ ግን ኣገዳሲ ነጥብታት ስለ ዝኾነ እቲ ሕብረተሰብና እቲ ሌቨል ናሃቱ ከምኡ ስለ ዘሎ ግዴታ ኣብቲ ናቱ ሌቨል ወሊድና ክንዛረብ ኣለና። ኣነ ኣብቲ ላዕሊ ኣለኹ ሞኒስ እቲ ሕብረተሰብ ታሕቲ ስለ ዘሎ ኢለ ሱቕ ክብል ኣይክእልን እየ። እቲ ዘሎ ሽግራት እዚ እዩ። ኣብቲ ትውልዲ ዝሓልፍ ዘሎ እዚ እዩ። ኣብቲ ገገዛውትኹም ዘሎ እዚ እዩ። ተመርዒኹመን ኣንስቲ ዓጋመ ትብልወን ዘለኹም መሊኡ እዩ። ኣብ ሓዳር ኣብ መውስቦ ክንደይ ጸርፊ ዝረክብ መሊኡ እዩ። ክቆጽረልኩም ቆጺርካ ዘይውዳእ እዩ። ስለዚ ይኣክል፣ ብኩሉ ቦታ ይኣክል። እዚ እዩ ተዛርበና ዘሎ እምበር ንሕና ምስ ዘይረብሑ ሰባት ተዛሪቦም ኢልካ ናብ ኣብ ነቶም ደረጃ ምውራድ ኣይኮነን። ግን መዓል ኣሰፍ እዚ ትዋቅዕ እዩ ኣሎ እዩ። ቡየ ክብል ደልየ ስዕዲ ንዑ ምኽንያት የምፅአዮ እምበር ንዓ ከም ውልቀ ንዓ ክምልሰላ ኢለ ኣይኮንኩን ሓሲበ የምፅአዮ። ላኪን እዚኣ ሓንቲ ካብቲ ሙሸለኪ ስዊድ እንታይ ይገብሩ መስለኪ? እዚ ስታቲስቲክ ወይ ድማ መስሓ ከውፅኡ ከለዉ እንታይ ይበሃል ኣብቲ ሕብረተሰብ ኣውፂኻ ትሪኦ ኣሎ። እዚኣ ካብ ሓደ ካብቶም ያኒ ካብቲ ዝውቱር ዝኾነ ካብቲ ኮመን ዝኾነ ነገር እዚ ናይዚ ኣተሓሳስባ ናሃታን ናይዚ ወዲ ኣተሓሳስባን ሓደ ዓይነት እዩ። ስለዚ የለን ክትብሉና ኣይትኽእሉን ኢኹም። ኣሎ እዩ ግን ይቀየር። ንሕና እውን ኣይንቕበሎን ኢና ድሕሪ ሕጂ። ኣብ ደቅና ሓሊፉ ኣብ ደቂ ነቅና ኣርኪብሎም ይኣኽለና። ይኣኽለና ድሕሪ ሕጂ ፈታዊናን ጸላኢናን ትግራዋይ ከዓ ፈታዊን ጸላኢን ፈሊጡ ክኸይድ ኣለዎ ድሕሪ ሕጂ። ምስ ዝፈትወኒ ክፈትዎ እየ፣ ዘይፈትወኒ ከዓኒ ሰላም ዓለይኩም ወዓለይኩም ሰላም ተወዲኡ። ኣነ ከምኡ እዩ ርእይተይ ስዕዲ። ትፈደሊ። እሞ ስሚ እንዳ ክነግረኪ ድሓረይ ድማ ከምዚ ጌራ ወያነ፣ ኣውፅያ ንዓድና ሰዲዳትና ኢላ ትዛረብ ዘላ ትግራዋይ ንሳቶም እኳ ሓቢብቲ ምስ ኣቑሑቶም ወፂኦም እዮም። ምስ ንብረቶም ወፂኦም፣ ገዝኦም ሸጦም ወፂኦም። ትግራዋይ ላኪን ኣብ ኤሪትርያ ዝነበረ ሓቢብቲ ተጨፍጪፉ ተቐጥቂጡ ሓንቲ ከይሓዘ እዩ ወፂኡ ንዓዱ። ንምንታይ እቲ ሓቂ ዝሽፈን? ንምንታይ? ስድራና ነይሮምና ኣብ ኣስመራ። ተረዲኡኪ? ተጨፍጪፎም ሓንቲ ነገር ከይሓዙ ንዓዶም ዝመፁ ኣለዉ። ተጋሩ ኢኹም ተባሂሎም። ስለዚ እዚ እቲ ሓቂ ናህና ይሽፈን፣ እቲ እንታይ ሽሙ የውፅእዎ። ሌሽ ንምንታይ እዩ? ንምንታይ ሓቂ ደይዛረቡ? ንምንታይ ሓቂ ዘይፈርዱ? ንሕና ድማ ንደሊ ሕጂ እቲ ምሳና ዘሎ ምሳኹም ኢና ዝብል ኣብ ወፃኢ ዘሎ ሰብ ክእለት ዘለዎ ወፂኡ ኩሉ፣ ምሽ 100 ተጋሩ ክልተ ኤርትራውያን ኣብኦም ተሓዊሶም ላ ከምኡ ንደሊ ኢና ንሕና። ህዝቢ እንድሕር ዝፈትው ኮይኑ እዚ ዝግበር ዘሎ ጌጋ ዝግበር ዘሎ እንድሕር ኮይኑ ይውፃእ፣ ይውፃእ። ንምንታይ ዘይወፅእ? ኣይወፅእን። እንታይ እዩ ዝኽልክሎ? እንታይ እዩ ዘሸግሮ? እንድዕሎ። ንሶም ድማ ኣብዚ በርናምጅ ኣትዮም ክንደይ ፀርፍን ክንደይ እንታይ ሽሙ ንርኢ ኣለና ኢና። ሌሽ ንምንታይ ከምኡ ዝኸውን? ንምንታይ ዘይደልይዎ ነገር ከዓ ኣይእተው። ንምንታይ ትፃረፉ? ንምንታይ ትፀርፊ? ኣፎም ዘይዕግሱ። ንሳቶም ሻዕብላህ ሙክታር እንድዮም። ንሳቶም ቤስት ፒፕል እንድዮም ኮይኑ ዝረኣዮም ኣብቲ ዓይኖም። ካልእ ሰብ ሰብ ስለ ዘይቆፅርዎ እሱስ እዩ ሽግር ናቶም። ስለዚ፣ ተከቡር ምን ሸይጣን፣ ምን ሸይጣን ሓቢበቲ ተከቡር፣ ተከቡር ሃዳ፣ እንታይ ንብል እሞ ሓስቡና ኣላህ ወኒዕመል ወኪል። ያ፣ እሱ እዩ በቃ መጣሽ ፍልኣወል ፍልኣኽር ከምኡ እዩ። ሓስቡና ኣላህ ወኒዕመል ወኪል። ንሕና ኣብ ስደት ዓቢና፣ ኤርትራዊ ንብል ገለ ንብል ኣለዋና መሓዙትና ስጋብ ሕጂ መዓሪፍና ስጋብ ሕጂ፣ ከምዝን ከምዝን ተባሃሂልና ኣይንፈልጥን ኢና። ረዲእኪ? ላኪን ናይ ሕጂ ዝግበር ዘሎ ሕጂ ኸማን ብሓንሳብ ኢና ዘለና። ላኪን እንታይ ክትብል እሞ እንታይ ነቲ ጥዑይ ሰብ የበላሽውሉ ኣለዉ። ንምንታይ? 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 እሳቶም ርኢኺ ረቢ ዝፈልጣ፣ ረቢ ዝፈቱ፣ ከምቲ ከማና ኣተሓሳስባ ዘለዎም ስለ ዝኾንና ኢና ተሰማሚዕና እምበር ኣለዉ። ኣለዋ፣ ኣለዉ። ሓደ ሓደ ኣይሰኣንን እዩ። ንሳተን ከማነይ ጉድ ረኺበን ክከላኸላ፣ ብኣና ምሳና ዝቀራረባ። ንምንታይ ደደው ኢልካ? ንምንታይ ከምዚ? ንምንታይ? ንምንታይ? ንምንታይ ትኸምኡ? ንምንታይ? ንምንታይ ሓቂ ዘይዛረቡ? ኣነ ዝብል ዘለኹ ደሓን ኣብ ዓዲ ዓረብ ዝቕመጥ ሰብ ምንም ነገር ክገብር ኣይክእልን። ረዲእኪ? ኣብ ዓዲ ዝቕመጥ ሰብ ምንም ነገር ክገብር ኣይክእልን እዩ። ላኪን ኣብ ወፃኢ ዘሎ እቲ ሚድያ ዝውዕል ዘሎ ዝፃረፍ ወፂኡ ክንደይ ነገር ክገብር ይኽእል እዩ። እንድሕር ሓቂ ኮይኑ፣ ሓቂ እንድሕር ኣለዎ ኮይኑ ወፂኡ ክንደይ ነገር ክገብር ስለ ዝኽእል ንሕና ፈታዊናን ፀላኢናን ክንፈልጥ ስለ ንደሊ ኣብ ወፃኢ ዘለዉ ምሽ ምስ ተጋሩ 100 ተጋሩ ንሶም ክልተ ኮይኖም ዝወፁ ንሶም ጥራይ ወፂኦም ሲ ዝግበር ዘሎ ጌጋ እዩ፣ ዙሉም ህዋ ዝግበር ዘሎ ኢሎም ወፂኦም መዛሃራት ክገብሩ ኣለዎም፣ ክዛረቡ ኣለዎም ኢና ንብል ዘለና ንሕና። ረዲእኪ? ምንታይ ንሕና እንኮላይ ፈታዊናን ፀላኢናን ክንፈልጥ። ያ፣ ዓላ ኩሉ ሓል፣ ባረከላ ፊክ፣ ጀዛክላ ኸይር ስዕዲ። በቃ ንግሆ ስራሕ ስለ ዝኾንኩ፣ ሰዓታት መስሎ፣ ሹክረን። ወዕተዝርለይ ነተን ኣኸዋት ከዓኒ ክኣትዋ ዘይምኽኣለን። ባረከላ ፊክ፣ ጀዛክላ ኸይር። ያ፣ ተዓጽዩ። ኦኬ፣ ጠይብ። ክቡራት ኣሕዋትን ኣሓትን፣ ባረከላ ፊኩም ወጀዛኩም ላ ኸይር። ጠብዓን ብዙሓት ኣለኹም፣ ክድውለልኩም ዝደለኹም ዘይደወልኩልኩም፣ ኣብዚ ክውድኦ እየ። ጠብዓን እዚ ዋዒ እዩ ዝበሃል። ዋዒ ክንገብር ኣለና። እቲ ኩነታት ከም ዘለዎ እዩ ክዝረብ ዝኽእል፣ ካልእ ክዝረብ ኣይክእልን እዩ። ሙጃመላ ዝኾነ ነገር ኣይኮነን። ለኣኑ ዓበይቲ ነገራት እዩ ስለ ዘሎ፣ ዓበይቲ ክራይሲስ ስለ ዝኾነ፣ እዚ ኣሕዋል እዚ ከዓ ክሓልፍ እዩ። ስጋብ ዝሓልፍ ግን ከከም መልክዑ ክቕመጥ ኣለዎ እምበር፣ እዚ ከም ዘይከውን ንሓደ ሙጃመላ፣ ንሓደ ሙጃመላ ኢልካ ዝኸውን ኣይኮነን። ኣብ መጻኢ ድማ ከመይ ከም ዝግበር፣ ከመይ ከም ዝኸውን ኩላትና ዱዓ ንግበር። ረቢ ሰላም ከውርደልና፣ ካብ ዘለናዮ ክንወፅእ፣ ኩሉማ እዚ ሽግር እዚ ኩሉማ ይገፍሕ፣ ኩሉማ እቲ ሙሽኪላ ይዓቢ ማለት እዩ፣ ኣብ መንጎ እቲ ህዝቢ ዘሎ እምበር፣ ንሕና መንጎ ህዝብን ማንም ክበኣሱን ሕማቅ ክርከብ ዝደሊ ኮናን። ግን እዚ ናይ ግድን ክዝረበሉ ኣለዎ። ምክንያቱ ክቕየር እንድሕር ኮይኑ እውን ብዛዕባ እቲ ሽግር ከይተዛረብካሉ ዝቕየር ነገር ኣይኮነን። ሕጂ እውን መልሓስናን ኢድናን ተኣከብና ይሓይሽ። ኣብቲ ሓድሽ ትውልዲ ዘሎ፣ መውስቦ ክትኣቱ እንድሕር ትሓስብ ኮንካ ክትሓስበሉ ኣለካ 100 ግዜ ኣብ ሰዓት እዚ። ምክንያቱ እዚ እቶም ኣብ መንጎ ዝውለዱ ዘለዉ ቆልዑት ከማነይ ዓብ ጸገማት ዝፍጠር ስለ ዘሎ፣ እቶም ጽልኢ ሒዞም መጺኦም ዘለዉ ከማን ኣዴታቶም ተጋሩ ይኾና፣ ገለ ይኾና፣ ኩሉ ግዜ ሰብ እንዳናኣሶም ይነብሩ ነይሮም። በቃ ሰብ ነብሱ ሰብ እንድሕር ዝጸልእ ኮይኑ ብዙሕ ነገር ስለ ዝገብር፣ ሕጂ እውን ንጠንቀቀሉ እየ ክብል ዝደሊ። ካብኡ ሓሊፈ ግን፣ ኣብ መጻኢ መደባት ብካልእ ኣጀንዳ ወይ ተመሳሳሊ ኣጀንዳ ክኸውን ይኽእል እዩ። ሸር በልዎ ኢኹም። እዚኦም፣ ኣብዚ ዝፃረፉ ዘለዉ ከዓ ዳሕራይ፣ ከልግሰኩም እየ። ወባረከላ ፊኪ ስዕዲ ከዓኒ ጀዛኪላ ኸይር። ወሓንቲ እኽቲ ኢላትኪ፣ ያዕኒ ኣመስጊናትኪ ብጣዕሚ፣ قالت لك حبيتك جدا وشكرا لك ኢላ ኣመስግንለይ ስለ ዝበለትኒ ከመስግነኪ ይፈቱ። የቐንየለይ። ኣነ ወላ ሓንቲ ብዙሕ ነገር ሕጂ ንዓይ፣ ብዛዕባይ ሕጂ ይኮነን ተዘሪቡ፣ ሓድሽ ነገር ኣይኮነን ንዓይ። ኩሉ ግዜ፣ ሰብ ብዛዕባይ ብዙሕ ይዛረብ እዩ፣ ብዙሕ ይብል እዩ። ኣብ ዝተፈላለየ ሸነኻት ህይወተይ፣ ያዕኒ ለሚደየ እየ። ምክንያቱ ናይ ግድን ኣብቲ ትሰርሐሉ ኩነታት እንድሕር ቀሪብካ ሰብ ብዙሕ ነገር ብኣኻ ክብለካ ይኽእል እዩ። ላኪን እቲ ቀንዲ ረቢ እዩ። ቀንዲ ረቢ እዩ። ኣነ ንዓይ ረቢ ከመይ ይርእየኒ ንሱ እዩ ዘገድሰኒ እምበር፣ ረብል ዓለሚን እንታይ እዩ ዝብል የውም القيامة؟ حيث لا ينفع مال ولا بنون إلا من أتى الله بقلب سليم። ማል ገንዘብ ኣይጠቅም፣ ውላድ ኣይጠቅም፣ ሰብኣይ ኣይጠቅም፣ ማንም ኣይጠቅም፣ ኢላ ጽሩይ ልቢ ሒዙ ዝመጸ ሰብ እዩ። እታ ልበይ ድማ ብጀካ ረቢ ካልእ ሰብ ኣይፈልጣን እዩ። ስለዚ ንዓይ ማንም ማንም ክፈርደኒ ኣይክእልን እዩ። ብናይ ደገ ይርእዩ ዳ ክፈርደኒ ዝኽእል እምበር፣ እታ ውሽጢ ልበይ ዘላ እንታይ ዓይነት ልቢ እያ፣ እንታይ እምነት ኣለዋ እታ ውሽጢ፣ ብጀካ ረቢ ካልእ ዝፈልጣ የለን። እዚ ከዓ ፈድሊ ምን ኣላህ ስብሓን ወተዓላ። ናይ ኩላትና ለልብና ብጀካ ረቢ ካልእ ስለ ዘይፈልጦ፣ ኣልሓምዱሊላህ። እንኳዕ ሰብ ኢድ ዘለዎ ኣይኮነ፣ እንኳዕ ሰብ ጀናን ጀሃነምን ዝእቱ ኣይኮነ። ኩሉ ብኢድ ረቢ እንኳዕ ኮነ። ኩሉ እንኳዕ ብኢድ ረቢ እምበር፣ እንኳዕ ሓታ ኣንብያታት የብሎምን ግደ፣ ወላ መላኢካ ግደ የብሎምን። ኣብቲ ሓውን ኣብቲ ጀሃነምን ኣብቲ ጀናን ዝእትወካ ሓደ ኣላህ ስብሓን ወተዓላ እዩ። እዚ ከዓ ፈድሊ ምን ኣላህ ስብሓን ወተዓላ። ኣነ ብጣዕሚ ይሕጎስ። ንምንታይ? ለኣኑ ኣነ እታ ሩሐይ ረቢ ዝውንና፣ እታ ህይወተይ ረቢ ዝውንና፣ ሓንጎለይ ረቢ ዝውንኖ፣ ማንም ክንበርከኸሉ፣ ንማንም ክውነን ግን ኣነ ኣይፈቅድን። ማንም ሰብ ከዓ ተንበርኪኹ ክርኢ ከዓ ደስ ኣይብለንን። ነቲ ዝንበርከኽ ከዓ ሓጋዚት እየ ዝኸውን። ህዝበይ ድማ ኣይንብርከኽን ስለ ዝበለ፣ ንኣቢ ኣሕመድ ኣይንብርከኽን ስለ ዝበለ፣ ኣነ ኸዓ ነዚ ከምዚ ኸማኺ ወከምዚ ወዲ ኣይንብርከኽን ስለ ዝበልኩኹም፣ ኣይሰምዕን ስለ ዝበልኩኹም፣ ንሕና ከምኡ ዓይነት ሰባት ኢና። ፍለጡና። ንሕና ሓንጎልና ዝበለና ወረቢ ዝኣዘዘና ንረቢ ጥራይ ኢና ንሰግድ። ንማንም ሰብ ኣይንሰግድ ኢና። ንማንም ሰብ ኣይንጉንባሕን ኢና። ሙጃመላ ዝበሃል ነገር የለን። በቃ ረቢ ተኣምን እንድሕር ኮንካ፣ ንዓይ ረቢ ዝጎድኣኒ፣ ረቢ ዘጥዕየኒ፣ ረቢ ዘሕመኒ፣ ረቢ ዝረዝቀኒ፣ ኩሉ ረቢ እዩ ዝገብረለይ። ወላ ሓደ ሰብ ካልእ ዝገብረለይ የለን። ስለዚ ኣብኡ እምነተይ ስለ ዝኾነ፣ ኣነ ንስኻትኩም ወላ እንሻላህ ኩልኹም ዓለም ሕማቕ ትገብሪ ኣለኺ ኢልኩም ተተዛረብኩም፣ ኣነ ኣሚነሉ እንድሕር ኮይነ፣ ክገብሮ እየ። ወረቢ ኸዓ ወመ ተውፊቁ ኢላ ቢላህ። ተውፊቅ እንድሕር ሂቡኒ ኣነ ኣብ ዝገብሩ ዘለኹ ረብል ዓለሚን ተሓጊዙኒ፣ ጽቡቕ ተገይረ ማለት እዩ፣ ጽቡቕ ረቢ ወፊቑኒ ማለት እዩ። ሕማቕ እንድሕር ገይረ ድማ ካብ ነብሰይን ካብ ሸይጣን ምዃኑ ማለት እዩ። ለኣኑ ተውፊቅ ወመ ተውፊቁ ኢላ ቢላህ፣ ረቢ እዩ ዝውፍቐካ። ስለዚ ምስ ሕማቕ፣ ምስ ተበደለ፣ ምስ ተዘለመ፣ ምስ ተዓመጻ፣ ምስ ቆልዑ ዝቕተሉ ዘለዉ ምዃን ጠጠው ምባል፣ ረሱል ሰለላሁ ዐለይሂ ወሰለም እንታይ ኢሉ? "ኣላሁመ ኣሕሹርኒ መዓል መሳኪን" ኢሉ። ምስ መሳኪን ረሱል ዝኣክል፣ ነቢ ዝኣክል ከማነይ ንሕና እንታይ ዋጋ ኣለና? ረሱል ዝኣክል ንባዕሉ ሲ ምስቶም መሳኪን፣ ምስቶም ወላ ሓንቲ ዘይብሎም ሲ ምስኣቶም ዮም ልቅያማ ሕሸረኒ፣ ምስኣቶም ኣክበኒ ኢሉ ረሱል ሰለላሁ ዐለይሂ ወሰለም ተዛሪቡ ማለት እዩ። ንሕና ኣብ እስልምና ሓንቲ ሰበይቲ ነብሳ ትሸይጥ ዝነበረት፣ ንሰብኡት ብገንዘብ ትሸይጥ ዝነበረት ከልቢ ማይ ኣስትያትሉ፣ ማይ ኣስትያቶ እዩ ረብል ዓለሚን ጀና እትይዋ። ለኣኑ ብኢድ ረቢ ስለ ዝኾነ፣ ለኣኑ እቲ ስራሕ ናሃታ ስለ ዝፈተዎ፣ እቲ ሕማቕ ስራሕ ናሃታ ስለ ደምሰሰላ። ኣብ በኒ እስራኤል ረሱል ዐለይሂ ሰለም ኢሉና፣ ያኒ ደኸለት ኢምረኣ ፊ ጀና ኣትያ። ምክንያቱ ነቲ ከልቢ ጸሚእዎ፣ እሳ ንባዕላ ሰትያ ምስ ጸምኦ ኣስትያቶ። ስለዚ ቀሊል ነገር ከይመስለና። ረብል ዓለሚን ኣየናይ ስራሕ እዩ ዝቕበሎ፣ ኣየናይ ዘይቕበሎ ኣይንፈልጥ ኢና። ኣንነት ግን ረቢ ኣይፈትዎን እዩ። ኣነ ዝብል ካብ ሸይጣን እዩ። ኣነ ይትበሉ፣ ኣልኪብርያኡ ሪዳ ኢሉ። ኪብርያ ማለት ናተይ ክዳነ ኢሉ ረብል ዓለሚን። ክዳን ናተይ እዩ። ስለዚ ናይ ረቢ ክዳን ክንክደን ኣይፍቀደናን እዩ። ንሕና ሰባት፣ ደቂ ሰባት ኢና። ምንም ዘይንረብሕ፣ ክልተ መዓልቲ፣ ሰለስተ መዓልቲ ከይበላዕና እንተጸኒሕና ንመውት ህዝቢ ኢና። ስለዚ ኪብርያ ዋጋ የብሉን። ኣነ ኸዓ ኣንጻር ኪብርያ፣ ኣንጻር በደል ስለ ዝኾንኩ ዳ እዩ ዝወፅየ ዝዛረብ ዘለኹ እምበር፣ ከምዚ እሳ ትብሎ ዘላ ወያኔ ኣይፈልጡኒ፣ ኣይፈልጦም። ገንዘብ ንዓይ ስራሕ ስኢኖም ገንዘብ ክቡኒ፣ ተረዲእኪ? ንስኸ ግን ከምኡ ጌርኪ ኣቐሚጥክዮ። እዚ ኣነ ንስኽን ዮም ልቅያማ ንረኸብ። እዚ ሓቂ ናተይ እዩ። ሓቂ እዚ ኣነ እውን ኣውፅዮ ዘለኹ ዙልም ስለ ዝኾነ፣ በደል ስለ ዝኾነ፣ ኣውፅዮ እውን ስለ ዝበልክኒ፣ ንዓኽ ድማ ኣነ ዓፉታ ከም ዘይብለይ ዮም ልቅያማ ኣነ ንስኽ ንራኸብ። ዮም ልቅያማ ከምዚ ዓይነት በደል ስእልካ ክተብፅሐሉ ከለኻ፣ ኣነ ኣብቲ ዮም ልቅያማ ከድልየኒ እንድዩ ሓሰና፣ ኣጅሪ ከድልየኒ እንድዩ፣ ሽዑ ንራኸብ ኣነ ንስኽን። ናይ መን ቀልቢ ይፀሪ? ናተይ ቀልቢ ድይፀሪ ወላ ናትኪ ቀልቢ ድይፀሪ? ሽዑ ክንረኣያ ኢና። ስለዚ፣ እስልምና እንኳን ዶ ንሰብ ንእንስሳ ከይተረፈ፣ ከምዚ ሓፍትና ዝበለቶ፣ ኣድጊ ምስኦም ተቓለሰ፣ ኣድጊ ከይተረፈ ኣይረስዕዎን ወያነ። ኣብቲ ናሃቶም እንታይ እዩ ዝበሃል፣ ሓወልቲ ዝሰርሕዎ ኣድጊ ከይተረፈ ምስኣቶም ኣሎ። ኣድጊ፣ ታሪኽ ኣድጊ ከማን ኣይረስዕዎን። ክነግረኩም፣ ውሽጦ ታሪኽ ህዝቢ። ስለዚ እዞም ህዝቢ እዚኦም ከዓ ህዝቢ ዝፈትዎም እዮም። ጽፉፋት ዝኾኑ ውድባት እዮም። ሰብ ስለ ዘካፍኦም ሓቂ ማለት ኣይኮነን። ንስኻትኩም ጽልኢ ስለ ዘለኩም፣ ኣብ ውሽጢ ስለ ዝጸላእኩሞም ንዓቶም ንስኻትኩም ጸሊእኹም ምንም ትገብርሎም ኣይኮንኩምን። ስጋብ መጠረሽታ ህይወቶም ኣፍሲሶም እዮም። ብንእስነቶም ወፂኦም ንሃገሮም፣ ንህዝቦም፣ ሕጂ እውን ደሞም ኣፍሲሶም ሞይቶም። ስለዚ እዚኦም ኣብ ታሪኽ ዝዝከሩ ሰባት እዮም። ንስኻትኩም ግን ሓንጎልኩም ተሓጸበ ብኻልኦት፣ ፕሮፓጋንዳ ሰሚዕኹም ዝዓበኹም ሰባት፣ ረቢ ይሕሸልኩም፣ ረቢ ይዓፊኹም ኢና ክንብለኩም ንኽእል። ወክንደይ ከዓ ትርእይዎም ኣለኹም፣ ብጭንቀት ድዮም፣ ብገለ ድዮም፣ መዓት ዘጥፍኡ ዘለዉ መናእሰይ፣ መፂኦም ሕጂ ንዖም ተትረድእዎም ምሓሸ ነይሩ፣ ንዓቶም ተትርእይዎም ምሓሸ ነይሩ። ካብዚ ሕጂ እንዳማትኩም ጉዳይ ኣቲኹም ክተብኩዑ ትውዕሉ፣ ከምኡ ተትገብሩ ምሓሸኩም ነይሩ። እዚ ወሰላመትኩም። بارك الله فيكم وجزاكم الله خير. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.